ምሕረትከ መሐሪ አንተ ወብዙሕ ሳህልከ ለኵሎሙ ለይፄውኡከ ፄውእከ ሰማይ ወትረ ከሃሊ ዘውስተ ውስተ አድኅኖ አምላከነ ጻድቅ እስመ ጽድቅ ቃሉ ንሳሎ ፈኑ ለነ ሳሂሎ እስመ ብያክል ዘይሳሎ ሃሌሉያ ስብሐት ለቱ ይደሉ ሃሌሉያ አኮቴት ለቱ ይደሉ ለክርስቶስ ለእግዚአ ኩሉ ሃሌሉያ ሃሌሉያ ያኖ ተስፋዬ እግዚአብሔር ውስተ እዴከ እግዚኦ አማሃፅን ነፍስየ አበ አምላከ ምሕረት ሃፅን ነፍስየ አበ ንጉሠ ስብሐት ሃፅን ነፍስየ ለእግዚእየ ወአምላክየ አመ ሃፅን ነፍስየ ኩሉ ምግባረ እኩይ አድኅና ለነፍስየ በአምላከ ምሕረት አመ ሃፅን ነፍስየ አበ ንጉሠ ስብሐት አመ ሃፅን ነፍስየ እግዚእየ ወአምላክየ አመ ሃፅን ነፍስየ ኩሉ ምግባረ እኩይ አድኅና ለነፍስየ አበ አምላከ ምሕረት አመ ሃፅን ነፍስየ አበ ንጉሠ ስብሐት ሃፅን ነፍስየ በእግዚእየ ወአምላክየ አመ ሃፅን ነፍስየ ኩሉ ምግባረ እኩይ
አድህና ለነፍሴ ንሳሎ ናስተምህሮ አምላክነ ጻድቅ እስመ ጽድቅ ቃሉ ዘይክል ኩሎ ወልቦ ዘይሳሎ ነዳያን ረዳ የምንድባን ንሕናሃቤ ከተማ ይክል ኩሎ ወአልቦ ዘይሳኖ አምላከ ነዳያን ናዛዝ የህዙናን ይናሃቤ ከተማ ዘይክል ኩሎ ወአልቦ ዘይሳሎ አምላከ ነዳያን ወተስፋ ቅቡፃን ንሕናሃቤ ከተማ ወበከመ አቀብከነ እምሰርክ እስከ ነግ እቀበነ እግዚኦ እምነግ እስከ እሰር ወበከመ አቀብከነ እምነግ እስከ ሰርክ እቀብነ እግዚኦ እምሰርክ እስከ ወበከመ አቀብከነ እምሰርክ እስከ ነግ እቀበነ እግዚኦ እምነግ እስከ እሰር ተሳልከ እግዚኦ ምድረከ ሃሌሉያ ስማዕ ጸሎተነ ወስእለተነ ወስረይ ኩሎ ኃጢአተነ ስማዕ ጸሎተነ ወስእለተነ ዘሰማዕኮ ጸሎቶ ስእለቶ ለዕዝራ ተወከፍ ምህላነ ሰላምከ ሀበነ ወማእከሌነ ይትረከብ ወሚጥማተከ ምንነ ሃሌሉያ ሳለነ ጊዮርጊስ ሀበ እግዚአብሔር ወጸሊ በእንቲአነ ሐረድዎ ወገመድዎ ወዘረቡ ስጋሁ ከማሐመድ ወወሰድዎ አበሰብአ ነገሥ ረገጸ ምድረ ወአንሥአ እሙታነ አባ ጊዮርጊስ በሰላም አደወ መንግሥተ ክብር ወረሰ ሐረየኒ እግዚኦ ሳህለከ ሃሌሉያ ማይደረ ሰላምነ
ቅድስት ደብተራ እሞሙ ለሰማዕት ወእህቶሙ ለመላእክት ንስግድ ኩልነ ሀበ አርያም ባርከኒ አቦ እንሳእ በረከተከ በእንተ ሰላማ ለቅድስት ቤተ ክርስቲያን አባ ባርከኒ እንሳእ በረከተከ መላከ ሰላምነ ሊቀ መላእክት ሚካኤል ስአት ወጸሊ በእንቲአነ አዕርግ ጸሎተን ቅድመ መንበርሁ ለንጉሥ አብይ ገብርኤል አብሰራ ለማርያም ወይቤላ ትወልድ ወልደ ወይነግስ ለቤተ ያዕቆብ ለዓለም ዋልቦ ማህለቅት ለሰላም እንቲአየ ሰናይት ርግብየ መዓዛ አፉሃ ከመ ኮል ወኩሉ ነገራ ሰላም ዓለም ወለዓለመ ዓለም ሃሌሉያ ሰላመ አብ ወሰላመ ወልድ ወሰላመ መንፈስ ቅዱስ የሃሉ ማእከልክሙ ለዓለም ወለዓለመ ዓለም ሃሌሉያ ሰላም አብ ወሰላም ወልድ ወሰላም መንፈስ ቅዱስ የሃሉ ማእከልክሙ ለዓለም ወለዓለመ ዓለም ሃሌሉያ ሰላመ አብ ወሰላመ ወልድ ወሰላመ መንፈስ ቅዱስ የሃሉ ማእከልክሙ ናይ አብ ሰላም ናይ ወልዲ ሰላም ናይ መንፈስ ቅዱስ ሰላም ምስ ኩልና ይኹን። ጸሎትና ለመናና ተቀበለልና ተቀቢልካ ድማ ቅዱስ እግዚአብሔር አምላኽና መወዳእታና አጸብቀልና ወዲ ሰብ መወዳእትኡ እንተጸበቀ እሞ መወዳእታና አጸቢቅካ ናትካ ግበረና እናኣትዎ ዘለና ጾም ድማ እግዚአብሔር አምላኽና ጾመ ድሕነት ጾመ ምሕረት ግበረልና ንስኻ ትኸብረሉ ንሕና ድማ ገጽካ ንሪእሉ ጾም ግበረልና ኩሉ አካላትና ካብ ሕማቅ ነገር አጺምካ እግዚአብሔር አምላኽና ዑደቶ ሰአይናኻ ብርሃነ ትንሣኤኻ ድማ ብድሓነ ሰላም አብጽሐና ካብ ኣዴና ቅድስት ድንግል ማርያም በረኸት ረድኤት ክፈለና ብኢድ መላእኽትኻ ሓልወና ነብሳታ አግብርቲኮ አይማቲከ አቡነ እንጦንዮስ ገብረ ማርያም መሃሪ ጊዜ ዘረ ሃይማኖት ገብረ መድህን ገብረ ጊዮርጊስ ብርሃነ መስቀል
ተስፋ ሚካኤል ፍስሐ ጽዮን ዮሴፍ ወለተ ክርስቶስ ምልእተ ጸጋ ወለተ መድህን ወለተ ብርሃን ንግሥቲ አዜብ ወለተ እግዚእ ወለተ ቅዱሳን ነፍሲ ኩሎም ሰማዕታተ ኤርትራ ናይ ነፍሲ ዕረፍቲ ሃበልና ኣብ ሓዘን ዘለው ድማ ጻናንዓልና ናይ ቅዱስ ኣቦና በረኸቶም ጸሎቶም ረድኤቶም ኣይፈለየና ቅዱስ እግዚአብሔር ኣምላኽና ንዓና ድማ ብቕንዕና ብንጽህና ብሓቂ ዝመርሕ ኣቦ ድማ ሃበና ንሕና ድማ ተመራሕትን ተኣዘዝትን ግበረና ኣብ ሰማያት ትነብር ኣቦና ስምካ ይቀደስ መንግሥትኻ ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ንዕለት እንጀራና ሎሚ ሃበና ንሕናን ዝበደሉና በደሎም ከም ዝሓደግናሎም በደልና ንኣውሳና እንደገልና ክፋድ ሕነና እምበር ኣብ ፈተና ኣይትእትወና መንግሥትን ሓይልን ክብርን ዘላለምና ናትካይማ ኣሜን እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለኩለኹ ብሕልናኸ ደንገል ኢኺ ብስጋኹ ደንገል ኢኺ ኣደይ እግዚአብሔር ተባር ጎይታ ሰራዊት ሰላም ለኩለኹ ንስኻ ንስ ብርኽቲ ኢኺ ፍረ ከርስኹም ብርኹ ኦ ምልእተ ጸጋ እግዚአብሔር ምሳኺ እዩ ኦ ፍስት ደስ ይበልኪ ኃጢአትና ክሰርየልና ነፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና አሜን ስማ በወልድ ወመንፈስ ቅዱስ አሐዱ አምላክ ስሙ ነግሮኩም ያዌብ ቁራን እንደ ቤተ ክርስቲያን እግዚአብሔር ይባርኩም አርባዕን ታልበቢኩም ለሰማያት ተአምሪሃ ለእግዝእትነ ማርያም ወላዲተ አምላክ ዘይኩሉ ሰማያውያን ወምድራውያን ፈጽመው ውዳሴሃ ጸሎታ በረከታ እምረተ ፍቁር ወልዳ ይሃሉ ምስለ ኩልነ ህዝበ ክርስቲያን ለዓለመ ዓለም አሜን። ቅድመ ተአምር ይትነበብ ወይስሙ ህዝመ ዘለቦና ስሙ በአይዛኒኩም አንብር በልበኩም እበያ ወክብራ ውዳሴሃ ለእግዝእትነ ማርያም ዘውራይት ማርያም ማርያም ይህልመር ለመንግሥተ ሰማያት እግዝእትነ ማርያም ወቅድመ ዓለም በላ አምላክ በእንተ ማርያም ተገብረ ኩሉ ዓለም በእንተ ማርያም ተፈጥሮ አዳም ወሔዋን ህይወቴ በላ አዳም ለፍስታ ምረው ከመጥወጽ እግዝእትነ ሐቆም ከርሰብ እሲቱ ምክርታ ዘይጸውሮ ለአበየ እግዝእትነ ማርያም ሰበተ ጽፈ ኩሉ አይ ዘሸሚየቶ አይል ቢዘግራግ መለቶ አላን ዘክላልየቶ አብጽሖቶ ወባሕቱ ንስተ ነገረኩ መጠነ ተክለ ንግደ ማርያም ተነገረት ማዳም እስከ አብርሃም አብርሃም እስከ መስየው ሙሴ እስከ ዳዊት ወልደ እሴይ በብዙ አምሳለ ሰራት ወስሮ ወልደታ ለእግዝእትነ ማርያም ቤተ ዳዊት ንጉሥ መንገለ አቡሃ ቤተ አሮን ካህን መንገለ እማስማ አቡሃ እያቄው ስመላዲታ ሐና ለመኑ ተውቦ ተደንግደህልና ሙሉ ሰብ ለምላይቱ ተክሉን ጋሌልና ስማ አበሶ በፍትወት ወወረዱ ምድረ በመውዓል ዘቀዳሚ መኑ ከመግተ ማርያም ዘኮነ ምዕራፍ አወ መኑ ከመግተ ማርያም ዘኮነ ማኅደረ ወልድ ወመኑ ከመግተ ማርያም ዘኮነ ቤተ ለመንፈስ ቅዱስ ይትከሃለኒ ነቢይ ለሰን በለ ኃጢአት አልቦ ዘጾረ እሳት አልቦ ዘይገብረ ኃጢአት ዘእንበለ ማርያም ባቲታ እግዝእትነ ማርያም ትነጽም መላክ እግዝእትነ ማርያም ተአበም ኩለን አንስልና ለእግዝእትነ አምላክ ለእግዝእትነ ማርያም ለአምላክ ወኩሉ መልካ ለእግዝእትነ ማርያም መልካ አምላክ እግዝእትነ ማርያም ቀጸወተ ለአምላክ ወንጽናግተ ማርያም ኮነተ ለአምላክ ማይድረፍሳ እግዝእትነ ማርያም ወለደተ ለአምላክ በድንግልና እግዝእትነ ማርያም ንግርት በነቢያት ማርያም ስብክት ወሐዋርያት እግዝእትነ ማርያም ውድስ በልሳነ ኩሉ ፍጥረት አኩርዋ ወልደ ቤተ ክርስቲያን ስመ ይቤዛኩም ለኃጥአን ወሃቢተ ጸጋ ለዘይትላካ ሰና መልእክተ ተአመንዋ በኩሉ ልብኩም እንዘ ኢትናፍቁ እስመ ኢድ መድኃኒትኩም ቅድመ ስእላ ስግዱ ወይበሉ ኩሎም መላእክተ ሰማይ ሰግድለች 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 ወድሰች እግዝእትየ ማርያም በከመ ወደሰች ዮሐንስ አፈወርቅ በልሳኑ ዘይብል ተፈሲኦ እግዝእትየ ድንግል ማርያም ምድር ቅድስን ተበጻች እግዚአብሔር ዘይጽያ ዲበ ደመና ብሩህ ወአውሰተች ተፈክቴ ማርያም ዘአስራ ምንች እግዚአብሔር ቃል ዘዕር በቅዱሳኑ ተፈሲኦ እግዝእትየ ማርያም ድንግል ዘሰምረ ብች እግዚአብሔር ትውልድነች ቃል ዘንሰግለቱ ምሳወ መንፈስ ቅዱስ ተፈሲኦ እግዝእትየ ማርያም እሙ አንተ ለዛዋሪ አንተ ተፈክቴ ማርያም ዞለች ለአማኒ እዛ አቅማይት ምናች እንበለ ምስና ምድረልደቱ ሰላም ለችክተ ማርያም እንተ ወለች ንጉሰን ዘይትራወን ዘይጥወለጥ አንቀጽ ማይት ምናች ተሰመች ማመተ በልደተ መላይነ ቁሉ ሰላም ለችክተ ማርያም ስመረከብች ሞገሰ እግዚአብሔር ምስሌች ጸልይ ወሳለነ ምሕረት አቅሮልች ኢየሱስ ክርስቶስ ከመ ይስረይ ለነ ኃጣውኢነ ተአምሪሃ ለእግዝእትነ ቅድስት ድንግል በክልኤ ማርያም ወላዲተ አምላክ ጸሎታ በረከቷ ምሕረት ፍቁር ወልዳ ይሃሉ ምስለ ኩልነ ህዝበ ክርስቲያን ለዓለመ ዓለም አሜን። ወይ በሎ እግዚአብሔር ለገብርኤል ሊተ
ሊቀ መላእክት በላ ለወለተ ጽዮን ወልደ እግዚአብሔር ይመጽላለች ወኃይለ ልዑል ጽልለች ወዘኒት ወልድ እምነች ቅዱስ ውእቱ ወናሁ በጽሐ ጊዜሁ ጽሙማን ይሰምዑ ወበሃማን ይትናገሩ ወዕውራን ይርእዩ ወሙታን ይትነስኡ ወለለምጽ ይነጽሑ ወሃንካሳን ይሐውሩ ወእለ ውስተ ጽልመት ይርእዩ ብርሃነ ወዘንተ ሰሚዖ ገብርኤል ሰገደ በገጹ ወይቤ እፎ ይከውን ዝንቱ ዘትቤለኒ እግዚእየ ወይቤሎ እግዚ አሐዝኩ ወፈጸምኩ አጸደዊን ትገዘም ወአውልዕ ወበለስ ይተከል ወጸቆናት ይጸቆና እለሎሜ ወአሌፍ ይነግስ ኦ ገብርኤል ሁር ወበላ ለወለተ ዳዊት ተፈሲ ፍስሕት እግዚአብሔር ምስሌኪ ወናሁ ትጸንሲ ዘይነግስ ለዓለም ወዘንተ ሰሚዖ ገብርኤል መልአክ ሰገደ ወነስአ ልብሶ ድቤሁ ውስተ የማነ መስቀሉ ወፈቀደ ይረድ ወይቤሎ እግዚእ በሰላም ይኩን በአትከ ወጻእትከ ኢትትቈጣ ለአሊሃ በከመ ባረከ ላዕለ ዘካርያስ ወአሰርከ ልሳኖ አላ አሰፍሳ ወዘንተ ሰሚዖ ወረደ እንዘ ይትፌሳህ ወይትሐሰይ ወያንዘፈዝፍ ከነፊሁ እስከ ይሰማዕ አድባረ ሊባኖስ ወይቤሉ እለ ውስተ አድባር ምንትኑ ዘንሰምዕ ወኢያእመሩ መካኖሃ በኮነ ወገብርኤል አብሰራ ለማርያም በዕለተ እሁድ ጊዜ 3 ሰዓት እንዘ ትፈትል ወርቀ ወመላተ ወሰገደ ወአመሃ ወይቤላ ሰላም ለኪ ኦ እመ ንጉሥ ዘበአማን ብሩክት አንቲ እምአንስት ወሰሚዓ እግዝእትነ ማርያም ቅድስት ድንግል በክልኤ ማርያም ወላዲተ አምላክ ቃሎ ለገብርኤል መልአክ ትቤሎ እፎኑ ከመዝኑ እንጋ አመሃ ይትአምሁ ወይቤላ መልአክ ኢትፍሪ ኦ ማርያም መንፈስ ቅዱስ ይመጽእ ላለኪ ወኃይለ ልዑል ይጼልለኪ ወዝኒ ዘይትወለድ እምኔኪ ቅዱስ ውእቱ ወይሰመይ ስሙ ኢየሱስ ዘያድኅኖሙ ለሕዝቡ እምኃጢአቶሙ ወይቤዝዎሙ ወትቤሎ እግዝእትነ ማርያም ነየአመቱ ለእግዚአ ኩሉ ይኩነኒ በከመ ትቤለኒ ወሖረ ውእቱ መልአክ እምኔሃ ወኀደረ ውስተ ማኅፀና ቃል ወበይእቲ ሰዓት ተወለጠ ርእየተ ገጻ ወአንጸብረቀ ከመ ፀሐይ ጸሎታ በረከታ ይሃሉ ምስሌነ ለዓለመ ዓለም አሜን። በረከታቲሃ ለዛቲ እግዝእትነ ቅድስት ማርያም ወላዲተ መድኃኒነ ሃሌሉያ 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 የሃሉ ላዕለ ኩልነ ሃሌሉያ በዛ ምሕረቶች ማርያም አድነነ በተአምርኪ ናዛዚትነ ማኅፀን ወኃይለ ውርዝትነ እምርሳ በመዋዕልኪ ተጸውረ ቡልየ መዋዕል ሕፃን ተስፋ ለኩብሳ በጊዜ ጸሎት ወዕጣን ወበጊዜ ንጹሕ ቀርባ ለናዙዘት እነኒ ውስተ ወላዲተ አምላክ ማርያም ሰብሳ ወሩካቤ በነዛ አቅረብኩ ለኪ ንስቲተ ቃለ ይባቤ ፈትትሙ በረከታቦች መሃዞ ከርቤ ለረዳይሲ ወለዘረከቦ ምናፊ እብፀ ከፈትሽ ሳያሲ ባትለች ማርያም መልቆ መላእክት ዛርያ ባትለች ማርያም መልቆ ጻድቃን ዘገዳ ባትለች ማርያም መልቆ ርደቱ ለዝና ባትለች ይደሉ ለታምርችው ወበታምርች ተፈሳ ኩሉ ዓለም በመልአ ምድሪ ብስፍሓ ካብ ኣዴና ቅድስት ድንግል ማርያም በረኸት ረድኤት ክፈላ ኣዴና ቅድስት ድንግል ማርያም ከምተም ቅድሚ ሕጂ ናብ ወዲ ክዘማለድ ክሎም ኣማለድልና ከምተም ዝለመን ክሎም ለምንልና ከምተም ፀግ ዝኽዮም ክዮም ንዓና ድማ ፀጉዕ ኹንና ወዲ ሰብ መወዳእቱ እንተፀበቐ እሞ መወዳእታ ኩልና ፀብቐልና እናኣትዎ ዘለና ፆም ድማ እግዚኣብሔር ኣምላኽና እስኻ ትሪኦ እስኻ ትቕበሎ ፆም ግበረልና ብመንፈስ ዓቢና ናብ ንስሓ ናብ ቁርባን ዘብቀ ናብ ሰማይ ዘጠምት ግበረልና ነብሳተ ኣግብርቲ ኳይማቲከ አቡነ እንጦንዮስ ገብረ ማርያም መሐሪ እግዚእ ዘራ ሃይማኖት ገብረ መድህን ገብረ ጊዮርጊስ ብርሃነ መስቀል ተስፋ ሚካኤል
ፍስሐ ጽዮን ዮሴፍ ወለተ ክርስቶስ ምልዕተ ጸጋ ወለተ መድህን ወለተ ብርሃን ንግሥተ አዜብ ወለተ እግዚእ ወለተ ቅዱሳን ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና ብሓዘን ዘለዉ ኩሎም ድማ ጻናናዓልና ናይ ቅዱስ ኣበና በረኸት ረድኤት ጸሎቶም ኣይፈለየና ንዓና ድማ ብቕንዕና ብሓቂ ብንጽህና ዝመርሕ ኣቦ ሃበና ካብ ኣዴና ቅድስት ድንግል ማርያም በረኸት ረድኤት ክፈለና ብሰማያት ትነብር ኣቦና ስምካ ይቀደስ መንግሥትኻ ትምጻእ ፍቓድካ ኣብ ሰማይ ከምኡ ድማ ምድሪ ይኹን ዕለት እንጀራና ለማሃበና በደልና ነብሰና እንደገልና ክፋድና በረፈተና ይተተወና መንግሥትና ክብርና ዘላለም ናትካ ይማእሜን እግዝእት ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለክሎ ሕልና ከድንግል ይኺ ብስጋ ድንግል ይኺ ኣደ እግዚአብሔር ጌታ ሰራዊት ሰላም ለክሎ ፍኺኻ ባነት ዝተፈልየ ብርኽቲ ይኺ ፍረኸርሰውን ብሩኽ እዩ ጸጋ ዝመልአከ ፍስእቲ እግዚአብሔር ምሳኺ ደስ ይበልኪ ኃጢአትና ምን ተኽሰር የልና ናብ ዝተፈትወ ወድኺ ኢየሱስ ክርስቶስ ጸሊቐ ምሕረት ለምልና አሜን። አንስ ኃይለከ ወናድኅነነ ሚካኤል ርዳነ በጸሎትከ ተማኅፀነ አርዌ ጅጎይ የማነ ወኢይምስጠነ ምነ ገነቱ ዘሄዶ ለአዳም አቡነ ተአምሪሁ ለቅዱስ ሚካኤል ሊቀ መላእክት ዘስኡል ወነበልባል ትንብልናሁ ወአስተብቆቱ የሃሉ ምስሌነ ለዓለም ዓለም አሜን። ተብህለ ከመሃሎ አሃዱ ብእሲ ኄር ወፈራሄ እግዚአብሔር ወይገብር ምህረተ ለነዳያን ወለመሳኪን ወያሰኒ ለኩሉ ሰብ በእንተ ስሙ ለቅዱስ ሚካኤል ሊቀ መላእክት ወኩሉ ጊዜ ወሰበርእየ ሰይጣን ጸላኢ ሰናያት ጸረ ኩሉ ውሉደ አዳም ቀንአ ቦቱ ወአምጻ ላዕሌሁ ኩሉ ደዌ እኩየ ወኮነ መጻጉዓ ወሃመ ብዙሃ ህማመ ወኮነ ዝኩ ብእሲ የአውአዩ ኩሎ ጊዜ እስመ ጸንዐ ላዕሌሁ ደዌ ወእምብዝሃ ጽንዐ ደዊሁ ስእነ ተንስኦ እምስካቡ ወሰአሎሙ ለአዝማሪሁ ወለአግባሪሁ ከመ ይጽሩዎ ወይሰድዎ ጺመተ ወወሰድዎ በሌሊት ዘእንበለ ያእምር ሰብ ሀበ ቤተ ክርስቲያኑ ለቅዱስ ሚካኤል ሊቀ መላእክት ወገብሩ ከማሁ ሀበሃሎ ሳሉ ለመልአክ ክቡር ሚካኤል ሊቀ መላእክት ወአንበሩዎ ህየ ወእምዝ ሶቤሃ ኮነ ውእቱ ብእሲ ይትማሃል ወይስእል ወያስተበቆ በጥቡ ልብ ሀበ ቅዱስ ሚካኤል እንዘይብል ከመዝ ኦ እግዚእየ ሊቀ መላእክት ርድአኒ ወአድኅነኒ ወፈውሰኒ እምዝንቱ ደዌ እኩይ ዘረከበኒ እስመ አነ ገብርከ ነበርኩ እንዘ እገብር ተስካረከ ተአሚንየ በጸሎትከ ወእንዝ ይብል ከመዝ ምስለ ብካይ ወአንብእ መሪር እንዘ ይጐድእ እንጉድአሁ
وبأهاتي إلت إنزهالو كمزي جزية منفق لليت سرق لأليه برهان أبي ونبوبو قدوس ميكائيل لك ملاك وقتو برهان إنزيبل كمزي تنس وهيو امزنتو دويك اسم እግዚአብሔር فوسك ويبيلو وقتو دوي لملعك لمنت قند ديك إن ذاتريني واستزنتو دوي وتتناس وهمام أبي ومن دابي أطوب وإيافتنك حوصتيه وأوسع لك ملائكة ميكائيل ويبلو ناهو فوسك እግዚአብሔር ووهابك تينا إتعبس امزي داقمة وإتكبر حطيعات كما زيعك يركبك وزنت بهيلو سفحة إدويه وقسس كلنتناه ويبيلو تنس وهور እግዚአብሔር فوسك وعطايك وسبيها نكها امنوامو تنسع وهور بأجريه روتوء إنزا يعاكوتو لإግዚአብሔር ولقدوس ميكائيل لك ملأكس وتفسح تكا بأنت ذهاي وامدويه وسجد قدم سؤلو لقدوس ميكائيل لك ملأكس إنزا يسبه ويزمر بك على فسها وحسيت وسبرئيو كلهم هزب زنت تأمره ومنكر أبي أنكروا وأستعتبوا إبيو وكبرو لقدوس ميكائيل لك ملاك وأبزوه وداسه وسباهي زيناه وتأمره ونقروا لكل سب إلا رئيو تأمره لقدوس ميكائيل لك ملاك ووقت الساء بئسي ذهاي وأفدفد جبيرة سناي امقدمي وإيابتال جبيرة تسكارو آمسعرو وسنيو للكلو أوراه اسك عام أعرف وبقع وستمن قست السمايات وسؤلته لقدوس ميكائيل لك ملأكس سهلو ومهرات ولنني يعدهنن لكلنا ولدت امكاس نقوس سبحات وتنبلناه يفوسن امدوي حاتيات ويعدهنن اموت قبت يستفاتن للإلات ويسورن بأكفره زأسات أكوي ماجئت وفت فدس لإجالي لأبونا أنطونيوس يادهن كلو منسوت لعالم عالم آمين ቀስተ ኪዳን ከጽኑ ዘይባል መከራ መክብቦ ማአንተ ለትጓነ ሰማይ ሃራ ቅዱስ ሚካኤል ድምፀ ስብሃት ከመንዚራ ሰደኒ በአክናፊከ ውስተ ኦዶማዊት ደብተራ ሀባሃለው ኤልያስ ወዝራ ሰአለነ ቅዱስ ሚካኤል ቅድመ መንበሩ ለሉ ካብ ቅዱስ ሚካኤል በረኸት ረድኤት ክፈለና ከምቶም ቅድሚ ሕጂ መልአክ ቅዱስ ሚካኤል ኢካ ካብ ነፍሲ ጥፋኣት ካብ ስጋ ቁድዓት ዝሓለኻዮም ንዓና ድማ ቅዱስ እግዚአብሔር ኣምላኽና መልአክ ቅዱስ ሚካኤል ኢካ ካብ ነፍሲ ጥፋኣት ካብ ስጋ ጉድዓት ሓልወና ብሰማያት ትነብር ኣቦና ስምካ ይቀደስ መንግሥትኻ ትምጻእ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን ናዕለት እንጀራና ሎሚ ሃበና
ንሕና ንዝበደሉና በደሎም ከም ዝሓደግናሎም በደልና ኣበሳና ሓደገልና ካብ ክፉ ኣድሕነና እምበር ናብ ፈተና ይተእትወና መንግስትን ሓይልን ክብርን ንዘላለም ናትካ እዩ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም ለክለኹም ብህሊናኸ ድንግል ኢኺ ብስጋኹ ድንግል ኢኺ ኣደ እግዚኣብሔር ጎይታ ሰራዊት ሰላም ለካሉ ስኺ ኻብ ኣንስቲ ብርኽቲ ኢኺ ፍረ ማሕፀንኪ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ ኦ ፍስሕቲ ደስ ይበልኪ ሓጢኣትና ኸሓድገልና ናፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን። ኢየሱስ ክርስቶስ ጡመ ስም ለዘይፄውኦ ኢየሱስ ክርስቶስ ህብስተ መድኃኒት ለዘይበልዖ ኢየሱስ ክርስቶስ ጽዋ መድኃኒት ለዘይጸምዖ ከመ ይባርኩነ ይፈኑ አርዳኦ ለጸባይነ ይዝቦ ወልታሁ ነሲኦ ኢየሱስ ክርስቶስ ዘአጽልቲሁ ምስሌሁ መስቀሎ ሞቱ ቅድሜሁ አዘግተ ወይን ጎቦሁ ቁርባና ልኮ ስጋሁ ያባነ ቤተ ምሕረቱ ውስተ ደብተራሁ ሀበይትጋቡ ለምሳ ሰርገዋ ነረው ለጥብሃ ስጋ ከን ሲየሰዮ ወለነቃ ደምከ ንረውዮ ኢየሱስ ክርስቶስ በግ ዘቀራንዮ ለላይከ ንትመነይ ከመን እስተ ሲያሃ ሱራፊ ለስለተ ነደዮ በሕማሞ ሞትከ አምላካዊ ለቁስልናትዮ ለጥብሃ ስጋ ከንጸግቦ ወለነቃ ደምከ ንሰርጎ ኢየሱስ ክርስቶስ በግር ግዞ ጎቦ አይሁዳዊ ካህዴ አሚነ ሥላሴ ዘአልቦ ኢተወልደ ማርያም ዘይቤለከ እመቦ አይጉራተ ዓለም ለይኡር ከመከመልግሪዮ ተአምር ወመንክር ዘገብረ እግዚእነ ወአምላክነ ወመድኃኒነ ኢየሱስ ክርስቶስ ሳሂሉ ወምህረቱ የሃሉ ምስለ ኩልነ ህዝበ ክርስቲያን ወያዕርፍ ነፍሰ አቡነ እንጠንዮስ ለኩልነ ህዝበ ክርስቲያን ለዓለመ ዓለም አሜን። ወሃሎ አሃዱ ወሃሎ ብሔረ ባትለስ እንተ ይእቲ ምድረ ቃና ዘገሊላ ከብካብ ለዘመደ ናትናኤል ወተጋብኡ ሰብአ ከብካብ ሀበ ናትናኤል ወሰአልዎ ከመ ያስተብቅዖ ለእግዚእ ኢየሱስ ከመ ይምጽእ ሀበ ምሳሆሙ ወይባርክ ለአሊሆሙ ወስሙ ለመርአዊ ዶቹማስ ወልደ ዮካን ወሆረ ናትናኤል ሀበ እግዚእ ኢየሱስ ወይቤሎ ንስእለከ እግዚእነ ከመ ትምጽእ ሀቤየ ውስተ ከብካበ ዶቹማስ ወልደ እሁሁ ለአቡየ ባርክ ቤቶ ወተወክፈ እግዚእነ ኢየሱስ ክርስቶስ ስእለቶ ወሆረ ህየ ወሰበወአ ውስተ ከብካብ ፈነወ ሰብአ ከብካብ ሀበ እግዝእትነ ቅድስት ድንግል በክልኤ ማርያም ወሀበ ዮሴፍ ጸራቢ ከመ ይምጽኡ ውስተ ከብካብ ወመጽኡ ወአንበርዎ ለእግዚእነ ኢየሱስ ክርስቶስ ውስተ መካን ልዑል ወአምጽኡ ሎቱ መጻልእተ ወአንበርዎ ለጴጥሮስ በየማኑ ወለእንድርያስ በጸጋሙ ወሃለው ህየ ህዝብ ብዙሃን እምሊቃነ ካህናት አይሁድ ምስለ አርዳኢሁ ለእግዚእነ ኢየሱስ ወሰበፈጸሙ ህዝብ ምሳሐ ወእምዝ አምጽኡ ወይነ ወሰትዩ ወሰክሩ እምኔሆሙ
وزهان وامزهاتا بقال كبكاب وين زياستي اسمها هلكا وين وتكزا تكا يبوء ويوزع واستبيتو مهازن بزهازن بأنت زالوتو وين زياستي وهافرو مهزب اللمس واستكبكاب ورئيتك زتنا قدست دنجل بكلية مريم ولادة أملاك زيت يكز تكا ومهارته وهورت هاو اكزي يسوس وتبيولو اسم لبا على كبكاب الوتو وين ووئتو يتيكز وبأنتز ويبيلا اكزي يسوس كريستوس من تبيه مسليج او بسيتو اسم إباسها جزيه زلزة تسألية وزيبيلا اكزينا يسوس كريستوس اسم عدي إباسها جزية تسألي بأنت وين دمو ويبيلا وئتو ستيه ويبيلا زوئتو ستيه هيوت ليست يوه برتئتها هيمانت وأدي بيه بأنت يهدا أسكرتاوي اسمه هلو أميها واستكبكاب وأجزئين السيس أنه بزهاتو كما يقبر تأمر بكرميه ورئيو تأمر لما يهدق إكيو زي هلي بأنت أقواتو هذا أيهود وأمز سببتها يهودا ويبيلوم اكزينا يسوس كريستوس لسبب أكبكاب ملؤون لألو مساكبت مايا وسبب ملؤون يبيلوم اكزينا يسوس كريستوس للايكان كبكاب قد هو نتشي وأستيوهم لسبب وقد هو لايكان إما سابقت انت ملؤون مايا وأقرب لسبب كما يبيلوم اكزينا وسبتهم لك كهنات وإتا ما يزوكنا وين أنكروا تكا اسم الساتي وعماكونا اسم إيساتي وعماكونا كما وإتو ستاي ويبيلوا لمرأوي زمسلا لك أجزائت كل سب ياسات وين ويسي زي سيني قدما لا عرفته إلا سوأم مستمساه وأمدهر ساكرو يامس زي اتهات وأنت أستدهرك زي سيني وين وأقدمك لنا زي اتهات وسبر وين وصقبنا أمسايك زي سين اسمه بيلو زنت بأي امرتم كما اكزينا إياس كريستوس رسيو ولو وين معايا تقوما اسمع ديهو إيا أمرو زنت منكرا الله اللو استكبكاب زأن بلا اكزيتنا قدست دنجل وكليه مريم ولادة أملاك وأردائه وديشوماس والديوكان ولا إكان كبكاب إلا قاده ماي وكلهم إلا أمر زنت منكرة آمنوا بأجزئنا بركة سقاه يهلو مثلين العالم علم أمين أمت ما صلى قننا مثل دم قبو عيبار أماهيسانكو نفسي مستديك كبر ኢየሱስ ክርስቶስ እግዚአ ሰማያት ወምድር ተዋቀሱ በእንቲ አየቶ ኮርኦትከ በበት ወተሰይጦትከ ከመ ገብር ህዳድ ብሩር ሃሌሉያ በሳይለ ምህረትከ ኢየሱስ አድኅነነ ተሃጉሎ ሥጋወነ ስብሐት ለከ ኢየሱስ በአፈ ኩሉ ውዱስ ስብሐት ለከ ኢየሱስ ለዕሩቃነ ልብ ስብሐት ለከ ኢየሱስ ዘይትሰዓር ንጉሥ ስብሐት ለከ ኢየሱስ ቃለ አብ ቅዱስ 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 እግዚአብሔር ጸባኦት ፍጹም ሙሉ ሰማያተ ወምድረ ቅዱሳተ ስብሐቲከ ስብሐት ወክብር ለስሉስ ቅዱስ ይደሉ ወመንፈስ ቅዱስ አብ ወወልድ ወመንፈስ ቅዱስ ጡሪ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን። ስብሐት ወክብር ለስሉስ ቅዱስ ይደሉ ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ጡሪ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን። ስብሐት ወክብር ለስሉስ ቅዱስ ይደሉ
ቅዱስ ጥሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን። ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ጥሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን። እግዚአብሔር ልዑል ይባርክ ወያብርክ ወላለም እግዚአብሔር ተማሰራተ ቅዱስ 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 እግዚአብሔር ጸባኦት ፍጹም ሙሉእ ሰማያተ ወምድረ ቅዱሳተ ስብሐቲከ ስብሐት ወክብር ለስሉስ ቅዱስ ይደሉ ለአብ ወወልድ መንፈስ አብ ቅዱስ ወወልድ ወመንፈስ ቅዱስ ጥሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን። ስብሐት ወክብር ለስሉስ ቅዱስ ይደሉ ለአብ ወወልድ አብ ወወልድ ወመንፈስ ቅዱስ ጥሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን። ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ጥሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን። ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ጥሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን። ቅዱስ ቅዱስ እግዚአብሔር ጸባኦት ፍጹም ሙሉእ ሰማያተ ወምድረ ቅዱሳተ ስብሐቲከ በከመ አንሃልካ ቅድመ ጥቅማ ለኢያሪኮ በእደ ኢያሱ ገብርከ ከማሁ አንህል ጥቅመ ኃጢአትየ ወኃጢአተ ኩሉ ሕዝብከ። ስብሐት ወክብር ለስሉስ ቅዱስ ይደሉ ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ጥሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን። ስብሐት ወክብር
ወክብር ለስሉስ ቅዱስ ይደሉ ይደልዎ መላክ ወወልድ አብ ወወልድ ወመንፈስ ቅዱስ ጥሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ስብሐት ወክብር ለስሉስ ቅዱስ ይደሉ ይደልዎ መላክ ወወልድ አብ ወወልድ ወመንፈስ ቅዱስ ጥሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ ይደልዎ መላክ ወወልድ አብ ወወልድ ወመንፈስ ቅዱስ ጥሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ቅዱስ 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 እግዚአብሔር ጸባኦት ፍጹም ምሉእ ሰማያት ወምድረ ቅዱሳተ ስብሐቲከ ስብሐት ወክብር ለስሉስ ቅዱስ ይደሉ ይደልዎ መላክ ወወልድ አብ ወወልድ ወመንፈስ ቅዱስ ጥሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ ይደልዎ መላክ አብ ወወልድ ወመንፈስ ቅዱስ ጥሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ ይደልዎ መላክ ወወልድ አብ ወወልድ ወመንፈስ ቅዱስ ጥሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ ይደልዎ መላክ ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ጥሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ቅዱስ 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 እግዚአብሔር ጸባኦት ፍጹም ምሉእ ሰማያተ ወምድረ ቅዱሳተ ስብሐቲከ ስብሐት ወክብር ለስሉስ ቅዱስ ይደሉ ይደልዎ መላክ ወወልድ ወመንፈስ አብ ወወልድ ወመንፈስ ቅዱስ ጥሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ ይደልዎ መላክ ወወልድ አብ ወወልድ ወመንፈስ ቅዱስ ጥሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ ይደልዎ መላክ ወወልድ አብ ወወልድ ወመንፈስ ቅዱስ ጥሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ ይደልዎ መላክ ወወልድ አብ ወወልድ ወመንፈስ ቅዱስ ጥሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ቅዱስ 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 እግዚአብሔር ጸባኦት ፍጹም ምሉእ ሰማያተ ወምድረ ቅዱሳተ ስብሐቲከ በከመ አንሃልካ ቅድመ ጥቅማ ለኢያሪኮ በእደ ኢያሱ ገብርከ ከማሁ አንህ ጥቅመ ኃጢአቴ ወኃጢአተ ኩሉ ህዝብከ
ስብሐት ወክብር ለስሉስ ቅዱስ ይደሉ ይደሉ ወልድ አብ ወወልድ ወመንፈስ ቅዱስ ጥሩይ ስሉስ ኩለ ጊዜ የዚየኒ ወዘልፈኒ ወለዓለመ ዓለም አሚን። ስብሐት ወክብር ለስሉስ ቅዱስ ይደሉ ይደሉ አብ ወወልድ ወመንፈስ ቅዱስ ጥሩይ ስሉስ ኩለ ጊዜ የዚየኒ ወዘልፈኒ ወለዓለመ ዓለም አሚን። ስብሐት ወክብር ለስሉስ ቅዱስ ይደሉ ይደሉ አብ ወወልድ ወመንፈስ ቅዱስ ጥሩይ ስሉስ ኩለ ጊዜ የዚየኒ ወዘልፈኒ ወለዓለመ ዓለም አሚን። ስብሐት ወክብር ለስሉስ ቅዱስ ይደሉ ይደሉ አብ ወወልድ ወመንፈስ ቅዱስ ጥሩይ ስሉስ ኩለ ጊዜ የዚየኒ ወዘልፈኒ ወለዓለመ ዓለም አሚን። ቅዱስ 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 እግዚአብሔር ጸባኦት ፍጹም ሙሉእ ሰማያተ ወምድረ ቅዱሳተ ስብሐቲከ ስብሐት ወክብር ለስሉስ ቅዱስ ይደሉ ይደሉ አብ ወወልድ ወመንፈስ ቅዱስ ጥሩይ ስሉስ ኩለ ጊዜ የዚየኒ ወዘልፈኒ ወለዓለመ ዓለም አሚን። ስብሐት ወክብር ለስሉስ ቅዱስ ይደሉ ይደሉ አብ ወወልድ ወመንፈስ ቅዱስ ጥሩይ ስሉስ ኩለ ጊዜ የዚየኒ ወዘልፈኒ ወለዓለመ ዓለም አሚን። ስብሐት ወክብር ለስሉስ ቅዱስ ይደሉ ይደሉ አብ ወወልድ ወመንፈስ ቅዱስ ጥሩይ ስሉስ ኩለ ጊዜ የዚየኒ ወዘልፈኒ ወለዓለመ ዓለም አሚን። ስብሐት ወክብር ለስሉስ ቅዱስ ይደሉ ይደሉ አብ ወወልድ ወመንፈስ ቅዱስ ጥሩይ ስሉስ ኩለ ጊዜ የዚየኒ ወዘልፈኒ ወለዓለመ ዓለም አሚን። ቅዱስ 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 እግዚአብሔር ጸባኦት ፍጹም ሙሉእ ሰማያተ ወምድረ ቅዱሳተ ስብሐቲከ ስብሐት ወክብር ለስሉስ ቅዱስ ይደሉ ይደሉ አብ ወወልድ ወመንፈስ ቅዱስ ጥሩይ ስሉስ ኩለ ጊዜ የእዚየኒ ወዘልፈኒ ወለዓለመ ዓለም አሚን። ስብሐት ወክብር ለስሉስ ቅዱስ ይደሉ ይደሉ አብ ወወልድ ወመንፈስ ቅዱስ ጥሩይ ስሉስ ኩለ ጊዜ የእዚየኒ ወዘልፈኒ ወለዓለመ ዓለም አሚን። ስብሐት ወክብር ለስሉስ ቅዱስ ይደሉ ይደሉ ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ጥሩይ ስሉስ ኩለ ጊዜ የእዚየኒ ወዘልፈኒ ወለዓለመ ዓለም አሚን። ስብሐት ወክብር ለስሉስ ቅዱስ ይደሉ ይደሉ ወወልድ ወመንፈስ ቅዱስ ጥሩይ ስሉስ ኩለ ጊዜ የእዚየኒ ወዘልፈኒ ወለዓለመ ዓለም አሚን። አሚን። ቅዱስ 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 እግዚአብሔር ጸባኦት ፍጹም ሙሉእ ሰማያተ ወምድረ ቅዱሳተ ስብሐቲከ በከመ አንሃልካ ቅድመ ጥቅመ ለኢያሪኮ በእደ ኢያሱ ገብርከ ከማሁ አንህል ጥቅመ ኃጢአቴ ወኃጢአተ ኩሉ ሕዝብከ
تساهلني እግዚኦ تساهلني اسمك توكلت نفسي هللويا تساهلني እግዚኦ تساهلني اسمك تساهلني እግዚኦ تساهلني اسمك توكلت نفسي ስብሐት ወውዳሴ ስብሐት ወውዳሴ ስብሐት ወውዳሴ እግዚኦ አይርፍ ነፍሳት አግብርትከ ዋይማቲከ እግዚኦ እግዚኦ አይርፍ ነፍሳት አግብርትከ ዋይማቲከ አቡነ አንጦኒዮስ ገብረ ማርያም መሐሪ እግዚ ዘርአ ሃይማኖት ገብረ መድህን ገብረ ጊዮርጊስ ብርሃነ መስቀል ተስፋ ሚካኤል ፍስሐ ጽዮን ዮሴፍ ወለተ ክርስቶስ ምልእተ ጸጋ ወለተ መድህን ወለተ ብርሃን ንግሥተ አዝየ ወለተ እግዚ ወለተ ቅዱሳን ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና ኣብ ሓዘን ዘለዉ ህፃናን ዓልና ብሰማያት ትነብር ኣቦና መንግሥትኻ ትምጻእ ፈቃድካ ከምቲ ኣብ ሰማይ ከምኡውን ኣብ ምድሪ ይኹን ንዕለት እንጀራና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ናበሰና ንሕደገልና ካብ ክፉ ኣድሕነና እምበር ናብ ፈተና ይተእትወና መንግስትን ሓይልን ክብርን ንዘላለም ናትካ ኢሙ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ብሕሊናኸ ድንግል ኢኺ ብስጋኸ እውን ድንግል ኢኺ ኣደ እግዚኣብሔር ቤዛ ሰራዊት ሰላም ለካ ኣለኹ እስኺ ካብ ኣንስቲ ብረኽቲ ኢኺ ብረኸርስኺ እውን ብሩኽ እዩ ኦ ምልእተ ጸጋ እግዚኣብሔር ምሳኺ ኦ ፍስሕቲ ደስ ይበልኪ ሓጢኣትና ክሓድገልና ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን። ሃሌሉያ ወስረይላቲ ለነፍስየ እስመ አበስኩ ለከ እግዚኦ ሃሌሉያ ወስረይላቲ ለነፍስየ እስመ አበስኩ ለከ ሃሌሉያ ወስረይላቲ ለነፍስየ እስመ አበስኩ ለከ እግዚኦ ስብሐት ወውዳሴ ስብሐት ወውዳሴ ስብሐት ወውዳሴ አይረፍ ነፍሳት አግብርቲከ ዋይማቲከ ነፍሳት አግብርቲከ ዋይማቲከ ነፍሳት አግብርቲከ ዋይማቲከ አቡነ አንጦኒዮስ ገብረ ማርያም መሐሪ እግዚ ዘርአ ሃይማኖት ገብረ መድህን ገብረ ጊዮርጊስ ብርሃነ መስቀል ተስፋ ሚካኤል ፍስሐ ጽዮን ዮሴፍ ወለተ ክርስቶስ ምልእተ ጸጋ ወለተ መድህን ወለተ ብርሃን ንግሥተ አዝየብ ወለተ እግዚ ወለተ ቅዱሳን ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና ኩሎም ሕዙናና ጻናንዓና ናይ ቅዱስ ኣቦና ጸሎቶም በረኸቶም ረድኤቶም ድማ ይፈለየና ንዓና ድማ ብቕንዕና ብንጽህና ብሓቂ ንቤትካ ዘመሓድር ንዓና ዝመርሕ ብኣቦ ሃበና ኣብ ሰማያት ትነብር ኣቦና ስምካ ይትቀደስ መንግሥትኻ ትምጻእ ፈቃድካ ከምቲ ኣብ ሰማይ ከምኡውን ኣብ ምድሪ ይኹን ንዕለት እንጀራና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ናበሰና ንሕደገልና ካብ ክፉ ኣድሕነና እምበር ኣብ ፈተና ይትእትወና መንግስትን ሓይልን ክብርን ንዘላለም ናትካ ኢሙ ኣሜን። ኦ
እግዝእትየ ማርያም ብናይ ቅዱስ ገብርኤል መልአክ ሰላምታ ሰላም እብለክአለሁ። ብህሊና ድንግል ኢኺ ብስጋኹ ድንግል ኢኺ አደ እግዚአብሔር ጌታ ሰራዊት ሰላም እብለክአለሁ። ስኺ ኻበ ንእሽቲ ብርኽቲ ኢኺ ፍረ ማሕፀንኩም ብሩኽ እዩ። ኦ ምልዕተ ጸጋ እግዚአብሔር ምሳኺ ኦ ፍሥሕት ደስ ይበልኪ። ኃጢአትና ከሓድገልና ናብ ፍቁር ወድኺ ኢየሱስ ክርስቶስ ምንታና ምሕረት ለምነልና አሜን። ሃሌሉያ ሃሌሉያ አርእየኒ ገጸከ አርእየኒ ገጸከ ወአስም አኒ ቃለከ ነፍስ የሐሰሰትከ ሃሌሉያ አርየኒ ገጸከ አርየኒ ገጸከ ወአስምዓኒ ቃለከ ነፍስ የሐሰሰትከ ሃሌሉያ ሃሌሉያ አርእየኒ ገጸከ አርእየኒ ገጸከ ወአስም አኒ ቃለከ ነፍስ የሐሰሰትከ ሃሌሉያ አርየኒ ገጸከ አርየኒ ገጸከ ወአስምዓኒ ቃለከ ነፍስ ሃሌሉያ ሃሌሉያ አርእየኒ ገጸከ አርእየኒ ገጸከ ወአስምዓኒ ቃለከ ነፍስ የሐሰሰትከ ሃሌሉያ አርየኒ ገጸከ አርየኒ ገጸከ ወአስምዓኒ ቃለከ ነፍስ የሐሰሰትከ ስብሐት ወውዳሴ ስብሐት ወውዳሴ ስብሐት ወውዳሴ እግዚኦ አይርም ነፍሳት አክብርቲከ ነፍሳት አክብርቲከ ወአእማቲከ ነፍሳት አክብርቲከ ወአእማቲከ ነፍሳት አክብርቲከ ወአእማቲከ አቡነ እንጦንዮስ ገብረ ማርያም መሐሪ እግዚእ ዘራ ሃይማኖት
ገብረ መድህን ገብረ ጊዮርጊስ ብርሃነ መስቀል ተስፋ ሚካኤል ፍስሐ ጽዮን ዮሴፍ ወለተ ክርስቶስ ምልእተ ጸጋ ወለተ መድህን ወለተ ብርሃን ንግሥተ አዜብ ወለተ እግዚ ወለተ ቅዱሳን ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና ናይ ቅዱስ አቦና ጸሎቶም በረኸቶም ረድኤቶም ክፈለና ቤትካ ዝሕሉ ህዝብኻ ዝጓስቁን መርሓ ድማ አምሳይኦም ሃበና ሰማያት ትነብር አቦና መንግሥትኻ ትምጻእ ፈቃድካ ከምሰማ ከምኡ ድማ ምድሪ ይኹን ናይ ዕለት እንጀራና ሎሚ ሃበና ሕና ንዝበደሉና በደሎም ከም ዝሓደግናሎም በደልና ብሳና ሕደገልና ካብ ኩሉ አድኅነና እምበር ኣብ ፈተና ይተውከልና መንግሥትን ሓይልን ክብርን ንዘላለም ናትካ ኢዩ አሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልአክ ሰላምታ ሰላም እለክሎ ብሕድናኺ ድንግል ኢኺ ብሥጋኹ ድንግል ኢኺ አደ እግዚአብሔር ጌታ ሰራዊት ሰላም እለካሎ ስኺ ኻብ አንስቲ ብርኽቲ ኢኺ ፍረ ከርስኺ እውን ብሩኽ እዩ። ኦ ምልዕተ ጸጋ እግዚአብሔር ምሳኺ እዩ። ኦ ፍስሕት ደስ ይበልኪ ሓጢአትና ሰሪልና ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምንልና አሜን። ወካይበ ናሰበቅ ዘኩሎ እግዚአብሔር ረአብ ለእግዚእ ወመድኃኒነ ኢየሱስ ክርስቶስ ተእለነሙ አግብርቲከ ዋይማእቲከ ከመ ነፍሶም ያግዝ ውስተ መካን ስዑር ወሀበ ማየ ዕረፍት ወያሂብር አንሶ ሥጋሆሙ በዘባቲ ሰርአ ዕለተ በዘእየትየሰብ ተስፋሁ ዘበሰማያት መንግሥተ ክፍለሙ በንተ ነፍሳተ አግብርቲከ ዋይማቲከ በእንተ ነፍሳተ አግብርቲከ ዋይማቲከ በእንተ ነፍሳተ አግብርቲከ ዋይማቲከ ዘለዕረፍት ስልጣን በቱ እግዚአብሔር አምላክን ጸልዩ በእንተ እለኖሙ ለነፍሳት አግብርቲከ ዋይማቲከ መሐረ እግዚኦ ነፍሰ አግብርቲከ ዋይማቲከ መሐረ ወተሰሃላ ነፍሳት አግብርቲከ እግዚአብሔር አምላክና ምእንቲ ዝሞቱ ቦታትና ነዴታትና ንሕወትና ንሓትናን ንልምነካን ማልደካን ኣለና ናብ ዝለምለመ ቦታን ናብ ናይ ዘለዓለም ህይወትን ነፍሶም ዕረፍቲ ክትህብ በታ ንትንሳኤ ዝመደብካዮ ዕለት ከዓ ስጋኦም ብሕብረት ከተተንስእ በቲ ዘይሕሶ ተስፋኻ ድማ መንግስተ ሰማይ ከተውርሶም ልምነካ ኣለና
በእንተ ነፍሳታ አግብርቲከ ዋይማቲከ በእንተ ነፍሳታ አግብርቲከ ዋይማቲከ በእንተ ነፍሳታ አግብርቲከ ዋይማቲከ መሃረ እግዚኦ ለነፍሳተ አግብርቲከ ዋይማቲከ መሃረ እግዚኦ ለነፍሰ አግብርቲከ ዋይማቲከ መሃረ ወተስሃላ ለነፍሳተ አግብርቲከ መገድ ነፍሶም ሓራ ገርካ ብዘይ ምክልኻልን ብዘይ ክፍኣትን ሃቦም ስግኦም ከዓ በቲ ዝድለ ጊዜ ሓቢር ከዓ ተንስእ ናይ ሰማያት መንግስትኻ ድማ ውርሶም በእንተ ነፍሳታ አግብርቲከ ዋይማቲከ በእንተ ነፍሳታ አግብርቲከ ዋይማቲከ በእንተ ነፍሳታ አግብርቲከ ዋይማቲከ መሃረ ለነፍሳተ አግብርቲከ ዋይማቲከ መሃረ እግዚኦ ለነፍሰ አግብርቲከ ዋይማቲከ መሃረ ወተስሃላ ለነፍሳተ አግብርቲከ ወንዘ ታሴተሰናየ ዘአይንርየ ወእዝነይ ሰማ ውስተ ልበ ሰብ ዘኢተሃለየ ወአርገ መጠነ አስተዳለወከ አንተ እግዚአብሔር ለእለ ያፈቅሩከ መናህየ ወመናዝዘ ለሰብኦሙ ፈኑ ወመናዝዘ ለሰብኦሙ መናህየ ወመናዝዘ ለሰብኦሙ ፈኑ መናህየ ወመናዝዘ ለሰብኦሙ ፈኑ መናህየ ወመናዝዘ ለሰብኦሙ ከዊነከ ክፍል በክርስቶስ ዘበቱ ለከ ምስሌሁ ወምስለ ቅዱስ መንፈስ ስብሃት ወኢሄዝ ይእዜኒ ወዘልፈኒ ወለዓለመ ዓለም ሰላም አብ ወወልድ ወመንፈስ ቅዱስ ወፍቅራ ለእግዝእትነ ማርያም ሞገሰ መስቀሉ ወሀብተ ረድኤት ወትረ ይራቅ እምኔ ወእምነ ኩልክሙ እግዚኦ መሐረነ ክርስቶስ እግዚኦ
ክርስቶስ መሐረነ ክርስቶስ ተመላእክቲ ኦ ድንግል ማርያም ደስ ይበልኪ ደስ ይበልኪ ደስ ይበልኪ ደስ ይበልኪ ደስ ይበልኪ እግዚአብሔር ምሳኺዩ ናፍቁር ወድኺ ጸሊልናን ለምንልናን ኃጢአትና ወሓድገልና ንአብ ንወልድን መንፈስ ቅዱስ ክብርን ምስጋናን ይኹን ለምን ኩሉ ሰዓት ንዘለዓለም ዓለም تنسي
ለኩልክሙ ስለመንፈስከ ጎይታና እግዚአብሔር ኢየሱስ ክርስቶስ አምላኽና ንቅዱሳን ደቀ መዛሙርትኻን ንንጹሓን ሃዋርያትካን ነዚ ንስኻትኩም ትሪእዎ ዘለኹም ቁሩብ ብዙሓት ነቢያትን ጻድቃን እንደለይ ግና ኸይረኣዩ ነዚ ንስኻትኩም ሰምዑ ዘለኹም ክሰምዑ ደለዮም ናኽ ግና ካይሰምዑ እናታትኩም ግና ዝርያ ዘሎ ዓይንትኹመን ሰምዓ ዘሎ ኣዛንኩም ዛፅዮ ዞርካም ንኣና እውን ከም ኣታቶም ቃል ቅዱስ ወንጌልካ ክንሰምዕን ክንሰርሕን ብጸሎት ቅዱሳን ብቑዓት ግበረና። እስመ ውእቱ የአምር ፍጥረተ ወበከ
እስመ ውእቱ የአብ እስመ ውእቱ የአብ ፍጥረተነ ሃሌሉያ ቁሙ ወአጽምዑ ወንጌለ ቅዱሰ ዜናሁ ለእግዚእነ ወመድኃኒነ ኢየሱስ ክርስቶስ ማቴዎስ ቃለ ወልደ እግዚአብሔር ስብሐት ለከ ክርስቶስ ኩሉ ጊዜ መሐረና ኩሉ ጊዜ ድማ ቅረበለልና መንፈስካ ምርሐና ብሓይልኻ ደግፈና ትዝንበብ ቃልካ ንዓና እሞ ከም ቃልካ እንብረና ሰሚዕና ብክንዲ 130 60 ሰናይ ክፈፍረ ክንፈርስኻ ርድኣና ጾም ንኣትዎ ዘለና ጾም ድማ እግዚኣብሔር ኣምላኽና ጾመ ድሕነት ጾም ምሕረት ግበረልና ስኻ ትሪኦ ስኻ ትቕበሎ ጾም ግበረልና ንብሳታ ግብርቲካ ኣይማቲካ ኣቡነ እንጦንዮስ ገብረ ማርያም መሃርየ እግዚእ ዘርአ ሃይማኖት ገብረ መድህን ገብረ ጊዮርጊስ ብርሃነ መስቀል ተስፋ ሚካኤል ፍስሐ ጽዮን ወለተ ክርስቶስ ምልእተ ጸጋ ወለተ መድህን ወለተ ብርሃን ንግሥተ ኣዝየብ ወለተ እግዚእ ወለተ ቅዱሳን የስየፍ ነብሲ ኩሎም ሰማዕታት ኤርትራ ናይ ነብሲ ዕረፍቲ ሃበልና ናይ ቅዱስ ኣቦና በረኸት ረድኤት ክፈለና ኣብ ሰማያት ትነብር ኣቦና ስምካ ይትቀደስ መንግሥትካ ትምጻእ ፈቃድካ ኣብ ሰማይ ከምኡ ድማ ምድሪ ይኹን ናይ ዕለት እንጀራና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ናብሰና ንገድና ካብ ክፉ ኣድሕነና እምበር ኣብ ፈተና ይትትወና መንግሥትን ሓይልን ክብርን
ወንጌለ መንግስት መንግስቶ ወጽድቆ ዘአውፈን አውፈይኩከ መንግሥተ ሰማያት ቀሪባላ ሞተ ነጽሑ አውለጀ ጩርየስ ኦጎይታ ካብ ወንጌል ማቴዎስ ወደ መዝሙርን ሐዋርያን ዝንገል ቃል ባረኽን ክብረ መንግስቱ ንዘለዓለም ዓለም ክብርን ምስጋናን ንዑ ይኹን። ወንጌል ማቴዎስ ምዕራፍ 5 ካብ ቁጥሪ 43 ክሳብ ፍጻሜ ብጻይካ ፍቶ ጸላኢኻ ጸላእ ከም ተባህለ ሰሚዕኹም ኣለኹም። ኣነ ግና እብለኩም ኣለኹ ጸላእትኹም ፍተው፣ ንዝረግምኹም መርቑ፣ ውሉድቲ ኣብ ሰማያት ዘሎ ኣቦኹም ምእንቲ ክትኮኑ። ንሱ ንኹፍኣትን ሕያወትን ፀሓይ የብርቕ፣ ንጻድቃንን ንሓጥኣንን ድማ ዝናም የዝንም እዩ እሞ ንዝጸልኡኹም ጽቡቕ ግበሩ፣ ስለቶም ዝጸርፍኹምን ዝሰጉኹምን ጸልዩ። ነቶም ዝፈትኹም እንተፈተኹም እንታይ ዓስብለኩም? ተገብቱስ ከምኡ ዶ ይገብሩ ኣይኮኑን? ንሕዋትኩም ጥራይ ብጽቡቕ እንተተቐበልኩም ከ እንታይ ሓለፋ ገበርኩም? ኣሕዛብሲ ከምኡ ዶ ይገብሩ ኣየለውን? እምበኣርሲ ከምቲ ሰማያዊ ኣቦኹም ፍጹም ዝኾነ ንስኻትኩም እውን ፍጹማት ኮኑ። ሰማይን ምድርን ክሓልፍ እዩ፣ ቃለይ ግና ክሓልፍን ይበለ ኩርሰት ደቀ መዛሙርቱ ንኣመን ቃለ ቅዱስ ወንጌል ተሰሃል ከዚዮ ምድረከ كما يمهر
ወፍቅራ ለእግዝእትነ ማርያም ከሰ መስቀል ወሀብተ ረድኤት ወትረ ይራቅ እምኔሁ ወእምነ ኩልክሙ እግዚኦ መሐረነ እግዚኦ መሐረነ ክርስቶስ መሐረነ ክርስቶስ እግዚኦ መሐረነ ክርስቶስ መሐረነ ክርስቶስ መሐረነ ክርስቶስ እግዚኦ መሐረነ ክርስቶስ መሐረነ ክርስቶስ እግዚኦ መሐረነ ክርስቶስ መሐረነ ክርስቶስ እግዚኦ መሐረነ ክርስቶስ ዘነግ መስዋይ ዘሰርክ ዘነገረሙ እግዚእነ ወአምላክነ መድኃኒነ ኢየሱስ ክርስቶስ እምድኅረ ትንሣኤሁ እሙታን እምቅድመ ዕርገቱ ሰሰማይ በረከተ ጸጋሁ ሀብተ ረድኤቱ የሃሉ ምስለ ኩልነ ህዝበ ክርስቲያን ምስለ ነፍሳተ አግብርቲከ ወአይማቲከ ለዓለመ ዓለም ቅዱስ ቅዱስ ኃያል ቅዱስ ሕያው ዘተወልደ ማርያም ቅድስት ድንግል ተሳሃለነ እግዚኦ ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘኢይሞት ዘተጠምቀ በዮርዳኖስ ወተሰቅለ ዲበ ዕፀ መስቀል ተሳሃለነ እግዚኦ ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘኢይሞት ዘተጠምቀ በዮርዳኖስ ዕለት ዐርገ በስብሐት ውስተ ሰማያት ወነበረ በየማነ አቡሁ ዳግመ ይመጽእ በስብሐት ይኰንን ሕያዋነ ወሙታነ ተሳሃለነ እግዚኦ ስብሐት ስብሐት ለወልድ ስብሐት ለመንፈስ ቅዱስ ይእዜኒ ወዘልፈኒ ወለዓለመ አሜን ወአሜን ለይኩን ለይኩን ቅዱስ ስሉስ እግዚአብሔር ሕያው ተሳሃለነ ስብሐት
እግዚአብሔር أملا بقول أنتنا نملك كلنا أو نخلط وحيا زخون كعويتا نقول مسجانا نوفيل كلنا بعلو زمرتنا نفسوت أريازون كأملا كنم تار علم كابون تولد كان نمسكنا كلنا أب قدسانو زعربنا بعد غالي خان سخاب زيك وارمسجانا بعرو سرايت ملاك تنت مسجاني خا بيزيت فتركا حباز فتركا نسوهم قدسن زيت مرمريخا نمسجانا خاص ورد بمركزنا غير كنا ممريخا زيت أف برهان سفخنا نعاها مسجانا كبرن قدسنا نقرب لنا أو قويتان إحنا بردك نسو مسجانا نوف لنا هذبك أنا عاها يمسكن الله كافصم سجى وعب سجى زخن كارس أمر النسوتره مزجب تبرد أمن وتكون عبزاب تمام الكردستان مسرت على من زخن كان صلنا سهن تقبل أول دوهاد نعخنا مسكنا لنا قدام بقرنا نأب كان زمن سواعك نعنا نقول زخونات كاس سجى ذهب كان نسخة أنا ورزق بلون صحاب بوس أسيم كونين زي بلا شعب زلوا نتهم بفص أمر بزعم نخاطب الملاك مسكنهم زفتهم علم كي تفتره زنبرة زيت فعلا ونبراني خانة أبانا زنبرة مسجد ترمت عريق أفقر بخبر خلنا كما عموس المات نبرانا بسخنا كم متادين كاي وتاب كنا كبرنا حرب تخنا مسكال كنا بتعب سماز الله أبو عرب كنا بوانجيل مرح كنا بنبياتنا زز كنا وأملاخ بعلى خاي خاز قرب كنا سلزق قويتنا هنا بردك ناخانا أملاخنا خنود دسم بزي مكورات كل ساعة كنا مسكنن برهان هذا الناس بون أخاي ودس الله زمسكانا زين صار ساقزي كعبنا نقرب لنا كل فترة ما بمرعد منفس فرحتنا مسكنا كله أغنى سورة كل من نفس صار كم بعاصني عم نبرو منافس ومحسم أولاد كوانا زدقا كفتفات وربي وزخون كان نسخا خنا بتنازل العالم تسفى مرحان زلوا صقيم يقول زخون كان نسخا خنا تامبارج إنه وتدحن نتمام دربدا زلوا خاب سقعت تحون نتمام ترما سر زلوا خمسة متنبر كما سرت مزفت حقنا المساكين زبخين زنازم نتم سامود ما بمسكارت بالجو من تمام توكلنا كل ما عاد كوانا زمل استنزرق النسخة قويت أنا بيتنا وراتن بحبو نزام مسكون خانا عن ود سنة مسكنا كلا لنا أما هذا ريوات من تغني أربع أخامينا فقال كأننا قبرنا بتزاد كم من ملالس قبرنا قويتا نقولنا عيشنا عبيتن من محضرنا هزبون نقاسان مقاسي أم بمرت كحلو وقويتنا أملخنا برغم من سنات كايمو قد معلم مسكانا أبن ولد المنفذ كل سنة قبا لو من كل ساعين نولد ولدا زي ودان زي العالم عالم زيها لك العالم عالم يهالو مثل كلك مثل
ለአምላክ ልብክ تجمير النبر برهان عالم زفتريو نبي هو زمر زي حلفها غزب كم عنكب صلمات وصخنا زير كبران كاسقخنا نتوم باخنا امن كما ستفتح غب امنت كلل كنا كل ساعه كبرت زيرها مساعتهم زنبر نتا بنفران بمرعد تلمنا نفس زي صنن كن حساب كل تفلت كن محلنا خازمر مركي لما نازل لنا فريط قريبنا بزي مترطار كنت قلنا سمعنا زي مرمر برهان قسراوي السماوات نايت وحدرهم زنبر لك انا ملائكه مسكنا مالي سمعيو وقويتان لمن كلنا سمعنا أخان مسكنين أخان ودسن أخان بارخنا لنا بأخذ ما كنت أنا ببنا زي قارس كالهبنا وقويتان إحنا بارت كان مسكنك نسمنا مسكنك كالون يا نسبرات مركوز نعورات برهان حنكاسات اقرن اللمسامات منسي بحمام تتحزم حوين سمامات وسخن كاي من مزلفو سلمات كاسا برهان زفتر زي عرب صحي زي طف مبراتي كل سعب للقدسان زبر صحي بمدفتام كل سلمات عالم زفتريو ساب نمرحان توليد كان كل تقلص كان نفس ملس كان سخاخه نكل دما ببزل يقدم كحلخان ملاز زفتركا ابو كل قص علم نمدرس فتر كان سخاخه كابت انت توبنا عمرون كاب ابنا بز علم تلاخه زلاوي زي برسن زي مرمرن زي منفسي نزب السركان نسخا مسكون يخاسم كان مسنكري اوغويتا من تزن احنا بارت كان ود سكالونا زي لوتنا تكامنا تابكنا بوخا ما صرت متكن صار قبركنا كاب سمرحتو كوننتم باغاز امن كنلنا ذهب كان سخان كل حال سلاي بمنفذ كن رقص اب كان زي فتاكم فتر ما مس ابغا فقر قبركلنا اما اخلناهم كان معرك كنا قويتانا تمدل من غاسم عيم او قويتا ازم ان المنكاونا ينكسس اب غزي خسس اب لصلاينا دعوتي هلونا كم تلال صلاكن هلو زي قرص صلاه هبنا او زلال مكسما نمبلات اصانا انزفتامات كاتقبل بحتيات نرخص برت كانسه نعيا شالب بن طفات ملساب بيت ما صرتن زلو ادحن او قويتنا املخنا بروح منكسنات كايما كلنا صقعو خنانا اسم لك اجزيو املاكنا منقست برو
ለእግዚአብሔር ያሃሉ ምስለከ ለአምላክ መሰረተ ባትን ዓቀባ አልባብናን ዓይን ልብናና ዘብራኸልና ጸልማት ክልናና ረካብናት ከአእምሮ ዝኸለልካና ንስኻኻ ነትን ጥፋት ተወፈይ ናይ ጥሰብ መስቀሎ ድኻ ድሓንካዮ ብዘይጠፍእ ዓደስካዮ ብትእዛዝካ ድማ ዝተታጠፈ ነቲ ጠፍአ ደለኻዮ ብሞት ወድኻ እንተበጀኻዮ ኦ ጐይታ ምእንቲ እዚ ንሕና ባረትካ ነመስግነካ ኣሎና ሊቃነ መላእክቲ ብዘይ ቋረ ምስጋና ማለት ኩሉ ሰዓት ዘመስግኑኻ ኢኻ ኦ ጐይታ ዝኣጋእስ ኣብ ኮተትን ማለትን ኩሉ ሰዓት ዘመስግኑኻ ናይ ክብሪ ምስጋና እዩ ቅድም ምሳኻ ዝነበረ ናትካ ቃልን ናትካ ምኽርን ናትካ ጥበብን ናትካ ምፅሓን ዝለኣካ ኢኻ ዓለም ከይተፈጥረ ምሳኻ ልው ዝኾነ እወ ትባህሪ ሰብ ንምድሓን ትጋ ተገልፀ ቃል ካብ ኣሩታ ሓጢኣት ሓራ ዘውፃና ወድኻን ፍቑርካን ጐይታና ኢየሱስ ክርስቶስ እዩ ስለዚ ኦ ጐይታ ንሕና ባረትካ ንውድሰካ ኣሎና ንውድሰከ معمق لبنا نسال ساجزي وداس ينقرب الكلنا نفس تحوت هذر نجنو من فيشل زي بلن نتم تسدد قبل مزرد امن نتم ابرق حتيات توحي تمساق مدحنت ميا زحلن كفاز بكللهم عرق ممنان نصارقان زمسكر لهم ننصحن مدريم بصدق نزصوع وسمعي نمبلت كدان زغتا مازال نتامرا مسغانا امنتن كو منفسن ابصغان حيلن كتكم تقرسيان قرم رازب او غيتا كعرفنا كل ساعه غنا ودسنا بو امثال منكس قبلباتنا نمسلالنا باغان بفقر ودخان قويتانا إيسن بمسكانا صنعاتون زلكان زل عالم عالم زبتو لك سبحات العالم آمين هات لزعن كهن كبد نوان هات لولد فوسن صنعهما هات لمنفس قدوس لزهوصن عريا يدلو لمنفس قدوس يبالو ملائكة السماء بچدان قالو سلسبا قالو بأمانيال سمو بمريم ولادتي لمننا حرا أملاك محرنا يقرب حدا أملاك ربللنا يا بير أملاكنا أبيتك محرت كباخا حدقت كم زلو فلتنا مسئنا لنا مو صلوتنا لمنانا قطعنا مسوعتنا كل تقبل كارما حاتياتنا دمسيسكا ناتكا قبرنا أبي مانكا زعرفا نفسات هبنا إن عاتو زلنا صوم دم إجابير أملاخنا صبق مجمار قبرلنا بمنفذ جميرنا صومنا بصلوت بسنا مقبار تسنيك خون دمان سخا حقزنا سخات ريو سخات تقبلو صوم كوينو كنتاتنا كل زلوت قبرلنا إجابير أملاخنا أنا عالم سلام نزازل لنا يهجر سلام نهجرنا نهزبنا نقرابتنا منقنا سلام هبنا زلوا وجئن وروجئن جابيرنا أب عالم ملو أقرلنا هجرنا كبابنا زلوا جابير أملاخنا نسخة سلام هبنا نزي أمنجو راشان أمنجو يوكرين زلوا جابير أملاخنا كبير نجر وجئن وروجئن دمسخة
أقرلنا يأخذكم بلنا እግዚአብሔር አምላኽና ኣብ ዓለም ሰላም ኣብ መንጎ ደቂ ሰባት ድማ ፍቕርን ግሰልና ከም ምሕረት ከም በደልና ይትኺደና ነብሳት ኣግብርቲኮ ኣይማቲክ አቡነ አንጦኒዮስ ገብረ ማርያም መሐሪ እግዚ ዘርአ ሃይማኖት ገብረ መድህን ገብረ ጊዮርጊስ ብርሃነ መስቀል ተስፋ ሚካኤል ፍስሐ ጽዮን ዮሴፍ ወለተ ክርስቶስ ምልእተ ጸጋ ወለተ መድህን ወለተ ብርሃን ንግሥተ አዝየብ ወለተ እግዚ ወለተ ቅዱሳን ነብስ ኩሎም ሰማዕታት ኤርትራ ናይ ነብስ ዕረፍቲ ሃበልና ብሓዘን ዘለዉ ኩሎም ኣጻናንዓልና ናይ ቦና ቅዱስ አንጦኒዮስ ጸሎቶም በረኸቶም ረድኤቶም ኣይፈለየና ከምኦም ቤትካ ዝሕሉ ንዓና ድማ بحق زمر حقن يبهبنا نحن دما تمرحت جبرنا بناء دينا قدس رنجل مريم مالادنت بناء ملاك ترادعنت بناء نبيات نهاريات نصار كانن سمايتات نصلتايت فلنا كم تنهاريات زمهر كيوم أب سمايات نبر ربنا نبلنا نسوعك لنا سمكاي قدس من قصات مساف أشكال تاب سماي نان زودلنا بدلهم كم جحدنا لهم بدلنا نوسنا نهدقلنا خلقوا فوعدنا نبر أبدنا من قستن عيدن كبرن زلعالم نتقيمو آمين ودينا تسنكل مريم ناي قدوس جريم لا سلام لك وحلنا أخي دنقلي خيب سقاحو دنقلي خي عدك جابر قيدا سراوي سلام لك لخو رغرسهم بروخيو وملت سقاق جابر مساخيو وبسيد دسي بالكي حاجاتنا حد قلنا نفغر ودخي يسوس كريستوس من دانا محلال لملنا ተቀነዩ ለእግዚአብሔር በፍርሃት ወተሐሰዩ ሎቱ በራድ እስመ ለዓለም ምሕረቱ ለትውልደ ጽድቁ ንሕነሰ ሕዝቡ ባወቀ ዕድሜው በተጋነዮ ውስተ አዕጻዲሁ እመንዎ እስመ ለዓለም ምሕረቱ ለትውልደ ትውልድ ጽድቁ ንሕነሰ ሕዝቡ ንጹሕ ምጾመ ወናፍቅር ቢጸነ ወንትፋቀር በበይናቲነ እስመ ለዓለም ምሕረቱ
አክብሮ ሰንበተ ተገበሩ ጽድቀ እስመ ሰንበትሰ በእንተ ሰብእ ተፈጥረት እስመ ለዓለም ምሕረቱ ለትውልደ ትውልድ ጽድቆ ለነሰ ሕዝቡ ምሕረተ ወፍትሐ አሃሌለከ እዜምር ወልየቡ ፍኖተ ንጹሐ እስመ ለዓለም ምሕረቱ ለትውልደ ትውልድ ጽድቁ ንሕነሰ ሕዝቡ አባጋ መሬቱ ተቀነዩ ለእግዚአብሔር በፍርሃት ተቀነዩ ወታሰዩ ሎቱ በረአድ እስመ ለዓለም ምሕረቱ ለትውልደ ትውልድ ጽድቁ ንሕነሰ ሕዝቡ በቅድሜው
በተጋነዮ ውስተ አዕጻዲሁ በስብሐት እመንዎ እስመ ለዓለም ምሕረቱ ለትውልደ ትውልድ ጽዮን ነሰዝቡ ንጹም ጾመ ወናፍቅር ቢጸን ወንትፋቀር በበይናቲነ እስመ ለዓለም ምሕረቱ ለትውልደ ትውልድ ጽዮን ነሰዝቡ አክብሩ ሰንበተ ተገበሩ ጽድቀ እስመ ሰንበትሰ በእንተ ሰብእ ተፈጥረት እስመ ለዓለም ምሕረቱ ለትውልደ ትውልድ ጽድቁ ነሰዝቡ ምሕረተ ወፍትሐ አሌለከ እዜምር ወእልየቡ ፍኖተ ንጹሐ እስመ ለዓለም ምሕረቱ ለትውልደ ትውልድ ጽድቁ ንሕነሰ ሕዝቡ አባግዓ መሬቱ ተሳሃልከ እግዚኦ ምድረከ ሃሌሉያ ይቤ እግዚአብሔር አክብሩ ሰንበትየ ወዕቀቡ ቃለ ሰላምየ ትርከቡ ሕይወተ ዘለዓለም። መሐረነ ተቀበለልና ንበል አቡነ ዘበሰማያት ቅድስት
ويكن فقدك بكم السماء كماهو بمدر سيساينا زلل ألتنا بني هدق لنا كما نهناني نهدق لزعب سلنا تابعنا يجيوز تمسوت الله دننا ونعنا كل قسم زياك يتمكس سبات العالم والعالم عالم بسلام قدوس جبريل ملاك وغزت يا مريم سلام لك دنجل أهلناتي ودنجل مسجد مجزابير صباح السلام لك مبروك أنتي منستورك فريكرس تفسي بالسيد أوم لتسقى زابير مسلم سأل وصلي مرتا بنتيانا وفر يسوع كريستوس كمي سري لنا طاهرين በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። አተሐወይ أتحوي أبزل بونا زخون من تجزأ رسمان من تغان نصم سواتي أبز قربلون زعرقلون جزيه كبيت كريستيان كيوس أخا محرت من تتركب سريت حاتيات لمن نتم أن تغاد سلن زقربن كان يتحدق جدا كماي كم تنيت زيت أم كزوس وحبير كغيت وس أبوش تبيت كريستيان كون كدا نتغان سنبلو نتم أن تغاد لمنو سريت حاتيات من سريت حاتيات من تخلهم حتان أملاخهم كان حسيا لهم ظلمنون سماء أتاسب سريت حاتيات كغت قبل انت دقات دلخون كاس سلام انتاي كبيت كريستيان توس سلام انتاي كغالق من تغادنين محرز ظلمن نسغاب ما حتم سماء ومرعو كرسوس حتم كنا سغادقا سلام انتاي كنت خونكا بيت جزيتي كابهاجرنا بهاجر بلبخات تزور بارك بيت كريستيان دقختو ساكايا بعدي أما خلاص لزي ركب نسغان زل ألم نابقام انت غيتاتو أفدقي تعصول كايا مرعوي أبز مسعو جزي حصيتون مرعوي معصو تخفت مرعوي معصو تخفت اللو تمقبون بعد قنا ايتوهبن مو كابو ايطعمن ايو أب جزي خب كابو سقاو خبلا عفت مقب غيرز سوء مرعو زرعي من اللو ودي اكزياب هير أبز عالم حدش قبر قبر عالم كابز فتر كاب جكاو خمز قبر البون أب جزي مرعو كابو كبلعون بؤو زعمن كا كسعزل عالم هي أو كينو خنبرنا بقد محواريات قدس سقان كبر دومن سرعي أب جزي مرعو مبلعون مسن زخونه دما بعلو يسوس كريستوس ايو قدس سقان كبر دومن كسعزل عالم نسرت حتيات بؤون حيوان كنكون ذهبنا أملاخنا بروخ ايو نعو مسقانان كسع نزل عالم مسقانا يخون آمين ناين السحا صلوت وقويتا كل عالم زحاسك جابير آب قس نفسنا انسقانان منفسنا انتفوس نسغايخا بافحاد ودخا بقويتانا أملاخنا مدحنا يس كرسوس نبنا بيترس نسغاخا وحيخا أبرح زاهو زي أن بيت كريستياني كان صاينا يسلاف دكتات كتفوان كنا وصوانا يقولون يوم مفتح منكسة سماياتنا عغاك بك أمدر أسر كاب سمايت تأسر كوان مزرفة عغاد ما
أب سماي تفتح كوني جبل كان السغاي خاصبتنا نسمبارت كا كلهم ببسمان بقال منفذ قدس تفتحوا الناس عزوتوني خنو حتى إن بدل نيام زخونكو بعي بقال باري خام بفتاتم زي فتاتم تبدلوا أقويتانا زما قلقلتخا أبوتاتين أديتاتين حواتين حاتيناتني خالو ومن تما حصلنا منكم خاحاتياتين نيام بدل نيام زخونكو نعين تحت باري خافت عن باب سلس قدس أب ولد منفذ قدس تفتحوا الناس عزوتوني خنو حتى إن بدل نيام زخونكو بعي بقال باري خاون تفتح يكون أو محارب على بزمحرات مفكر سبزخون كازيا بيرام لخنا نعلم حتى يترحنا يسبتنا نسمبارت كان سعام تقبلنا يزل على موت برهان كون أبرها لهم وقويتا كل حتى يتمون حدا قال لهم نسخال وام مفكر سبي خم إيجابي بيرام لخنا بعال بزمحرات ما حد كاز رحق محرات كاز بزحص صادق نعين باري حتى يتيسر لأن كلهم سبتنا نسمبارت كون كبر الجمر كمبر الجمر أدحنام وقويتا بنزاربون بنسارحون بنحاسبون كلنا عغان تبدلنا كا حدا قالنا سريلنا نحسيلنا يقرب لنا إيجابي رام لغنا نسخال وام مفكر سبي خمو وقويتات تفتحنا الناس عزوز أنا نقبرنا نخل زخام فتحيهم حتى يتنيان زخونكو نعين عقل قالي خام فتحنا وقويتا نرسلك أنا قاساتنا بسنت أنيسنا نفس عرفتها بلنا وأملاخنا نبزع عمتات نوح زمنات نبصوب أباسنا بما قريوس أو أملاخنا نبزع عمتات نوح زمنات بسلك بسلام نحلو ولنا وقويتا نقول لهم مرحة سوى سلطان بسلام بصدقن حلوهم اوغويتان ليك انا باباساتن ايبسكوبوساتن غساوسن دياقوناتن انا غنس اسن انببتن مزمران اندناغلن منكوساتن ددا انطوارن نزي بلن زغتاماتن سبوتن انسن ارغوتن صاناتن ابزقدس بتكريستيان كاقويمم زلو حزبخان كلهم ذكر بامنت كريستوساتنا عيم اوغويتا بقنا هيمانوت صنيعم نزمتو بوتاتنا نديتاتنا نحواتنا نحاتنا نذكرهم نبسمون مس ابراهام نيساقن يعقوبن انبر اوغويتا نبساتا اغبرتي كايماتيكا ابونا انطونيوس قبر مريم مهاري اغزيزر هيمانوت قبر مدهن قبر جورجس برهانه مسقل تسفا ميكائيل فسحا صيون يوسف ولت كريستوس ملئت تصقا ولت مدهن ولت برهان نغست عزيب ولت اغزي ولت قدسان نفس كلهم سماعتات ايرترا مس ابراهام نيساقن يعقوبن انبرنا اناون كاب كل بدلن مرغمن كاب قحدتن كاب حسيخا ممحلن موغازنا دحننا بخدتن برخصتن مسكعتن لوط هيمانوتمن مس ارماويانن كم صنبار دحننا اوغويتا طببن حيلن لبن مسوعلن ايمرون هبنا كل ساعه كاب زفاتاتنا كل قبر شيطان كاب حجق ساعن زل عالم فصمنا كمن رح قبرنا اوغويتا فقر كان ليت كان كل ساعه كم فصم هبنا سمناون مس كلهم قدسانن سمايتاتنا منكس سمات ام صحفي وصحفلنا بغويتانا ኢየሱስ ክርስቶስ مسؤول መንፈስ ቅዱስን ምስጋናን ስልጣንን በኡዘሎካ ሎምን ኩሉ ሰዓን ንዘል ዓለም ዓለም አሜን።
አሜን
بسم آبن والدن منفس قدسن حدا أملاخ منفس قدس بآخاب سمايا سمايات وردون ازمسو أزز اللان قدس اللان على الزياخ ندي تفرحيا إذا سعى الزياخ ندي تزميا سلام الزيابير مساين مسكون لخولو من خولو بسمنا بفرحاتن قمون صليون كله تقبر لسر صحدق وتو وزايا كبر يبال فلاسي تقبر حابب يعبير يفلتني الهمزو كله تقبر لسر صحدق وتو وزايا كبر سنوته هاليلويا ቅዳሴ ወይሰማ መጻሕፍተ ቅድሳት ወይታገሰ እስከ ይፈጽሙ ጸሎተ ቅዳሴ ወይተመጠወ ቁርባን ይሰደድ ቤተ ክርስቲያን እስማማሰነ ሕገ እግዚአብሔር ወአስተአቀረ ቁመተ ቅድመ ንጉሥ ሰማያዊ ንጉሠ ሥጋ ወመንፈስ ከመዝ መሃሮነ ሐዋርያት በአብጥሊሶሙ አንቲ ውእቱ መሰበ ወርቅ ንጹሕ እንተ ውስቴታ መናውብ ህብስት ዘወረደ ሰማያት ወሀብየ ሕይወት ለኩሉ ዓለም
قربان زين آخان زقربون مونتهم نزمسون ذكرن كلهم أبسما زل عصبهم هبهم بزبلة صار ما بزعل زيانة بخان زمسال كباريخات قبل اللو قربان أبيل صادق المسوات أبونا أبراهام كابتا مبلت كالت سانتيم كم تقبل كاكم وبزحن وحدن حبون قهدون زخنا نايبارت كامهم تقبل أبايتم كل سنات كاملة قدسم كا أمدرهم ذكروا أبسما زل من كسغا ذكرهم بزون نزل على ما يتحدقهم أقويت هاجس كاد له نات كاجس دلكم يدلهم وكس كابايتم نستغطي خادم ما كباري خايت فل رداهنا هيتقدفني أملاخين مدحنيني خمش الله لا يتفلنا أو لجي تريس يسوع كرسوس وده يا وجزابير أجيس ما تسبال ما متون آلاتينني أمين كرسوس أملاخنا إذا بس زين سيد حزاز بخاكم بحق بيمان كعتب بيركاهم بارخ بحلقة قدس منفس كاسنا إذا بس سيد حاتيات بخايخن يسوع كرسوس لك كائنات يسيفني كلمة بلفت وفتان بشتون كم زغنا زخا مخم سمر كلهم كم أسمرلنا أبد يا بير أبصرت حتيات مركب قداس يزز مسكان عزيز عبيت زي قبول يخون حيلين برهان قداس النزابي تقرسيان زي أيخون أو يا بير أملاخنا أبرخا قربان أبي تقبل كان نوش مركب أبراهام أبروسن باني إلياس أبن باكر ملوس داوود أبرورنا إياه بساويت كابت أبيت مقدس كل تسانتيم كم بلد تقبل كهم من قدسم كازغربني حتى باريخو ما بقى قربان تقبل بجحت ياتيكم بزع على مزن بزمت إنسان وقف ديو من كل ساعة نزل عالم عالم بزعرف له ما يمرحني من تسميلو من قد صدقي مرحني بترخان مركز كان سنة نعني بربع نموت كان تغدكون سخم سيخم مخفاي فرحني سخاب كل مقصلاتي ما أديت سر علي نرسيب زيت تلاخيو سوأي مليو جرب بالو بعكي سهل المحرتن بقول عدميك شعبانيين أبيتك جابهير نزل عالم كنبريه هللويا مسكنا أنا أبن ولد منفس قدوس لو من كل ساعة نزل عالم عالم آمين آمين أوه قويتا يسوع كريستوس أملاخنا أنا بحق قويتا نبقى أنا قليل أمس وأنا مرعز غير كم مزبارك كلم نتماي وين نزلوت كايو نزاب كرمي خازق أروينو نتماي وين غمز لوت كايو نزي أبكر مخازق أروينو كم باركو حج أنس أهيون كل ساعة هوت نفسنا سجانا منفسنا يكون أو أب ولد منفس قدس مسانا خون ما وين دسان حقوسن ملا نسنا نجار إن هوت مدحنيتن نسرت حاتياتن لبنا نفوسن مغر منفس قدس ونكون لما كل ساعة نزل عالم بحق سبدخون كاخاب كردم كان الصوت ينسون طعمن بركة يخوين آمين كلو زحزك يا بير أملاخنا بروخيو آمين والواحد بيتانان مدحنان يذكر سوسهم بروخيو آمين كلنا مسنان عين من سهن زغنا منفس قدسهم بروخيو آمين كلو زحزك يا بير أملاخنا بروخيو والواحد بيتانان مدحنان يذكر سوسهم بروخيو كلنا مسنان عين من سهن زغنا منفس قدسهم بروخيو العالم معرن زغنا نسلس قدس أب ولد منفس قدس كبرن مسكانا نقبع من كل ساعة نزل عالم أبوتاتين حواتين من تايم أنت زمسوات زنصليو እግዚአብሔር ስለመንካይ ይخليش معانا يتوكر ክርስቶስ ካና ዝሆኑ ናመልከ ጸደቅን አሮን ዘካርያስን መስዋዕት ከም ተቀበለ ይቀበላል ካንበል አቡነ ዘበሰማያት ሰማያት ነብር አቦና ስምከ ይቀደስ መንግሥትከ ትምጻእ ፈቃድከ በከመ በሰማይ ከማሁ ይኩን በእለትነ ሀበነ ናን ዝበደሉና በደሎም ከምዝሃደግናሎም በደልና በሳና ሕደገልና ካብዋድና እምበር ፈተና ይቴቶና መንግሥትን ኃይልን ክብርን ዘለዓለም ናትከ
ወእግዝእትየ ማርያም ለቅዱስ ገብርኤል መልአክ ሰላምታ ሰላም ለኩልኹ በህሊናኺ ድንግል ኢኺ ስጋውን ድንግል ኢኺ አደ እግዚአብሔር ቤተ ሰራዊት ሰላም ለካ ኣለኹ ስኺ ኻበንስቲ ብረኽቲ ኢኺ ፍረኸርስኹም ብሩኽ እዩ ኦ ብተጸጋ እግዚአብሔር ምሳኺ ኦ ፍስሕት ደስ ይበልኪ ኃጢአትና ሓድገልና ናፍቁር ወድኺ ኢየሱስ ክርስቶስ ምንታና ምሕረት ለምንልና አሜን። አቦይ ቀሲስ ብቅዱስ ጸሎትካ ዘክረኒ እግዚአብሔር ንኸናትካ ሃልዋ መስዋዕትኻን ቁርኣንካን ብብርገጽ ይቀበለልካ ጎይታ ከተድሕነኒ ስመር ንበል ሰለስተ ጊዜ ጎይታ ከተድሕነኒ ስመር ጎይታ ከተድሕነኒ ስመር ጎይታ ከተድሕነኒ ስመር ሓንሳብ ኣብ ዘለናዮ ብፍርሃት እግዚኣብሔር ጸጥ ኢልና ንቁም። አሃዱ አሃዱ ውእቱ መንፈስ ቅዱስ ኩልክሙ ኩሎ ምህረቱ ላዕሌነ ጽድቁ ለአብ ወወልድ ወመንፈስ ቅዱስ ስብሐት
ለመዓለም አሜን ሃሌ ለኩልክሙ ለገባ ሪእሰናያ አትላ እልየነ እግዚአብሔር መሃሪ ሰናይ ነገር ንዝገበረልና ይቕረ በሃሊ እግዚአብሔር አብኡን ጎይታናን አምላኽናን መድሓናን ኢየሱስ ክርስቶስ ነመስግኖሎና ሰዊርናን ረዲእናን ይሓልውናን ኣቕሪብናን ተቐቢልናን ተማዕቕብናን ኣፅኒዕናን ክሳዕ ዛ ሰዓት እዚኣ እውን ኣብፅሕና እዩ ሕጂ እውን በዛ ቅድስ ዕለ እዚኣን ብኩሉ ዘመን ህይወትናን ብፍፅም ሰላም ክሕልወና ኩሉን ዝሕ እግዚኣብሔር ኣምላኽና ኣሃ ዚአ ኩሉ እግዚአብሔር አምላክን ልዩ ጎይታና እግዚአብሔር ኩሉ ትሕዝ ኣቦን ጎይታና ኣምላኽናን መድሓናን ኢየሱስ ክርስቶስ ልዕሊ ኩሉ ግብርን ምእንቲ ኩሉ ግብርን ኣብ ውሽጢ ኩሉ ግብርን ነመስግነካ ኣለና ስለ ዝተወርካናን ዝረዳእኻናን ዝሓለኻናን ናባኻ እውን ስለ ዘቕረብካናን ተቐበልካናን ስለ ዘዖብካናን ዘፅናዕኻናን ክሳዕ ዛ ሰዓት እዚኣ እውን ስለ ዘብፅሓኻና ነመስግነካ ኣሎና እሱ ኣስተብቅዑ ከመ ይምሃረና እግዚአብሔር ወይስሐቅ ላዕሌነ ወይትወከፍ ጸሎተ ወስእለተ እምነ ቅዱሳኒሁ በእንቲአነ በዘይሴኒ ኩሎ ጊዜ ይረስየነ ድልዋነ ከመ ንሳእብ ሱታፌ ምስጢር ብሩክ
ويسري لنا ኃጣውኢነ ሰብ ስለዝን ልመነካለና ካብ ምሕረትካ እንደልለና ነዚ ዓዲስ ስእለ እዚኣን ኩሉ ዘመን ህይወትናን ንኣኻ ብምፍራህ ብፍፁም ሰላም ክንፍፅም ሃበና ኩሉ ቅንኣትን ኩሉ መከራን ሕቡእን ግሁርን ዝኾነ ኩሉ ግብሪ ሰይጣንን ምኽሪ ክፉኣት ሰባትን ምልዓል ፀላን ኦጎይታ ካባይ ኣርሕቕ ካብ ኩሉ ህዝብኻ እውን ኣርሕቕ ካብ ዙርያ ዝቅዱስ ቦታ እውን ኣርሕቕ ዝጥዕምን ዝሓይሽን ኣዘልና ተመነን ቅርቢትን كل حال سلام كرجل سلطان ذهب كنا نسخة خم خاب كل خفاء دحنا بالهنا برنا فتنا يتأتون حد ودخا قويتنا أملاخنا مدحنا يسكر الساس من تفقر سبيل بوز جبار محرتن يقرتان مسخة معرم حوي مزخنا منفذ قدس مسجانا كبرن صنعات بؤذر لك على من كل ساعة نزل عالم عالم تنسي لكلكم كل زحز እግዚአብሔር አብኡን ጎይተና አምላኽናን መድኃኒናን ኢየሱስ ክርስቶስ ንልመና አለና ልዕሉ ሁሉ ኣብ ዝኾነት ሓንቲ ቅድስት ቤተ ክርስቲያን ምእንትን መባእን መስዋዕትን ቀዳምያትን ኣስራትን ናይ መዘከርታ ምስጋናን ብዙሕን ውሑድን ሕቡእን ጉህድን ዘቕርቡ ክህቡእ እናደለዩ ዝህብዎን ዘይብሎም ድሌቶም መንግስተ ሰማይ ይቀበለሎም ንኩሉ ግብሪ በረኸት ስልጣን ዘለዎ እግዚአብሔር ኣምላኽና እዩ ለኩልክሙ ጎይታ ኢየሱስ ክርስቶስ ምስ ቀዳመ ኣብ ሓደ ዝኾንካ ንጹህ ናይ ኣብ ቃል ናይ መሕወ መንፈስ ቅዱስ እውን ቃል ካብ ሰማያት ዝተወረድካ ናይ ህይወት ሕብስቲ ንስኻ ኢኻ ምእንቲ ድሕነት ዓለም ነብሩ ዘይብሉ መስዋዕቲ ከም ትኸውን ኣቐዲምካ ነጊርካ ኢኻ ሕጂ ከዓ ካብ ሕያውነትካ ሰናያት ልምንን ንምሕፀንን ኣለና ኣው መፍቀር ሰብ ኣብዚ ናትካ መንፈሳዊ ታቦት ዘንበርናዮ ናብዚ ህብስቲ እዝን ናብዚ ፅዋዕ እዝን ገጽ ካርኢ ነዚ ህብስቲ እዚ ባርኮ ነዚ ፅዋዕ እዚ እውን ቀድሶ ንክልቲኦም እውን ኣንፅሃዮም ነዚ ህብስቲ እዚ ንፁፅቃኻ ኸውን ለውጦ ኣብዚ ፅዋዕ ዝሕተ ውሕዳ ወይኑ እውን ክቡር ደምካ ይኹን ንኩላትና ንምድሓን ነብስናን ስጋናን መንፈስናን ዕሩግን ፈውስን ይኹን ኦ ክርስቶስ ኣምላኽና ንጉስ ኩልና ንስኻ ኢኻ መልዑል ምስጋናን ክብርን ስግደትን ንዓኻ ነቐርብ ኣለና ሰማያዊ ዝኾነ ህር ኣቦኻን ምሳኻ ማዕረ መሕወም ዝኾነ መንፈስ ቅዱስን ምስጋናን ጽንዓትን ብኡ ዘለካ ለምን ኩሉ ሰዓን ንዘለዓለም ዓለም ኣሜን በምሳል ሰለስተ መዓልትን ሰለስተ ሌሊትን ዝነበርካሉ መቃብር ኣብ ዝብሩኽ ፃሕሊ እዚ ኣንቢርና ኣለና እሞን እዳውን ስጋኻ ከም ዝገነዙ ከመ ዮሴፍን ኒቆዲሞስን ግበረን ብኡ ቅሳነትን ዕረፍትን ክብርን ካብ ኣብን ወልድን መንፈስ ቅዱስን ረኸቦም እዮም ሎምን ኩሉ ሰዓን
نزل عالم عالم ትእዛዝ ናይ ኣቦታትና ዋርያት ሰብ ኣብ ልዕሊ ብፃዩ ወይ ኣብ ልዕሊ ዝኾነ ይኹን ኣብ ልቡ ቂምን በቐልን ቅንኣትን ፅልና ይሕድር ስግዱ ለእግዚአብሔር በፍርሃት ናይ ኑዛዝ የጸሎት ኦጎይታ ኢየሱስ ክርስቶስ ናይ እግዚአብሔር ኣብ ቃል መሖይት መድኃኒት ምዝኾነት መከራ መስቀልካ ካባና ናይ ሓጢአት ማእዘር ዘወተካ ቅዱሳን ዝኾኑ ደቀ መዛሙርትኻ ንጹሃን ዝኾኑ ኣገልገልትኻ ሐዋርያት وفيلك منفس قدس حدر كلم منفس قدس تقبلون زحدكم لهم حتياتهم كحد قلمي نزي حدكم لهم كنا حتياتهم كحد قلمي نزول كام حجونا بز قدس وتكريسيان كحول جزينا كنا سران سرو نسهنا قل تخابز علم زحتيات كسسرين كل ما أسر تعمس أن كفاتهم كأسرون أوجيتا نسخة سلطان كانت بكا حجة مفكر سب كام محرد كان لمن ندلنا لنا من تزمبارت كسبتنا نسنا بطاتين ديتاتين حواتين حتى من تايم أنتو دخم زخونكو أقل قالي خاونا كل مسوي خارسو ما نمزلو كل أمانان مع من تلمنا كلنا ما قد محرد كاسر قالنا كل ما سر حتياتنا ورسلنا أقويتها فلتنا بدفرات كيف فلتنا بسحتت بتوم كل كنا بفعت لبي بجروخنا بمزراب ويكافتت مس أنت بدلناك نايشب دخام تفلت خام أولو مكرسو كويتا كل فترتنا حتياتنا سريتها بنا بارخنا قدسنا ناس أكبرنا نخل زخام فتح يوم أقويتا نبسات أكبرتك أيماتك أبونا أنطونيوس قبر ماريا مهري أجزي زرع هيمانوت قبر مدهن قبر جورجس برهانا مسكال تسفامي كألف ساعات يونيوسيف ولت كرساس ملئت أسقى ولت مدهن ولت برهان قصة عزيب ولت أجزي ولت قدسان نفس كلهم سماعات إرترانا نفس عرفتها بلنا عنا ما فرحسم كامل عنا قدس فقاد كام في السماء عنا أولو واحد بيتنا أملخنا مدحنا يسوع كرساس نسخة خام مسكنا كبرنا أغانا قرب لنا سماهم زخنا يرب خان مسخا معرم حوي مزخنا منفذ قدسن لو من كل ساعة نزل عالم እግዚአብሔር በምህረቱ ሓደ ኸገብረና ምን ተሐድነ ዝህብ ስጋኡን ደሙን ሰላም ንልምናሎና ናቱ እምነት ብንጹህ ክንሕሉ ኽበና ምት ሃይማኖትና ንልምናሎና ጣዕምታና ብሕብረት መንፈስ ቅዱስ ክሕልወና ምት ማሕበርና ንልምናሎና ኣብ ኩሉ መከራና ፍጹም ትዕግስትን ጽንዓትን ክህበና ምት ትዕግስ ነብሳትና ንልምናሎና ምስኦም ክቆጽረና ምንቲ ቅዱሳን ነቢያት ንልምናሎና አሜን ወጎይታ ንሳቶም ከም ደስምርዎ ንሕናውን ከነስምሮ እግዚአብሔር ምን ትኽበና ዕድሎም ክኸፍለና ምንቲ ላይካን ሐዋርያት ንልምናሎና አሜን ወጎይታ ከምሕረትካ እትናቶም ሰማይትነት ክንፈጽም እግዚአብሔር ክበና ምንቲ ቅዱሳን ሰማይታት ንልምናሎና አሜን ወጎይታ ንጹህ ልቦና ናይ ሃይማኖት ቃል ዘይብሉ ተቃንዑን ቤተ ክርስቲያን አገልገልታ ንሳቶም እሞ እግዚአብሔር ነዊሕ ዘመን ንዓቶም ክበና ምንቲ ጳጳስና አቡነ መቃርዮስ ንልምናሎና አሜን ወጎይታ እግዚአብሔር ናይ ክህነ ስልጣን ካባቶም ከይርሓቐ ተጋቱን ፍርሃቱን ክሰምፁም ተኸቦም ጻሞም ክቕበል ምንቲ ቀሳውስት ንልምናሎና አሜን ወጎይታ ብምሕረትካ ፍጹም ቅልጥፍና ክህቦም ብንጽህና ቀርቡ ጻሞምን ፍቕሮምን ክዝክር ምንቲ ዲያቆናት ንልምናሎና አሜን ወጎይታ ድሌት እምነቶም ክፍጽሙ ትጋት ክህቦም መተረዳት ዲያቆናት አንብት መጻሕፍትን መዘምራን ንልምናሎና አሜን ወጎይታ ልማኖን ክሰምዕ ዝዓዝ ጸጋ መንፈስ ቅዱስ ኣብ ልበን ክሕድር ሳምን ክቕበል ምንቲ መብለታት ንርዳእ ዘይብለን ንልምናሎና አሜን ወጎይታ ብምሕረትካ እግዚአብሔር ኣኽሊል ድንግልና ኸቦም ንእግዚአብሔር ውሉድን ኣዋልድን ክኾኑ ጻሞም ክቕበል ምንቲ ደናግል ንልምናሎና አሜን ወጎይታ ብምሕረትካ ቅረበለልና ዓስቢ ትዕግስቶም ክህቦም ምንቲ ዕጉሳት ሰባት ንልምናሎና አሜን ወጎይታ ብንጽህና ኮይኖም ክሕሉ እግዚአብሔር ፍጹም ሃይማኖት ክህቦም ምንቲ ህዝባውያንን ምእመናን ንልምናሎና አሜን ወጎይታ ብምሕረትካ ሰናይ ዕድልን ሓጢኣት ንምስራይ ናይ ካልኣይ ልደት ጥምቀት ክህቦም ብማሕተም ቅዱስ ሥላሴ ክሓትሞም ምንቲ ሓደስቲ ኣመንቲ ንልምናሎና አሜን ወጎይታ ብምሕረትካ ኣብ መዋእሉ ብዙሕ ሰላም ክህቦም ምንቲ መፍቀሪ ኣምላኽ መርሒ ሃገርና ንልምናሎና አሜን ወጎይታ ብምሕረትካ
بمحرتك ፍርሃቱን ጥበቡን ክቦም እንትመኳንንትን ሰብ ስልጣን ንልምናሉና አሜን ወጎይታ ነፍሲ ወከፍ ዝጥዕሙን ዝሕሾን ድሌቱ ኣቐዲሙ ክሓስኩሉን ክሓልየሉን ምንቲ ኩሉ ዓለም ንልምናሉና አሜን ወጎይታ بمحرتك መንገዲ የማን ክመርሖም ናብ ማሕደርዮም ብሰላም ክመልሶም ምንቲ ባሕርን ብየብስን ብኣየር ዝነጉዱ ሰባት ንልምናሉና አሜን ወጎይታ ምንቲ ነናይ ዕለት ሲሳዮም ክህቦም ምንቲ ጥሙያትን ጽሙማትን ንልምናሉና አሜን ወጎይታ ፈጺሙ ከረጋግኦም ምንቲ ሕዙናትን ጉያትን ንልምናሉና አሜን ወጎይታ ኣማእሰርቶም ክበጽሖም ምንቲ እስራት ንልምናሉና አሜን ወጎይታ ናብ ሃገሮም ክመልሶም ምንቲ ምሩኻት ንልምናሉና አሜን ወጎይታ እግዚአብሔር ትዕግስትን ቁኑዕ ትምህርትን ክቦም ፍጹም ኣጋጻሞም ክኸፍሎም ምንቲ ተሰዱ ሰባት ንልምናሉና አሜን ወጎይታ بمحرتك አቅርብልና እግዚአብሔር ብቕልጥፉ ሶም ምሕረቱን ጸጋውን ክልኸሎም ምንቲ ሕሙማትን ዱያትን ንልምናሉና አሜን ወጎይታ بمحرتك ናይ ዕረፍቲ ቦታ ክቦም ምንቲ እቶም ኣብ ቅዱስ ቤተ ክርስቲያን ዝሞቱ ሰባት ንልምናሉና አሜን ወጎይታ በደሎም ከይሓሰበ ካብ ቁጥዑ ናብ ምሕረት ተመሊሱ ፍጹም ዕረፍቲ ክቦም ምንቲ ዝበደሉ ኣቦታትና ንኣሕዋትና ንሓትና ንልምናሉና አሜን ወጎይታ بمحرتك አቅርብልና ዝናም ኣብ ዘድልየ ስፍራ ኸዝንን እግዚኣብሔር ንኣፍላክ ሳውሰን ዓቕሞም ክመልእ ንምድሪ ዝረአን ዝዕጸድን ክህባ ምንቲ ፍረ ምድርን ንኹልና ብጸሎት ንልምን መንፈስ ሰላም ክኸድነና ንልምናሉና አሜን ወጎይታ بمحرتك አቅርብልና በአብ መንፈስ ቅዱስን ተንስእ ለብናን ጸጋኡ ክንዓቢ ብስሙ ክንምካሕ ኣብ መሰረት ነቢያትን ሐዋርያትን ክንነት ጸሎትና ሰሚዑ ክቕበል ንእግዚአብሔር ኣምላኽና ቀሪብና ንለምኖ ለኩል እከሞ مثل Let's go.
ማዕጠንት በወርቅ ተጾርቅ መእሳት ቡሩክ ተንሥእ ዘይሰሪ ኃጢአት መስጌ ጋይዝ ውእቱ ዘእግዚአብሔር ቃል ዘተሰብአ እምኔኪ ዛይረገ ለአውርሶ ዕጣን ወመሥዋዕተ ስሙረ ንሰግድ ለከ ክርስቶስ ምስለ ኆር ሰማያዊ ወመንፈስከ ቅዱስ ማየዊ እስመ መጻእከ ወአዳንከነ። እግዚአብሔር አምላኽና ቀደም ብኢድ ባርያኻ ኢያሱ ወድነው የቅርጽ ኢያሪኮ ከም ዘፍረስካ ከምኡ በኣይ ብቓል ባርያኻ ቀጽሪ ሓጢኣተይን ሓጢኣት ኩሉ ህዝብኻ ናፍርስ መልኣኽ ናብኣትዩ ኣብ ቅድሚኣ ደው ኢሎም ልተጸጋ ተሓጐሲ ባህበል ክበላ እግዚአብሔር ምስሐዩ ንስኺ ካብ ኣንስቲ ብርኽቲ ኢኺ ኣብ ክርስቶስ ወድኺ ለምንልና ኃጢአትና ስብሃት ወክብሪ ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ጥሩይ ስሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብሪ ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ጥሩይ ስሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብሪ ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ጥሩይ ስሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብሪ ለስሉስ ቅዱስ ይደሉ አብ ወወልድ ወመንፈስ አብ ወወልድ ወመንፈስ ቅዱስ ጥሩይ ስሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ቅዱስ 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 እግዚአብሔር ጸባኦት ፍጽም ሙሉእ ሰማያቶ ምድረ ቅዱሳተ ስብሐቲከ ስብሐት ወክብሪ ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ጥሩይ ስሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት
وكبر لسلوس قدوس يدلو لآب وولد ومنفس قدوس آب وولد ومنفس قدوس رسلوس كل جزية يأزيني وزلفني والعالم عالم أمين وكبر لسلوس قدوس يدلو لآب وولد ومنفس قدوس آب وولد ومنفس قدوس رسلوس كل جزية يأزيني وزلفني والعالم عالم أمين وكبر لسلوس قدوس يدلو لآب وولد وولد ومنفس قدوس رسلوس كل جزية يأزيني وزلفني والعالم عالم أمين እግዚአብሔር መስዋዕት ኮይን ቅድሚ ዓዛብናን ክንትካበት ትርኪ ሓደናይቶም ኣብ በኽሪ ቤተክርስትያን ወገን ድንግል ምሕደር መንፈስ ቅዱስ ካብ ዝኾነ ካብ ቅድስቲ ድንግል ማርያም ውላዱ ዝኣምን ዘበለ ከምቲ ጳውሎስ ዝበሎ ክሳብ ሓድሽ ምጽኣት ዝተፈለየ ይኹን። መልእኽቲ ሃዋርያ ጳውሎስ ናብ ሰብ ገላትያ ምዕራፍ 5 ካብ ፍቕዲ 13 ክሳብ ፍጻሜ። ኣሕዋቴ ንስኻትኩም ሓራ ክትኮኑ ኢኹም ዝተፀዋዕኹም እንተኾነ ንሓድሕድኩም ደኣ ብፍቕሪ ተገዝኡ እምበር ነቲ ሓርነትኩም ሲ ንምኽንያት ሓጢኣት ኣይትግበርዎ። ከመይ ሕጊ ብምሉኡ ከምቲ ንብጻይካ ከም ነፍስኻ ኣፍቅር ዝብል ትእዛዝ ተጠቕሊሉ ኣሎ። ኣብቲ ንብጻይካ ከም ነፍስኻ ኣፍቅር ዝብል ትእዛዝ ተጠቕሊሉ ኣሎ። ንሓድሕድኩም እንተተናኸስኩምን ተተባልዓኹምን ግና ንሓድሕድኩም ከይትጠፍኡ ተጠንቀቑ። ኣነ ግና ብመንፈስ ንበሩ ትምኒት ስጋ ከዓ ኣይትፈጽሙን ኢኹም እብለኩም ኣለኹ። ከመይ ትምኒት ስጋ ምስ መንፈስ መጻረርቲ እዩ፣ መንፈስ ከዓ ምስ ትምኒት ስጋ መጻረርቲ እዩ። ስለዚ እቲ እትደልይዎ ምእንቲ ከይትገብሩ ክልቲኦም መጻረርቲ እዮም። ብመንፈስ እንተተመራሕኩም ግና ሕጊ ንምፍጻም ግዱዳት ኣይኮንኩምን። ግብሪ ስጋ ጉህድ እዩ፣ ንሱ ከዓ ምንዝርና፣ ርክሰት፣ ዝርጋን፣ ኣምልኾ ጣዖት፣ ጥንቁልና፣ ጽልኢ፣ ባእሲ፣ ቅንኢ፣ ቁጥዓ፣ ገዛ ርእስኻ ምፍታው፣ ፍልላይ፣ መናፍቕነት፣ ቅንኣት፣ ስኽራን፣ ጓይላ ከምዚ ዝኣመሰለ ካልእ እውን እዩ። ከምቲ ኣቐዲመ ዘጠንቀቕኩኹም እቶም ነዚ ከምዚ ዝኣመሰለ ዝገብሩ ንመንግስቲ ኣምላኽ ከም ዘይወርስዋ እብለኩም ኣለኹ። ፍረ መንፈስ ቅዱስ ፍቕሪ፣ ሓጎስ፣ ሰላም፣ ትዕግስቲ፣ ልግሲ፣ ህያውነት፣ እሙን ምዃን፣ ለውሃት፣ ርእስኻ ምግታእ እዩ። ነዚ ከምዚ ዝኣመሰለ ዝጻረሮ ሕጊ የልቦን። እቶም ናይ ክርስቶስ ዘበሉ ከዓ ነቲ ሰብኣዊ ባህሪኦም ምስናይ ፍትወቱን ትምኒቱን ሰቒሎምዎ እዮም። ብመንፈስ ህይወት ዝረኸብና እንተ ደኣ ኮይንና ብመንፈስ ንንበር። ንሓድሕድና ብምትሕርራቕን ብመቅንናእንሲ ዳሴ ከንቱ ኣይንድለ። Galatians chapter 5, verse 13 to the end. You, my brothers, who are called to be free, but do not use your freedom to indulge the sinful nature. Rather, serve one another in love. The entire law is summed up in a single command: love your neighbor as yourself. If you keep on biting and devouring each other, watch out, or you will be destroyed by each other. Life by the Spirit. So I say, live by the Spirit, and you will not gratify the desires of the sinful nature. For the sinful nature desires what is contrary to the Spirit, and the Spirit what is contrary to the sinful nature. They are in conflict with each other, so that you do not do what you want. If you are led by the Spirit, you are not under law. The acts of the sinful nature are obvious: sexual immorality, impurity, and debauchery, idolatry and witchcraft, hatred, discord, jealousy, fits of rage, selfish ambition, dissensions, factions, and envy, drunkenness, orgies, and the like. I warn you, as I did before, that those who live like this will not inherit the kingdom of God. But the fruit of the Spirit is love, joy, peace, patience, kindness, goodness, faithfulness,
gentleness, and self-control. Against such things there is no law. Those who belong to Christ Jesus have crucified the sinful nature with its passions and desires. Since we live by the Spirit, let us keep in step with the Spirit. Let us not become conceited, provoking, and envying each other. ሐዋርያ ጳውሎስ የመልእክት ፈዋሴ ድውያን ዘነሳይከ አክሊለ ሰዓል ወጸልይ በዚአነ ያድኅን ነፍሳቲነ በብዝሃ ሳህልዎ ወምሕረት በእንተ ስሙ ቅዱስ ተንሥኡ ለጸሎት እግዚኦ ተሳለነ ሰላም ለኩልክሙ ምስለ መንፈስከ ናይ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ሮድኡን ኣገልጋሊን ዝኾነ ዮሃንስ በረኸቱ ምስ ኩልና ህዝበ ክርስቲያን ይኹን ኣሜን። እምበኣር ክርስቶስ ብስጉኡ ተሳቒ እዩ። ሓደ ሰብ ብስጉኡ ምስ ተሳቐየ ሓጢኣት ኣይገብርን እዩ እሞ ንስኻትኩም እውን በዚ ሓሳብ እዚ ተዓጠቑ። ሽዑ በቲ ኣብ ምድሪ ክትነብሩሉ ዝተዋህበኩም ተሪፉ ዘሎ ህይወትኩም ፍቓድ ኣምላኽ እምበር ትምኒት ስጋኹም ኣይክትገብሩን ኢኹም። ደጊም እቲ ብዕብዳንን ብፍትወት ስጋን ብስኽራንን ብጓይላን ዓቐን ብዘይብሉ መስተን ብዘይጸይፍ ኣምልኾ ጣኣቱን ክትነብሩ ከለኹም ከምቲ ኣሕዛብ ዝደልይዎ እናገበርኩም ዘሕለፍኩምዎ ዘመን ይኣክል። ናብቲ ዕያገ ርኽሰት ምስኣቶም ስለ ዘጉየይኹም ይገረሙ፣ ንኣኻትኩም ከዓ ይጸርፍኹም ኣለዉ። ንሳቶም ነቲ ንሕያዋንን ንምዉታንን ክፈርድ ተዳልዩ ዘሎ ጸብጻብ ክህብዎ እዮም። እቶም ሕጂ መይቶም ዘለዉ ሽሑካ ከም ሰብ ብስጋ እንተ ተፈረዱ ብመንፈስ ከም ኣምላኽ ኮይኖም ብህይወት ምእንቲ ክነብሩ ወንጌል ተሰብከሎም። ናይ ኩሉ ነገር መወዳእታ ቀሪቡ እዩ። ስለዚ ጸሊኹም ምእንቲ ክትክእሉ ገዛእ ርእሶም ዝጎትኡን ጥንቁቃትን ኩኑ። ፍቕሪ ብዙሕ ሓጢኣት ትኸድን እያ እሞ ቅድሚ ኩሉ ንሓድሕድኩም ብምሉእ ልቢ ተፋቐሩ። ብዘይ ምዕዝምዛም ተቐበልቲ ጋሻ ኩኑ። ናይ ብዙሓት ዝዓይነቱ ጸጋ ኣምላኽ እሙናት ኣገልገልቲ ብምዃን ነፍሲ ወከፍኩም ከምቲ ዝተቐበልኩምዎ ውህበት ጸጋ ጌርኩም ንሓድሕድኩም ኣገልግሉ። እቲ ዝሰብኽ ቃል ኣምላኽ ይስበኽ፣ እቲ ዘገልግል በቲ ኣምላኽ ዝሃቡ ሓይሊ የገልግል። እዚ ከዓ ኣምላኽ ብኢየሱስ ክርስቶስ ብኩሉ ነገር ምእንቲ ክምስገን እዩ። ክብርን ስልጣንን ንዘለዓለም ዓለም ንዑ ይኹን ኣሜን። First Peter chapter 4, verse 1 through 11. Therefore, since Christ suffered in his body, arm yourself also with the same attitude, because he who has suffered in his body is done with sin. As a result, he does not live the rest of his earthly life for evil human desires, but rather for the will of God. For you have spent enough time in the past doing what pagans choose to do, living in debauchery, lust, drunkenness, orgies, carousing, and detestable idolatry. They think it is strange that you do not plunge with them with the same flood of dissipation, and they heap abuse on you. But they will not have to give account to him who is ready to judge the living and the dead. For this is the reason the gospel was preached, even to those who are now dead, so that they might be judged according to men in regard to the body, but live according to God in regards of the Spirit.
The end of all things is near. Therefore, be clear-minded and self-controlled so that you can pray. Above all, love each other deeply, because love covers a multitude of sins. Offer hospitality to one another without grumbling. Each one should use whatever gift he has received to serve others faithfully, in ministering God's grace into his various forms. Anyone speaks, he should do it as one speaking the very word of God. If anyone serves, he should do it with the strength God provides, so that in all things God may praise through Jesus Christ. To him to be the glory and the power forever and ever. Amen. كلكم زي زينا قبرنا حوارياتهم بركاتهم رديتهم مسكولنا حزب كريستيان يكون مثل نفس أبونا أنطونيوس لعالم عالم آمين. قبل حواريات معرف 15 كفقد 25 كسب 35 سلازي مز زمن نفقرم من تسم قيتانا يسوع كريستوس هيوتهم زوفيو برناباسم باولوسن نبخاتكم انسدوم سبات كنحري بحد خوينا مدبنا انه دما نزي ነገር እዚ ካብ አፎም ምንቲ ክትሰምዕዎ ይሁዳን ሲላስን ሰዲድና لكم አለና በዘይካቲ ዝተገበአ ገለ ሓለፋ ጾር እኳ ከይነኽብደልኩም ንመንፈስ ቅዱስን ዓናን ተራእይና ኣሎ ስለዚ ንርእስኹም ንጣዖት ካብ ዝተሰውአ ምግብን ካብ ደምን ካብ ስጋ ዝሓለቀ እንስሳን ካብ ዝሙትን ተኸልከሉ ካብዚ እንተ ተኸልኪልኩም ጽቡቕ ክትረኽቡ ኢኹም ድሓንኩኑ እቶም ምልኡኻት ድማ ምስተፋነው ናብ አንጾኪያ ወረዱ ነታ ቤተ ክርስቲያን አኪቦም ከዓ ነታ መልእኽቲ ሃብዎም ንሳቶም ከዓ ምስ አንበብዋ በቲ ዘጸናንዕ ትሕዝቶኣ ተሓጐሱ ይሁዳን ሲላስን ድማ ንባዕላቶም ነቢያት ስለ ዝነበሩ ነቶም ኣሕዋት ብዙሕ ቃል መዓድዎምን ኣበራትዕዎምን ሓያሎ መዓልቲ ምስኣቶም ምስ ቀነዩ ከዓ ካብ ኣሕዋት ብሰላም ተፋንዮም ናብቶም ዝለኣኽዎም ተመልሱ ሲላስ ግና ኣብኡ ክተርፍ ደለየ ጳውሎስን በርናባስን ከዓ ኣብ አንጾኪያ ተረፉ ምስ ብዙሓት ኣሕዋት ኮይኖም ድማ ቃል ጎይታ ይምህሩን የበስሩን ነበሩ ናይ እግዚአብሔር ቃል መለ ዓበየ ተላዕለ ድማ ቅዱስ ኣብ ዝኾነት ሓንቲ ቤተ ክርስቲያን በዝሑ ተወሰኸ ብጎይታና ኢየሱስ ክርስቶስ ዝኣምኑ በዝሑ ክብርን ምስጋናን ንዑ ንዘለኣለም ይኹን መስዋዕት አቦና አብርሃም ተቀበልካ ክንዲ ይስሐቅ ወዱ
በእጃኸም በጋ ዓዳሊኻ ዘውረድካሉ ኦጎይታ ከምኡ መስዋዕትና ዝማዕዛዕጣናን ተቐበል ኣብ ክንዱ ድማ ብሳልኻን ምሕረትካን ላኸልና ካብ ኩሉ ጽዩዕ ጨና ሓጢኣትና ንጽሃን ክንከውን ግበረና ኦ መፍቀር ሰብ ኣብ ቅድሚና ንጽናኻ ምስጋና ከነገልግል ዝበቕዓና ግበረና ብኩሉ ዘመን ህይወትና بحق من صهنا كوينا بدستان بحقوسن كنقلقل أبقعنا تنسوا لسلو سلام لكلكم مسلم وقويتا غوسن كسع وسن عالم زلاني هواريات قبا زخونت حنت قدسة كريستيان كذكران لمنك كالونا منتينا ورات قبا زغنت سلام حنت قدس بيت كريستيان بإجابير ونكون زغنت سليو آمين وقويتا غربرلنا وقويتا نبطلق أباباسنا بمكاريو نذكر وقويتا هيمانتهم كونو زغون باباساتن إبسكوباساتن كساوستن دياقوناتن نذكرهم وقويتا نفس أبن أنطونيو سعرف عمان قصة سمايات دمام تصاركان حدرهم حلا وخم زي بلان أباقي عخين خون من تعالوا تخلاون ديابلوس كي بتاتنا كوانا زتفالي منافق عندما كي سالقنا أبكندو روحن حلاوي أمن برون أنبرالنا من ترسى من تباباسنا بنا مكاريوس من تي هيمانوتهم كن عزقون كلهم كريستيان نسأليو آمين وقويتا يقرب لنا وقويتان محبرنا ذكر من باركم من قدسن بصيتن زغنت بزي مكسنا خالن بزي مقراصن فقارك قبر صقخ عدلهم بقنعت هيمانو زعرفوا بوتاتنا نديتاتنا نحواتنا نحاتنا ذكر بيت صلاتن بيت نصنان بيت برختن دما قبرهم وقويتان عنا ناقل قلت خام بدحرنا نزمت تولدن صقها بناك سع مودات علمون سنة مؤلهاب من تي محبرنا حلوة كلنا نسأليو آمين وقويتا يقرب لنا وقويتا أملاغيتا سمو صلاة غايب بطنو برخون قدسن سمكات صلو سبات كاب قدم قص كاير حقو حزب خاقنا كل قزي فقار كابو زقبر برخات تلفن علافاتن تلفت علافاتن برخات خون بحاد ودخا مسؤون مسمن فز قدسن مسقانان سلطان بوزل لوكال من كل سعان زل عالم دحنات الملاركي كبرز تملاخي قدس كل جزية دين كل داري تاملاك عدا كريستوس داسي بالكي عرقلنا صلتنا نبل علينا فقر ودخي عرقلنا عرقلنا برهان زغنا كريستوس أملاخنا زولد كلنا داسي بالكي نفساتنا محرت قبرلنا حتياتنا كحد قلنا نبقيتانا لمن لنا ونقل مريم قدس نسيتن ولادي تاملاك داسي بالكي داسي سابت لمني حتياتنا كحد قلنا ناب كرسس ودخل من لنا عرقلنا نسيت دنقل داسي بالكي بحرنا تمكحت زغانك داسي بالكي والأمان قل أملاخنا زولد كلنا داسي بالكي بيتنا يسوس كرسوس ناي بحق متعارقي زغانك محرت قرو حاتياتنا انت حد قلنا خذكرنا لمنا كلنا آمين سويتو جزواركوت وسويتو جزيادان روي جزيادو للملعنين مفكر يسوع كريستوس وبسرعة لجبريل وعبد سمعت لمريم نجل وقول بنا لداويد وطبب لسلومون وكردك لسامويل
ጸሎት ላቡነ ጴጥሮስ ወድንግልና ለዮሐንስ ወመልእክት ለአቡነ ጳውሎስ እስመ ውእቱ ብርሃነ ለቤተ ክርስቲያን እፍረት ምስት ይእቲ ማርያም እስመ ዘውስተ ከርሳ ዘይትለዓለም ኩሉ ዕጣን መጻ ወተሰገወ ማርያም ድንግል ንጽሕት ሰምራብ ዋሰገር ዋደብተራ ለማደም ኩሉ ሕግ ለሙሴ ወክህነት ለአሮን ታንር ለዘካርያስ እብትራስ ንገብር ወገገረ እግዚእ ወአሮን ካህን በማእከላ ያርግ ዕጣነ ሱራፌል ይሰግድ ሎቱ ወኪሩቤል ይጼልዎ ይጸሩ ዘይብሉ ቅዱስ እግዚአብሔር ባባኤል አብ ወክቡር በውስተ ማርያም ቅድስት ቅዱስ እግዚአብሔር ቅዱስ ኃያል ቅዱስ ሕያው እግዚአብሔር ዳኖስ ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘተንሣ ሙታን ወሳልስለት ዐርገ በሰባት ወስተ ሰማያት ወነበበ ማናሁ ዳግመ ይመጽእ ስብሐት ይኰነን ያነ ስብሐት ለአብ ስብሐት ለወልድ ስብሐት ለመንፈስ ቅዱስ ይእዜኒ ወዘልፈኒ ወለዓለመ ዓለም አሜን አሜን። ለይኩን ለይኩን ቅዱስ ዘእግዚአብሔር ይሃሉ
ምስለከሙ ለአምላክ ህሊና ልብክሙ አቡነ ዘበሰማያት አቡነ ዘበሰማያት አቡነ ዘበሰማያት ይትባረክ እግዚአብሔር አብ ወሃብ ብርሃን እዩ ንኩሉ ዝኸውን ሓይሊ ዘለዎ ንኩሉ ነፍሱን ዝኽሉ ካብ ጥንቲ ጀሚሩ ነበረ ብርሃን ዓለም ዝፈጠረ እዩ ናብ ህይወት ዝመርእ ዘይሓልፍ ሓጎስ ዝህብ ካብ መዕንቅፍ ፀልማው ዘውፃኻና ዘይርከብ ብርሃንካ ፀጋኻና ነቶም ባኻ ንኣመን ካብ ማእሰርቲ ፈትሒኻ ብእምነት ከለልካና ኩሉ ሰዓት ካብ ባሮቱ ዘይርሕቕ ምስኣቶም ዝነብር ነታ ብምፍርሃን ብምርዓድን እትልምና ነፍሲ ዘይፅነን ሓሳብ ኩሉ ዝፈልጥ ቅድሚ ሕልና ከዓ ዝምርምር ከይለመና እዮ ዘልየልና ፈሊጡ ፍቓድ ይበና ብዘይ ምጥርጣር ክንፅኡ ከለና ሰምዓና ዘይምርመር ብርሃን ጉሰራዊት ሰማያት እዩ ናይቶም ሓዲሮም ዝረቢ ሊቃነ መላእክቲ ምስጋና ማህልየ ሰማይ ኦ ጎይታ ንልምነካ ኣለና ስምዓና ንዓኻ ነመስግንን ንዓኻ ንውድስን ንዓኻ ንባርኽን ኣለና ብኣኻ ድማ ክንፀንእ ብእምነት ዘይቋረፅ ቃል ሃበና ኦ ጎይታ ንሕና ባረትካ ነመስግነካ ኢየሱስ ክርስቶስ ለመናና ስምዓና ንዓባሳት ቃል ንስቡራት ምርኩስ ንዕውራት ብርሃን ንሓንካሳት እግርን ለምፃማት መንፅሂ ብሕማም ተታሕዙ መሕወይ ንፀማማት ፈውስ ኸንካዮ ምንሞት ዘለፎን ፀልማት ካሳቀዮ ብርሃን ዝፈጠረ ዘይዓርብ ፀሓይ ዘይጠፍ መብራህቲ ኩሉ ሰዓብ ልዕሊ ቅዱሳኑ ዘብርህ ፀሓይ እዩ ብምድብ ፍታው ንኩሉ ስልማት ዓለም ዝፈጠረ እዩ ሰብ ንምድሓን ተወሊድካ ንኩሉ ተገለፅካ ነብሲ ዝመለስካያ ንስኻ ኢኻ ንኩሉ ድማ በብዘድልያ ቀዲምካ ሓለኻ ንመላእኽቲ ዝፈጠርካ በኩሉ ገፅ ዓለም ንምድሪ ዝፈጠርካያ ንስኻ ኢኻ ካብ ጥንቲ ጥበብን ኣእምሮን ካብ ኣብ ናብዚ ዓለም ዝተላከ እዚ ህላዊ እዚ ዘይበርስን ዘይምርመርን ዘይርአ መንፈስ እዩ ነዚ ዘበሰርካና ንስኻ ምስጉን ኢኻ ስምካ መስተንክር ኦ ጎይታ ምእንቲ እዚ ንሕና ባረትካ ንውድሰካ ኣለና ጊዜ ናባኻ ነቐርብ ኣለና ዘይልወጥ ናትካ እምነት ሃብካና ብኡኻ ማእሰርቲ ሞት ክንስዕር ገበርካና ካብ ሰብ መራሕቲ ኮኑ ነቶም ብኣኻ ዝኣምኑ ቅንዕልና ዝሃብካ ንስኻ ኢኻ ንኩሉ ሓይሊ ፀላም መንፈስ ክንረግፅ ሃብካና ዘይፍታሕ ክንፈትሕ ድማ ምስ ኣቦኻ ፍቅር ገበርካልና ኣብ ማእኸልና ኩንካ ድማ ዓረቕካና ኣጎይታ ነቶም ዝልምንኻ ስምዓዮም ኣጎይታ እዞም እንልምነካ ወናይ ንከሰስ ኣብ ግዜ ክሰስ ኣብ ልዕሊ ፀላኢና ዳዕወት ይሃልወና ካብ ምትላል ፀላእ ክንሕሎ ዘይቋርፅ ጸሎት ሃበና ኦ ዘላልማኩ ስማዕ ንመበለት ኣፃናን ዘኽታማትካ ተቐበል ብሓትያት ዝረኸሱ ብምሕረትካ አንጽን ዓይሻ ለብን ጥፋት መለስ አቤት ማእሰርትን ዘለው አድሕን ኦጎይታናን አምላኽናን ብሩኽ መንግስትናትካ ኢማን ኩልና ጸግዕ ሁናና እስመለከ እግዚኦ አምላክነ መንግስት ብሩ አሜን ይበሉ መላእክተ ሰማይ በኪዳነ ቃሉ ስልስ በአካሉ በአማኑኤል ስሙ በማርያም ወላዲት ለመነና ጸሎትና ለመናና ዕጣንና መስዋዕትና ተቀበለልና
تقبل كارما نعخان خبرين عنا دما قز كان مرأي يقبرلنا النعات وزلنا صوم دما إجابير أملاخنا كم تنسخات دليلنا خوين نخن صوم إسخات تريو إسخات تقبلو صومنا كناتاتنا زلوت سلام زمس حراز زمس قبرلنا نقول أكلاتنا كابحما أنا قراسيم كاب منفس عبيو توما ما بنسحانا قربان زي قربنا زلنا دما بصمزي بنسحانا بقربان كن قربلو نسخ حق زنا أبقول لنا ملآت أبقى جانا أرمات أبقى خامنا حيلو خننا نعلم سلام نزازل لنا يهجر سلام نهجرنا نهزبنا نقرابتنا من قنا سلام أبنا أب كل خرنعات علم زلوا وجن ورا وجن إجابير أملكنا نسخ قرلنا سلام حبنا نفسات أكبرتك وعماتك أبونا أنطونيوس قبر مريم ماريا جزي زرا هيمانوت قبر مدهن قبر جورجيس برهان مسكال تصفى ميكائيل يوسيف السحاصيون ولدت كريستوس ملئت صقا ولدت مدهن ولدت برهان نقص أزياب ولدت أجزي ولدت قدسان نفس كلهم سماعات إرترانا نفس عرفت هابلنا كاب قدس أبونا دما صلاتهم بركاتهم رديتهم كفلنا بحقي بنصحنا بقنعنا بيت كازم محضرين هزب خاز قواسن أبود محبنا كمتين هواري هز مهار كايو ما في سماعات تنبر أبونا نولنا نسوى عكالنا كاي كدس فاتحهم تسمعكم دمام دريخون على ذنجيرنا نان بدلناكم زحدقنا اللهم بدلنا ناسنا حدقلنا أو كبال مننا مقدسين عيلين كل زلالة مدفين آمين تحلينا خير دنقل خير صلاح ونقل خير سلام لك الله صغيرها ونسير رخل شغل ورخير من سجدة እግዚአብሔር በሰማይ ደስ በርኪ ኃጢአትና ፍቅርና ፍቅር ወደህ ኢየሱስ ክርስቶስ ምንተና ምሕረት ለመነልና አሜን ملاخي ودنقل مريم دسي بالكي دسي بالكي دسي بالكي دسي بالكي እግዚአብሔር መሳሒዩ መሊልና ለምንልና ኃጢአትና ኃድገልና ኢየሱስ ክርስቶስ ኃጢአትና ኃጢአት لكل ኢየሱስ ክርስቶስ አምላኽና ንቅዱሳን ደቀ መዛሙርትኻን ንጻና ወርያትካን ነዚ ንስኻትኩም እትሪእዎ ዘለኹም ኩሪ ብዙሓት ነቢያትን ጻድቃን እንደለይ ግናኻ ይረአዩን ነዚ ንስኻትኩም ዝሰምዑ ዘለኹም ክሰምዑ ደለዩ ግናኻ ይሰምዑ እናታትኩም ኩና ዝርያ ዘሎ ኣንትኹምን ዝሰምዓ ዘሎ ኣእዛንኩን ብፅዓትን ዘለካዮም ንኣና እውን ከምኣታቶም ቃል ቅዱስ ወንጌልካ ክንሰምዕን ክንሰርሕን ብጸሎት ቅዱሳን ብቕዓት ግበረና በእንተ ወንጌል ቅዱስ ረስየ
እንጽልየሉን እልመሉን ጊዜ ክንዝክሮም ዘክርናን ዝበልና ዘክር ወእግዚአብሔር አምላኽና ብሞትን ዝቐደሙን ዓሪፎም ንዝሓንቦ ተፋሓውዮም ናይ ኩልና ህይወት ናይ ኩልና ተስፋ ናይ ኩልና መድሓኒት ናይ ኩልና መተንስእ ንስኻ ስለ ዝኾንካ ንዓኻ ምስጋና ክሳብ ዓርያም ነቕርብ ኣለና ንዘለዓለም ዓለም ተቀነዩ ወዳሰዩ ሎቱ በራድ አጽንዕዋ ለጥበብ በመይት መዓ ለእግዚአብሔር በሁሉ መንፈሳዊ በረከት
ሐዋርያት ንኩልና ይባርከናን ይቀድሰናን ናብ ቅዱስ ቤተ ክርስቲያን ምእታውና ኩሉ ሰዓት በብግዚእን በብሰዓቱን ፍራን ብምቅጥቃጥን ምስ ዘመስግንዎን ምስ መላእኽቲ ሕብረት ዘለዎ ይግበረልና ሎሙን ኩሉ ሰዓን ዘለዓለም ዓለም አሜን። ኦ እግዚአብሔር አምላኽናን መድኃኒናን መፍቀር ሰብ ንቅዱሳን ደቀ መዛሙርትኻን ኣገልገልትኻን ንጹሓን ሐዋርያትካን ክሳዕ ወሰነ ዓለም ሰደድካዮም ናይ መንግስትኻ ወንጌል ክምሩን ክሰብኩን ኣብ ውሽጢ ህዝብኻ ዘሎ ኩሉ ደውየን ኩሉ ሕማምን ክሕዊን ካብ ዓለም ኣቐዲሙ ዝረበረ ሕሙም ምስርካን ዝለኣካዮም ንስኻ ኢኻ ሕጂ ኸዓ ጎይታናን ኣምላኽናን ብርሃንካን ጽድቅኻን ላኸልና ናይ ልብና ናሕልና ናዕንታ ኣብርሃልና ቃል ቅዱስ ወንጌልካ ብጥብዓት ክንሰምዕ ዝበቃና ግበረና ከም ሰማዕናዮ ክንሰርሕ እምበር ክንሰምዕ ጥራሕ ይኹን ኣብ ክንዲ 1 30 60 ሚሰና ፍረ ኣብ ሂወትና ክፈር ባርከና ናይ ህዝብኻ ኣበሳ ክትሓድግ ንመንግስቲ ሰማያት እውን ተዳለና ክንከውን ኩሉ ዝሓዘ እግዚአብሔር ኣብ ብሩኽ እዩ አመስግኑ ጎይታና መድኃኒናን ኢየሱስ ክርስቶስ እውን ብሩኽ እዩ መንፈስ ቅዱስ እውን ብሩኽ እዩ መንፈስ ቅዱስ አመስግኑ ሃሌሉያ ቁሙ ዋጽምዑ ወንጌለ ቅዱስ ዜናሁ ለእግዚእነ ወመድኃኒነ ኢየሱስ ክርስቶስ እግዚአብሔር ምስለ ኩልክሙ ዮሐንስ ቃለ ወልደ እግዚአብሔር كل جزء يمحرنا كل جزء خاي قرب لنا بحق ونقل يقمنا وقيتا بعد خاي خاص قرب كنا مو نزي ما سوعتنا زي خبر زفلتنا دم أنا بخا خنمس مستير كان قل تبى كان قل سألنا مستوعلك عدلنا نبس بارتك أبونا أبونا أنتونيوس قبل مريم مهاري أجزي زر هاي مانوت قبل مدهن قبل جورجيس برهان مسكال تسوع ميكائيل فساتيون
ወለተ ክርስቶስ ምልእተ ጸጋ ወለተ መድህን ወለተ ብርሃን ንግሥተ አዝየ ወለተ እግዚ ወለተ ቅዱሳን ዮሴፍ ነፍሲ ኩሎም ሰማዕታት ገነት መንግስተ ሰማይ ያዕርፈልና እናትዎ ዘለና ጾም ድማ ስኻ ትሕጐሰሉ ስኻ ትኸብረሉ ንሕና ድማ ህይወት ንረኽበሉ ክኾነልና ከምቲ ንስኻ ትደልዮ ጾም ክንፀውሞ ጎይታ ምስተውዓልካ ዓድለና ቃልካ ሰሚዕና ንምግባር ድማ ኣብቅዓና ከምቲ ንሃዋርያ ዝመሃርካዮም ጸሎት ኣብ ሰማያት ትነብር ኣቦና ስምካ ይቀደስ መንግስትኻ ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን እንጀራና ሎም ሃበና ዝበደልና በደሎም ከም ዝሓደግናሎም በደልና ናበሳና ንሕደገልና ካብ ክፉ ኣድሕነና እምበር ኣብ ፈተና ኣይተእትወና መንግስትን ሓይልን ክብርን ንዘለኣለም ናትካ እዩ ኣሜን። ኦ ኣዴና ቅድስት ድንግል ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ብሕልና ክድንግል ምስጋኸውን ድንግል ኢኺ ኣደ እግዚኣብሔር ጎይታ ሰራዊት ሰላም ለክለኹ ንስኺ ኸበነስቲ ብርኽቲ ኢኺ ፍረ ማህፀንኩም ብሩኽ እዩ ኦ ምልዕተ ጸጋ እግዚኣብሔር ምሳኺ እዩ ኦ ፍስቲ ደስ ይበልከን ሓጢኣትና ንኸዓድገልና ነፍትወደ የሱስ ክርስቶስ ምንታና ምሕረት ለመለልና ኣሜን። ወንጌለ መንግስቱን ጽድቅን ተበስር ዘወፈየኒ ኦፍየካ ኣለኹ ሰማያት ቀሪባላ እሞ መኑን ተነስሑ እዚ ቃል እዚ ናይ ጎይታናን መድሓናን ኢየሱስ ክርስቶስ እዩ ንኽብረ መንግስቱ ንዘለዓለም ዓለም ክብርን ምስጋናን ንዑ ይኹን። ወንጌል ዮሃንስ ምዕራፍ 3 ካብ ቁፅሪ 10 ክሳብ 21 ኢየሱስ መሊሱ በሎ ንስኻ መምህር እስራኤል ኢኻ እዚ ዶ ኣይትፈልጥን? ብሓቂ ብሓቂ ብለካ ኣለኹ እንፈልጦ ንዛረብ ዝርአናዮ እውን ንምስክር ኣሎና ነቲ ምስክርና ግና ኣይትቕበልዎን ኢኹም። ናይ ምድሪ ነገር ነጊረኩም ካብ ዘይተኣምኑስ ናይ ሰማይ ነገር እንተነገርክኹም ግዳ ከመይ ገርኩም ክትኣምኑ? ብጀካ እቲ ካብ ሰማይ ዝወረደ ኣብ ሰማይ እውን ዘሎ ወዲ ሰብ ናብ ሰማይ ዝደየበ ሓደ እኳ የልቦን። ብኡ ዝኣምን ኩሉ ናይ ዘለዓለም ህይወት ምእንቲ ክረክብ እምበር ከይጠፍእሲ ከምቲ ሙሴ ኣብ በረኻ ተመንሰቐለ ከምኡ ድማ ወዲ ሰብ ክስቀል ይግባእ እዩ። ኣምላኽ በቲ ሓደ ወዱ ዝኣመነ ኩሉ ናይ ዘለዓለም ህይወት ምእንቲ ክረክብ እምበር ከይጠፍእሲ ንወዱ በጃ ክሳዕ ዝህብ ክሳዕ ክንዲዚ ንዓለም ኣፍቀራ። ዓለም ንወዱ ኣምላኽ ንወዱ ዓለም ብኡ ክድሕን እምበር ንዓለም ክፈርዳስ ኣይለኣኾን። ብኡ ንዝኣምን ኣይፍረዶን። ነቲ ዘይኣምን ግና ብስም ሓደ ወዲ ኣምላኽ ስለ ዘይኣመነ ድሮ ተፈሪድዎ ኣሎ። እቲ ፍርዲ እዚ እዩ፣ ብርሃን ናብ ዓለም መፀ፣ ሰብ ግና ግብሮም ክፉእ እዩ እሞ ካብ ብርሃንሲ ጸልማት ፈተው። ክፉእ ዝገብር ዘበረ ብርሃን ይጸልእ እዩ እሞ እቲ ግብሩ ምእንቲ ከይዝለፍ ናብ ብርሃን ኣይመጽእን። እቲ ሓቂ ዝገብር ግና ብኣምላኽ ተገብረ እዩ እሞ ግብሩ ምእንቲ ክግለጽ ናብ ብርሃን እዩ ዝመጽእ። ብወዲ ዝኣምን ናይ ዘለዓለም ህይወት ኣለዎ። ንኣምን ቃለ ቅዱስ ወንጌል ቀዳሜው ክርስቲያን እግዚአብሔር ኣምላኽና ብዘይትንበር ፀብ ምፍቃርካ ንሓደ ወድኻ ዝጠፈ በጊዕ ናባኻ ክመልስ ናብ ዓለም ሰደድካዮ ኦ መምህርና ናብ ዝመፍር ቁርባን ኣብ እንቐርበሉ ግዜ ብሓጢኣት ድሕሪት ከይንምለስ ንልመና ኣሎና። ብምሕረትካ እምበር ብፅድቅና ብስራሕና ንምካሕ ኣይኮናን። ኦ ነዛ ባህሪና ዝፈተኻያ ኦ መፍቀር ሰብ ደጊምና ካብ ርራኸን ልምን እንደሉና ኣሎና። ንዓና ንምድሓን ዝገበርካዮ እዚ ምስጢር እዚ ስጋ እንዶምን ንዓና ንኣገልገልትኻ ንኩሉ ዝብኻን ንመፈራረዲ ከይኮነና ንምድሓና ንምድምሳስ በደልና ብዝናህልነት ንሰራሕናየን መሰስሪ እንተዳለወ ይኹን። ኦ ኣብን ወልድን መንፈስ ቅዱስን ንቅዱስ ስምካ ክብርን ምስጋናን ይኹን ሎምን ኩሉ ሰዓት ንዘለዓለም ዓለም።
ለኩልክሙ ምስለ መንፈስከ ኩልን ዝሓዝካ እግዚኣብሔር ኣቦ ጎይታናን መድሓናን ኢየሱስ ክርስቶስ ካብ ርራኻን ልምን እንደልና ኣለና ጎይታ ካብ ወሰን ክሳዕ ወሰን ዓለም ዘላ ናይ ሃዋርያት ሓንቲ ጉባኤ ዝኾነ ሰላም ቅድስት ቤተ ክርስቲያን ዘክር ጸልዩ በእንተ ሰላመ ቤተ ክርስቲያን አሐቲ ቅድስት ጉባኤ እንተ ሐዋርያት ርትዕት በሃበ እግዚአብሔር እግዚኦ ተሳለነ ለኩልክሙ ምስለ መንፈስከ እግዚአብሔር ኣቦን ጎይታና ኣምላኽና መድሓናን ኢየሱስ ክርስቶስ ልመና ኣሎና ንስመተ ክህነት ካብኡ ተኣመኖ ክሳዕ ዝፍፅም ንብዙ ዓመታትን ናይ ሰላም መዋዕለ ሓልዋ ክሕልወና ብዙሕ ፀጋ ዝህብ እግዚአብሔር ኣምላኽና እዩ ጸልዩ በእንተ ቅዱስ አባ እንጦንዮስ ከመ ያዕርፍ እግዚእ ነፍሶ በሰላም ወይሲም ለነ ህየንቲሁ ነውላዊ ምንቲ ዲበ መንበሩ ብዙ ጳጳስና ንቦቦ አባይ ኤርትራ ወዲበ ዛገር አበዊነ ብፁዕ ጳጳስነ አባ መቃርዮስ ወኩሎም የኤጲስቆጶሳት ቀሳውስት ወዲያቆናት ርቱዓነ ሃይማኖት እግዚኦ ተሳለነ ለኩልክሙ ምስለ መንፈስከ እጅኻ ኩልን ዝሕዚ እግዚኣብሔር ኣቦ ጎይታናን መድሓናን ኢየሱስ ክርስቶስ ልምን ኣሎና ኦ መፍቀር ሰብ ካብ ርራኻን ልምን እንደልና ኣለና ኣጎይታ ንማሕበርና ዘክር እሞ ባርኮ ጸልዩ በእንተ ዛቲ ቤተ ክርስቲያን ቅድስት ወማሕበርነ ውስቴታ ማህበረነ ባርክ እቀ
ይመግበነ በጥበበ እግዚአብሔር ጸሎተ ሃይማኖት ኦ ጎይታ አምላኸይ ተንስእሞ ጸላትኻ ይበተኑ ብሩኽን ቅዱስን ስምካ ጸልኡ ኩሎም ካብ ቅድሚ ገጻይ ረሓቑ ዝበኻግና ኩሉ ግዜ ፍቓድካ ብዝገብሩ በረኸት እልፍን ኣይላፋትን ጥልፊት ኣላፋትን ትእልፊት ኣይላፋትን ብሩኻት ትኹኑ ብሓደ ወድኻ ምስኡ ንስ መንፈስ ቅዱስን ምስጋናን ስልጣንን ብኡ ዘሎካ ለምን ኩሉ ሰዓት ንዘለኣለም ኣለም نآمن بعدو أملاك ገባርየ ኩሉ ፍጥረት አብ ለእግዚእነ ወመድኃኒነ ኢየሱስ ክርስቶስ ኩሉ ብዝፈጠረ ሰማ ብሓደ ኣምላኽ ንኣምን ኣቦ ጎይታና መድኃኒትና መድኃኒናን ኢየሱስ ክርስቶስ ኣቐዲምና ከም ዝተናገርና ምህላው ምኽንያት ስለ ዘይብሉ ብኩሉ ዘመናት ህለው እምበር መጀመርታን መወሰምታን የብሉ ዘይጠፍእ ብርሃን ኣለዎ ናብኡ ምቕራብ ዝኽእል የለዎ ክልተ ኣይኮነን ሰለስተ እውን ኣይኮነን ኣይወሰኾን እውን ንዘላለም ዝነብር ሓይለ በይኑ እዩ እምበር ዘይፍለጥ ስውር ኣይኮነን እንታይ ዳ ብኦሪትን ብነቢያትን ብርግጽ ፈሊጥናዮ ኢና ንሱ ገዛ ኩሉን ኣብ ልዕሊ ኩሉ ፍጥረት ስልጣን ዘለዎ እዩ አቡን ጎይታናን መድኃኒናን ኢየሱስ ክርስቶስ እግዚአብሔር ሓደ እዩ ዓለም ከይተፈጥረ ዝተወልደ ወልድ ዋሕድ ምስኡ ሓደ ዝኾነ ኩሉ ሰራዊትን ስሜታትን ስልጣናትን ዝፈጠረ ብዳሕራዋይ ዘመን ሰብ ክኸውን ዝፈቐደ ብዘይ ዘርኢ ሰብኣይ ካብ ቅድስቲ ድንግል ማርያም ስጋ ዝለበሰ ብዘይ ኃጢአት ኣበሳይ ከም ሰብ ዓበየ ኣብ ኣፉ ሓሶት ኣይተረኽበን ብደርዚ ብስጋ መከራ ተቐቢሉ ሞተ ብሳልሳይ መዓልቲ ካብ ሙታን ተለይተ ተንሥአ ናብ ዝላኹ ኣቦ ናብ ሰማያት ዓረገ ካብ ኣብ ዝሰረጸ ዓለሙን ዝደሓነ ምስ ኣብን ወልድን ህልው ዝኾነ ጰራቅሊጦስ መንፈስ ጽድቂ ሰደደልና እግዚኣብሔር ዝፈጠሮ ኩሉ ፍጥረት ንሱ ከም ዝኾነ ዝድርበውን የብሉን ንብል ናይ ህይወት ነፍሲ ገና ብኩሉ ቅድስትን ንጽሕትን እያ ንሕናስ መውስቦ ንጹህ ከም ዝኾነ ውላድ ወን ርኽሰት ዘይብሉ ከም ዝኾነ ንምህር እግዚኣብሔር ኣዳምን ሔዋንን ህዝቢ ክበዝሕ ኢሉ ፈጢርዎም እዩ እምበር ነፍሳ ስጋና ምስ ስጋ ዘይትመውትን ዘይትብስብስን ነፍሲ ከም ዘላትና ነስተውዕል ንሕናስ ባና ርኹሳት ሄሞ እምነቶም ንዝልውጡ ኩሉ ግብሮምን ኩሉ ምፍልላዮምን ሕጊ ምፍራሶምን ንጽየፍ ከምኡውን ጻድቃንን ሓጥኣንን ዘተንሱ ትንሣኤ ሙታን ንኣምን ኩሉ ከከም ግብሩ ዝፍደየሉ መዓልቲ ፍርዲ ከም ዘለዎ ንኣምን ደጊምና ካብ ክርስቶስ ሰብ ብምዃኑ ከቶ ህጸጽ ከም ዘይብሉ ንኣምን ብሓቂ ሰብ ዝኾነ እግዚኣብሔር ቃል እዩ ናይ ኣብ ሊቀ ካህናት ኮይኑ ንፍጥረት ሰብ ምስ እግዚኣብሔር ዘተዓረቐ እዩ እምበር ከም ስርዓት ኣይሁዳ ይንገዘር ኦሪትን ነቢያትን ዝፍጽም ከም ዝመጸ ንፈልጥ ኢና ኩሎም ህዝቢ ብኡ ብተስፋ ዝጽበይዎ ካብ ይሁዳ ካብ ሰብረሴ ዝተወልደ ኢየሱስ ክርስቶስ ስልጣኑ ናባልዮ ምዑ ውዳሴ ስልጣኑ ገነት ከፍቶ ሎቱ ስብሐት ወኮትየት እበየ ወባርኮት
ውዳሴ ወማህሌት ይእዜኒ ወዘልፈኒ ወለዓለመ ዓለም ንጹህ ዝኾነ ካብ ቁርባን ይቀበል ንጹህ ዘይኮነ ግን ኣይቕረብ ንሰይጣን ሰራዊትን ብተዳለወ መለኮት ሓዊ ከይነድድ ኣብ ልቡ ቅምን በቐልን ኣብ ሕልንኡ እውን ዝሙትን ካልእ ሓሳብን ዘለዎ ኣይቕረብ ኢደይ ካብ ስጋው ርስሓት ከም ዘንፀሃኩ ከምኡ ግንማ ካብ ናይ ኩልኩም ሓጢኣት ንጹህ እየ ደፊርኩም ኣብ ናይ ክርስቶስ ስጋ እንደምን ተቐረብኩም ካብ ምቕባልኩም ሓላፍነት የብለይን ሓጢኣትኩም ኣብ ገዛእ ርእስኹም እዩ ዝምለስ እምበር ኣነ ካብ ሓጢኣትኩም ንጹህ እየ እዚ ናይ ካህንካል ዝተሓቐረ ወይ ሰሓቐ ዝተዛረበ ብኽፋታ ውሽጢ ቤተ ክርስቲያን ዝቖመ እንተሎ ንጎይታና ኢየሱስ ክርስቶስ ከም ዘቐጥዖ ብልዕሊኡ ከም ዘሽካዕለለ ይረዳእ ኣብ ክንዲ በረኸት መርገም ኣብ ክንዲ ሕድገት ሓጢኣት ካብ እግዚኣብሔር ጋር ነምሳት ክቕበል እዩ ኦ ጎይታይን ኣምላኸይን ገባር ስርዓትን ወሃብ ሰላምን ፍቕርን ክቡዕ ህሊናን ቂምን ቅንኣትን ስጋው ፍትወትን ኣርሐቐለይ ፍቕርን ሰላምን ብዘለዎ ዘመን ብሰናይ ናብርኦም ምስ ዘስመሩኻ ቅዱሳን ኣገልገልትኻ ፅምበር እውን ክፈለኒ ካብ ሰማይ ዝወረድካ ምስ ሰማያውያንን ምድራውያንን ሰላም ዝገበርካ ንስኻ ኢኻ ምስጋናን ዘለዓለም ናትካ እዩ እሞ ንዓኻ ኸመስግኑ ንኩሉ ህዝብኻ ሓደ ዝገበርካ እዮም ንስኻ ኢኻ ለጸሎት እግዚኦ ተዛለነ ለኩል ዘለዓለም ዘለሃኮ ለሰብ እንበለ ሙስና ዘለዓለም ዓብይ እግዚኣብሔር ንሰብ ብዘይጥፋት ዝፈጥርከ ቀደም ብቕንዓት ሰይጣን ናብ ዓለም ዝኣተወ ሞት ብምፅኣ ሕያው ወድኻ ብጎይታናን መድሓናን ኢየሱስ ክርስቶስ ዘጥፋኻ ካብ ሰማያት ተረኽበ ሰላምካ ንኩላ ምድሪ መላእኻያ ናይ ሰማያት ሰራዊት ንእግዚኣብሔር ኣብ ሰማያት ምስጋና ይኹን ኣብ ምድሪ እውን ንሰብ ፍቕርን ሰላምን ይኹን እናበሉ በኣ ዘመስግኑኻ እግዚአብሔር በሰማያት በሰማያት ሰላም በምድር ስምረቱ ለሰብ በሰላም በምድር ስምረቱ ጎይታ ብልቢ ኩላትና ስምረትካ ምላ ካብ ኩሉ ርክሰትን ዕብዳንን አንጻሃና ካብ ኩሉ ቅምን ቅንኣትን ካብ ኩሉ ሕስም ምግባርን ሞትካ ብተምፅምፅካ ርከውን አንጻሃና ንኩልናውን ብመንፈሳዊ ምስዓም ንሓድሕድና ክንስዓም ድልዋት ግበረና ጸልዩ በእንተ ሰላም ፍጽምት ወፍቅር ተአምሁ በበይናቲክሙ በአምሃ ቅድሳን ክርስቶስ
አምላክነ ይረስየነ ድልዋነ ከመ ንጣማ በበይናቲነ በአምሃ ቅድሳት የቅረበሉልና መምስ ጎራ ብትናና ይቅረታ ሰላምታ ንላወጥ ብዘይ ፍርዲ ካብ ስጋኻን ደምካን ውህበትካን ክንቅበል ሃበና ንሳኻ ሞት ዘይብላ ሰማያዊት እያ ብጎይታና ብኢየሱስ ክርስቶስ ምስኡን ምስ መንፈስ ቅዱስን ምስጋናን ስልጣንን ብኡ ዘሎካ ሎምን ኩሉ ሰዓት ንዘለዓለም ዓለም ጎይታናን ኣምላኽናን መድሓኒናን ኢየሱስ ክርስቶስ ካብ ሙታን ምስ ተንስአ ናብ ሰማይ ቅድሚ ምዕራጉ ካብ መጽሓፍ ኪዳን ንሃዋርያት ዝነገሮም እዚ እዩ ፍቕሩን ምሕረቱን ምስ ነብሰ ኣቦና ቅዱስ እንጢዮኖስን ምስ ኩልና ህዝበ ክርስቲያን ይኹን ምስ ብፁዕ ጳጳስና ብመቃርዮስን ይኹን ለዓለመ ዓለም በሰማይ ይሃሉ ልበክሙ ድልዋን ኢየሱስ ክርስቶስ አምላክነ ምስለ ጻዩ ዝተባእሰ እንተሎ ይቕረ ይበለሉ ኦ አምላክና ከምሕረትካ እምበር ክምድና ይኹን ብልቡ ዝተጠራጠረ እንተሎ ይእመን ኦ አምላክና ከምሕረትካ እምበር ከምድልና ኣይኹን ኣብ ሕልንኡ ነውሪ ሓሳብ ዘለዎ ኣይቕረብ ኦ አምላክና ከምሕረትካ እምበር ከምድልና ኣይኹን ኣብ ሓጢኣት ዝወደቐ እንተሎ ክርስሳዕ ዘይግባእ እዩ እሞ ውድቀቱ ኣይረስእ ኦ አምላክና ከምሕረትካ እምበር ከምድልና ኣይኹን ድውይ ሕልና ዘለዎ ሰብ ኣይቕረብ ኦ አምላክና ከምሕረትካ እምበር ከምድልና ኣይኹን ዝተማራስሐ ንጹህ ዘይኮነ እንተሎ ይወገድ ኦ አምላክና ከምሕረትካ እምበር ከምድልና ኣይኹን ካብ ትእዛዝ ኢየሱስ ዝተፈለየ እንተሎ ይወገድ ኦ አምላክና ከምሕረትካ እምበር ከምድልና ኣይኹን ነቢያት ዘቃልል እንተሎ ካብ መዓት ወልዲ ዋህድ ርእሱ የርሕቕ ነፍሱ የድሕን መስቀላ ይግፋዕ ካብ መዓት እግዚኣብሔር ሂደም ምስ ወዱን ቤተ ክርስቲያንን ምስ ዝሕሉ ቅዱሳን መላእኽቱን ዝርኤና ብርሃን ኣብ ኣብ ሰማይ ኣሎ ነብስኹም ተመልከቱ ሰብነትኩም አንጽሁ በደል ብጸትኩም አይትዘክሩ ሓደ እኳ ምስ ብጻዩ ዝተቀየመ ከይህሉ አስተውዕሉ እግዚአብሔር የሬዩ ልቦናኹም አልዕሉ ናብ መድኃኒት ህይወት ንቅረብ ለመድኃኒተ ህይወት ወቅድሳት በጥበበ እግዚአብሔር ንሳእ ዘተውህበለነ ጸጋ እግዚአብሔር ምስለ ኩልክሙ
አምላክነ ይደሉ አልሉ አልባቤክሙ እግዚአብሔር አምላክነ በቅዱሳን ወምድረ በሰማይ ወምድር በቅዱሳን ወምድረ በሰማይ ወምድር በቅዱሳን ወምድረ በሰማይ ምድርን ዘሎን ዝነብርን ንኣማልኽቲ ኣምላኽ እግዚኣብሔር ቅዱስ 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 እዩ። ጎይታናን ኣምላኽናን መድሓኒናን ኢየሱስ ክርስቶስ ናይ ምስጋና ቁርባን ሳሉን ምሕረቱን ምስለ ነፍሲ ቦና ቅዱስ እንጦንዮስን ምስኩልና ምስ ብፁዕ ጳጳስናን በማቀርያስን ይኹን ምስኩልና ህዝበ ክርስቲያን ምስለ ነፍሳት ኣግብርቲ ቋይማቲካ ኣቡነ እንጦንዮስ ገብረ ማርያም መሃሪ እግዚእ ዘራ ሃይማኖት ገብረ መድህን ገብረ ጊዮርጊስ ብርሃነ መስቀል ተስፋ ሚካኤል ፍስሐ ጽዮን የሴፍ ወለተ ክርስቶስ ምልእተ ጸጋ ወለተ መድህን ወለተ ብርሃን ንግሥቲ ኣዝየብ ወለተ እግዚእ ወለተ ቅዱሳን ምስለ ኩሎም ሰማዕታተ ኤርትራ ለዓለመ ዓለም ናኩተከ አምላክ ቅዱስ ፈጻምየ ነፍስነ ወሃብየ ሕይወትነ ዘየማስን መዝገብ አቡሁ ለዋህድ ወልድከ መድኃኒነ ዘይዜንኡ ዘዚአከ ፈቃደ እስመ ፈቀድከ ከመ ንድኃን ብከ ኦ ቅዱስ ኣምላኽና ነመስግነካ ኣለና። ነፍስና ፍጹም እትገብር ወሃብ ህይወትና ዘይትጠፍእ መዝገብ ኣቦኡ ንሓደ ወድኻ ብኣኻ ክንድሕን ስለ ዝፈቐድካ ናትካ ፍቓድ ዘዘንቱ መድሓኒና እዩ። ኦ ጎይታ ልብና ንዓኻ የመስግን ኣብ ሓይሉ ንስኻ ኢኻ ንዓዛብ ጸጋ ሓቀኛ እምሮን ስሑታት ተለብም ንነፍሲ ተድሕን ዕብየት ትሑታት እነንብረሉ ሃገርና አንተ ውእቱ ምርጉዘ ጻድቃን ተስፋሆሙ ለሱዱዳን መርሶሆሙ ለእለ ይታወኩ ብርሃነ ፍጹማን ወልደ አምላክ ሕያው ምርኩዝ ጻድቃን ንስኻኻ እንተሰዱ ተስፍኦም ንዝህወኹ መዲኦም ብርሃን ፍጹማን ወዲ ሕያው ኣምላክ ካብቲ ምሰዋህበ ዘይሕደግ ጸጋኻ ብርሃልና ትኽለትን ጽንዓትን እምነትን ጥበብን ዘይዕቀን ሓይሊ ሃይማኖትን ዘይልወጥ ተስፋን ሃበናን ትሑት ሰብነትና ናይ መንፈስ ኣምርሃብ ኦ ጎይታ ንሕና ባሮትካ ኩሉ ግዜ ብቕንዕና ንጹሃን ክንከውን ኩሉ ህዝብኻ እውን ንዓኻ የመስግና ኣሎ ችያ ያከ እግዚኦ
ቅዱስ ርእሰ ሊቃነ ጳጳሳት አባ አንጦንዮስ ከመ ያዕርፍ እግዚእ ነፍሶ በሰላም ወይሲም ለነ የንቴሁ ኖላዌ ሄረ ዲበ መንበሩ ወብፁዕ ጳጳስነ አባ መቃርዮስ ዘአኩቱከ በጸሎቶሙ እስጢፋኖስ ቀዳሜ ሰማዕት ዘካርያስ ካህን ወዮሐንስ ስሉስ ቅዱስ አብ ወልድ መንፈስ ቅዱስ ፍቁራት ክርስቲያን ዝኾኑ ህዝብኻ ብበረኸ ሰማያውያን ምድራውያን ባርኽ ጸጋ መንፈስ ቅዱስና ባና ለኣኽ ናይ ቅዱስ ቤተ ክርስቲያን ኣፍ ደገታት ብምሕረትን ብሃይማኖትን ከም ዝረኸቦ ገበረልና እምነት ቅዱስ ስላሴ ይኸውን ክሳዕ መወዳእታ እስትንፋስ ፈጽመልና ኦጎይታና ኢየሱስ ክርስቶስ ንዝሓመሙ ህዝብኻ ብፅሓዮም መፈውሶም መገሻ ንዝኸዱ ቦታትናን ኣዴታትናን ኣሕዋትና ናሓትናን ብቑኑ መገዲ ምርሓዮም ብሰላም ምጠናን እናቦቶኦም ምለሶም ንፋሳት ሰማይን ዝናማትን ባርኽ ከም መጠን ጸጋኻ ናይ ዝዓመት ዘይኣፍረም ድሩም ባርኽ ኣብ ገጽ ምድሪ ዘወትር ሓጎስን ተድላን ግበረልና ሰላም ካጽንዓልና ኩሉ ግዜ ንዓና ሰናይ ነገር ክሓስብሉ ብፁኑዓት ሓያላት ዝኾኑ ምለስ ኩሉ ሰዓብ ቅዱስ ቤተ ክርስቲያንካ ንዝእከቡ ሊቃውንቲ ቤተ ክርስቲያን ሰላም ሃብ ኦ ኣምላኽና ነፍሲ ወከብ በብሶም ቅድሚ ሓያላት ዝኾኑ ሰላም ሃብ ድሓሎም ብቑና ሃይማኖት ኮይኖም ዝመቱን ዝዓረፉን ኣቦታትናን ኣዴታትናን ኣሕዋትናን ሓትናን ዓርፍ ነብሳት ኣግብርቲካ ሃይማኖቲከ አቡነ አንጦንዮስ ገብረ ማርያም መሃሪ እግዚእ ዘረ ሃይማኖት ገብረ መድህን ገብረ ጊዮርጊስ ብርሃነ መስቀል ተስፋ ሚካኤል ፍስሐ ጽዮን ዮሴፍ ወለተ ክርስቶስ ምልእተ ጸጋ ወለተ መድህን ወለተ ብርሃን ንግሥቲ ኣዜብ ወለተ እግዚእ ወለተ ቅዱሳን ነብሲ ኩሎም ሰማዕታት ኤርትራ ዓረፍ ክርስቶስ ኣምላኽና ኣብ ኢየሩሳሌም ሰማያዊት ዋጋኦም ክኸፍሎም ብዕጣን ብቁርባን ብወይኒ ብመረም ብመብራህቲ ብመጋረጃ ብመጽሓንቱን ባባት ብኣቑሑ ቤተ መቕደስ ንዝሓልዩ ባርኽ ኦ ክርስቶስ ኣምላኽና ምሕረት ንምርካብ ኣብዚ ምሳና ተኣኪቦም ዘሎ ኩሎም ራሕራሓሎም ኣብ ቅድመ ፍሬን መደንገጽን መንበርካ ምጽዋትን ዘቕረብልካ ተቐበለሎም ተጨነቐ ሰብነት ኩሉ ዓጉስ ብፁን ማእሰር ተኣስሩን ኣብ ስደትን ኣብ ምርኮን ዘሎም ብመሬድ መግዛእንቲ ተተሓዙን ኦ ኣምላኽና ብምሕረትካ ድሕኖም ኦ መምህርና ኢየሱስ ክርስቶስ ናባኻ ኣብ ንጽልየሉ ግዜ ክንዝክሮም ንዝኣዘዙና ኩሎም ኣብ ሰማያዊት መንግሥትኻ ዘክሮም ንዓይኒ ሓጢኣተኛ ባሪኻውን ዘክረኒ ኦ ጐይታ ህዝብኻ ኣድሕን ርስኻውን ባርኽ ኦ ጐይታ ህዝብኻ ኣድሕን ርስኻውን ባርኽ ኦ ጐይታ ህዝብኻ ኣድሕን ርስኻውን ባርኽ ክሳዕን ዘለኣለም ሓልዎምን ዓብዮምን ማሮም እግዚኦ ወተሰሃሎሙ ለሊቃነ ጳጳሳት ኤጲስቆጶሳት ቀሳውስት ወዲያቆናት ወክሎሙ ህዝበ ክርስቲያን ኦ ጐይታ ወንዓኻ ነመስግንን ንዓኻ ንባርኽን ኩሉ ሰዕ ንልምነካ ኦ ጐይታ ኣቦልኡላን ንመዛግብቲ ብርሃን ተንግስ ካብ ሰማያት ኢየሩሳሌም ጠምታ ንስልጣናት ጐይቶኦም ርእሲ መላእኽቲ ሓይሊ ኣጋእዝቲ ክብሪ መናብርቲ ብርሃናት ተልብስ ሓጐስ ደስታን ዝኾንካ ንጉስ ነገስታት ንኩሉ ብኢዱ ዝሕዝን ዝመልኽን ኣቦ ኢኻ ሓደ ወድኻ ኢየሱስ ክርስቶስ ምእንቲ ድሕነትና ተሰቕለ ድማ ብፍቓድካ እዩ ዝተቐመጥኩም ተንስኡ ብቓል ኪዳንካ ብኡ ሰሚርካ ኩሉ ብኡ ገበርካ ናብ ምብራቕ ተመልከቱ ናብ ማዕፀን ድንግል ሰደድካዮ ኣብ ከርሲ ተፀንሰ ሰብ ኮነ ብመንፈስ ቅዱስ ምውላዱ ተፈልጠ ነስተውዕል ኣድካ ክፍፅም ህዝቡን ቅዱስ ገይሩ ክሰርዓልካ ካብ ድንግል ተወልደ ስጥዎ ተቐበሉ ቅዱስ ቅዱስ
ጸባዖት ፍጹም ምሉእ ሰማያት ወምድረ ቅድሳት ስብሐቲከ ትግረነ እግዚኦ በውስተ መንግሥትከ እግዚኦ ሊቀነ እግዚኦ ውስተ መንግሥትከ ያታዊ ዘያማን እንዛሎከ ዕፀ መስቀል ቅዱስ ፈቃዱ ንሕማም ተዋህበን ሕሙማት ከድሕንን ሰንከልከል ንዝበሉ ከጽንዕን እዩ ንተገድፉ ክረክድ ንሙታት ከተንስእ ንሞት ክስዕር ንማእሰር ሰይጣን ክበትኽ መከራ መስቀል ተቐበለ ፍቓድ ኣቦኡ ክፍጽም ንሽእል ክረግጽ ናይ ህይወት ኣፍ ደገታት ክኸፍት እዩ ንጻድቃን ከብርህ ስርዓት ክተክል ንጸልማት ከርህቕ ንህፃናት ከዕቢ ትንሣኤውን ከግህድ በታ ንዑ ዝሓዙላ በታ ለይቲ እቲኣ እደዊክሙ ቀሳውስት በእደዊሁ ቅዱሳት ወብፁዓት ለእንበለ ነውር ናምን ከመ ዝንቱ ውእቱበ አማን ናምን ባረኸ ቆረሰውን ንደቀ መዛሙርቱ እዚ ህብስት እዚ ንሕድገት ሓጢኣት ምእንታኹም ዝቁረስ ስጋ እዩ እንክብልዑ ኢልሃቦም ከመ ዝንቱ ውእቱበ አማን ስጋከ ነአምን ክትገብሩ ከለኹም ንመዘከርታይ ግበርዎ በሎም ከምኡውን ጽዋዕ ወይኒ ሓዊስካ ኣመስጊንካ ቀዲስካ እውን ሃብካዮ አሜን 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 ናምን ወነዳምን ንሴብሐከ ኦ እግዚእነ ወአምላክነ ዝንቱ ውእቱበ አማን ደምከ
ባርከና ሕጂውን ሞትካን ትንሣኤኻን እናዘከርና ንእመነካ ኣሎና ንዝየኑ ሞተከ እግዚኦ ወትንሣኤከ ቅድስተ ናምን እርገተከ ወዳግነ ምጽአተከ ንስየብአከ ወንዛምነከ ንስእለከ ዋከ ዓለም ዝነበርካ መድሓኒና ኣምላኽ ንኣኻ ንበይንኻ ንኣመስገናካ እዚ ህብስትን እዚ ፅዋዕዝን ነቕርበልካ ኣለና ኣብ ቅድሚኻ ክንቀውም ንዓኻ ከነገልግል ንስኻ ኣዚዝካና ኢኻ እሞ ስለዚ ንሕና ባሮትካ ጎይታ ነመስግነካ ኣሎና ናብዚ ህብስትን ናብዚ ፅዋዕዝን መንፈስ ቅዱስን ሓይልን ክሰደልናን ልምነካ ኣለና ናይ ጎይታናን መድሓኒናን ኢየሱስ ክርስቶስ ስጋኡን ደሙን ክገብሮ ንዘለዓለም ዓለም አሜን አሜን። እግዚኦ ማረነ እግዚኦ ማከነ እግዚኦ ተሳሃለነ ብሓድሽ ዘለዓለም ስላሴን ዝኾንካ ኦ ጎይታ ኣቦ ኢየሱስ ክርስቶስ ንዓኻ ዝምስጋና ዝነቕርበልካ ኣለና ኦ ኩሉ ፍጥረትን ነፍስን ዝርዕደልካ ጎይታ እዚ ኣማሃዚ ንዓኻ ይግባእ ንቅድስናኻ መብልዕን መሰና ይኮነን ዘቕረብና እሞ ንመፈራረድን ንጸላእ መሳለቕን ከይኮነና ንጥፍኣትን መሳለቕን ንጥፍኣትን ከይኮነና ግበረልና እንታይ ደኣ ንስጋና ፈውሲ ንመንፈስና እውን መጽንዒ ይኹነልና እወኦ ጎይታናን ኣምላኽናን ምእንቲ ዓብዪ ስምካ ኢልካ ካብ ዘየስምረካ ሓይልና ኩሉ ክንርሕቕ ሓይሊ ሃበና ኦ ጎይታ ኣብ ኣርያም ኣብ ዘላ መቕደስካ ኣብ ውሽጢ መጋረጃ ብስምካ ንተፀሓፍና ንዓና ኩሉ ምኽሪ ሞት ካባና ክርሕቕ ሃበና ሞት ይስማዕ እምበር ይደንግጽ ይስማዕ እሞ ይደንግጽ ቀላያቱ ንሰንጠቕ ጸላእውን ይረገጽ ናይ ጥፍኣት መንፈስ ይርዓድ ከይሲ ዲያብሎስ የልግስ ዘይምእማን ይርሓቕ ዓላዊ መንደብ መዓት ይህዳ ይቁረር ቅንኣታ ይርባሕ ደፋር ይገሰጽ ፈተውቲ ወርቂ ይጥፉ ድኻም ይጥፋእ ሓባል ጻሒበል ናይ ሕንዚ ባሕርያት ሓጢኣት ዘለዎ ኩሉ ይበተን ኦ ጎይታ ንዒንቲ ልብና ንዓኻ ክርእያን ምስጋናኻ ክውድሳን ክእዘዘኻን ዕድለ ንስኻ በይንኻ ኢኻ እሞ ክዝክረኻ መንፈሳዊ ብርሃን ሃብ ኩሉ ዝግዛእካ ናይ እግዚኣብሔር ኣቦ ኣብ ወዱን ቃሉን ነቶም ጸጋ ዝገለጽካሎም ፈጽመሎም ኣጽንዓሎም ኣብ ናይ ምድሓን ጸጋን ዘለዉ ከዓ ሓሉ ብሓይሊ ልሳን ንዘመስግኑኻ እንተማህርዎ ሃይማኖት ኣቕንዕ ኩሉ ግዜ ፍቓድካ ንዝገብሩ ኣድሕን ንመበለት ርዛእ እንተኽታማት ተቐበል ብሃይማኖት ንዝሞቱ ዓርፍ ኦ ጎይታ ንኣና እውን ምስ ኩሎም ቅዱሳንካ ክፍለ ሃበና ንሳቶም ከም ዘስመሩኻ ከነስምረካ ሓይሊ ሃበና ልብህ ለእግዚአብሔር መንፈስ ቅዱስ ናየ ከመ ይጸግወነ ለድል ብቕንዕናን ብንጽናን ሓሉ ኦ ጎይታ ካብ ስጋኻን ደምካን እንቕበል ንኹሉ ሓድነት ሃበና መንፈስ ቅዱስን ሓይልን ብሓቂ ናይ ሃይማኖት ጽንዓት ክንመልእ ሃበና ኩሉ ሳዕ ንዓኻ ከነመስግን ንወድኻን ፍቑርካን ኢየሱስ ክርስቶስ እውን ምስ መንፈስ ቅዱስ ንዘለዓለም ዓለም
ሃበነ ንሂበር በዘዚአከ መንፈስ ንይበር በዘዚአከ መንፈስ ቅዱስ ወፈወሰነ በዝቶ ከመብከንየው ለኩሉ ዓለም ዘለኩሉ ዓለም ለዓለመ ዓለም ወለዓለመ ዓለም ስሙ ለእግዚአብሔር ቡሩክ ስሙ ለእግዚአብሔር ወቡሩክ ዘየመጽእ ወቡሩክ ዘየመጽእ እግዚአብሔር በስመ እግዚአብሔር ባረክ ወይትባረክ ስብሐቲ ስመ ስብሐቲ ይኩን ለይኩን ይኩን ለይኩን ከለይኩን ቡሩከ ለይኩን ፈኑ መንፈስ ቅዱስ ላዕሌ ጸጋ መንፈስ ቅዱስ እግዚኦ ተሳለነ ለኩል እግዚአብሔር አቦ ጎይታናን መድሓናን ኢየሱስ ክርስቶስ ንልምነካ ኣለና ኣብ ችርቤል ትነብርን ኣብ ልዑላን መላእኽቲ እትዓርፍን ኣምላኸይ እግዛእካ ኣለኹ ኣብ ብርሃን ስለ ዘለኻ ኣብ ታሕትን ዘለው ትፈልጥ ኢኻ ونعلم تعرفه تصور مستير عم مسكال زغلت كان السغايخه كما خا محارم قدس من الله بقر البن زغزو لك طعم عزاون زقرب لك
حواريات كانت كسلطان ذهب كيوم أنت قيتانا أملاخنا مدحنينا إيسوس كريستوس كله እግዚአብሔር አምላክን ልዩ ኪሩቤልን ሱራፌልን እትነብር እግዚአብሔር አምላኽናን ህዝብኻን ርስኻን ብዓይኒ ምሕረትካ እትምልከት ንሰብኡትን አንስም ባሮትካን ንደቆምን ባርኽ ብንጹሕ ሕሊና ኮይኑ ካብ ስጋኻን ደምካን ዝቕበል ንሕድገት ሓጢኣት ክኾነ ዓድሎ ካብ መንፈስ ቅዱስ ንዝርከብ ሓድነት ብኾኖ ንድሕነት ስጋን ነፍስን ኣብ ሰማይ ንዘሎ መንግስትን ርስትን ብመጎስን ብፍቓድን ብሓደ ወድኻ مسؤون مس منفس قدسن مسجانا صنعتن بوزلو كالمن كل ساعة نزل عالم عالم جدو لأجزيابير بفرات كدميك
ንሴብሃከ ናይ ንስሓ ጸሎት ኦ ጐይታ ኩሉ ዓለም ዝሓዝካ እግዚኣብሔር ኣብ ቅዱስ ነፍስናን ስጋናን መንፈስናን ትፍውስ ንስኻ ኢኻ ብኣብ ሓደ ወድኻ ብጐይታናን ኣምላኽናን መድሓናን ኢየሱስ ክርስቶስ ንቦና ጴጥሮስ ንስኻ ኸውሒኻ ኣብ ርሳሕ ግዚኣን ቤተ ክርስቲያን ናይ ካህንፃይ ናይ ስእሊ ኣብ ደገታት ከጥፍእዋን ከናውፅዋን ኣይኽእሉን እዮም መፍትሒ መንግስቲ ሰማያት ንዓኻ ክበካ ኣብ ምድሪ ዝኣስርካ ኣብ ሰማይ ተኣስረ ክኾን ኣብ ምድሪ ዝፈትሐኻ ድማ ኣብ ሰማይ ተፈትሐ ክኾን እዩ ዝበልካ ንስኻ ኢኻ ሰቡትና ንስምባረትካ ኩሎም በብስመን ብቓል መንፈስ ቅዱስ ተፈትሑን ናፃ ዝወፁን ይኹኑ ሓጥን በደለኛም ዝኾንኩ ብኣይ ብቓል ባሪኻውን ብፍልጠትን ብዘይፍልጠትን ተበደለው ጐይታ ነዞም ኣገልገልትኻ ኣቦታተይን ኣዴታተይን ኣሕዋተይን ሓተይን ኣጽኒዕኻ ሓልዎምን ተማሕፀኖምን ከምኡ ኸ ኃጢአተኛን በደለኛን ዝኾንኩ ንዓይኒ ትሑት ባሪኻ ፍትሓኒ በኣብ ስሉስ ቅዱስ ኣብ ወልድ መንፈስ ቅዱስ ተፈትሑን ናፃ ዝወፁን ይኹኑ ሓጥን በደለኛም ዝኾንኩ ብኣይ ብቓል ባሪኻውን ተፈትሑ ይኹኑ ኦ መሓሪ በዓሉ ዘምሕረት መፍቀር ሰብ ዝኾንካ እግዚኣብሔር ኣምላኽና ናይ ዓለም ሓጢአት ተርቕ ናይ ሰቡትና ንስምባረትካ ንስሖም ተቐበል ናይ ዘለኣለም ህይወት ብርሃንካ እውን ኣብርሃሎም ኦ ጐይታ ኩሉ ሓጢአቶም ንሕደገሎም ንስኻ ለዋ መፍቀር ሰብ ኢኻ እሞ ኦ እግዚኣብሔር ኣምላኽና በዓሉ ዘምሕረት መዓትካ ዝረሓቐ ምሕረትካ ዝበዝሐ ጻድቕ ንዓይኒ ባሪኻ ኃጢአተይ ይስረየለይ ንኹሎም ሰቡትና ንስምባረትካ እውን ካብ በደልን ካብ መርገምን ኣድሕኖም ኦ ጐይታ ብእንዛረቦን ብእንሰርሖን ብእንሓስቦን ኩሉ ንዓኻ እንተበደልናካ ሕደገልና ስረየልና ናሕስየልና ይቕረበለልና እግዚኣብሔር ኣምላኽና ንስኻ ለዋ መፍቀር ሰብ ኢኻ እሞ ኦ ጐይታ ተፈትሐና ናፃ ዝወፃና ንግበረና ንኹሉ ህዝብኻ ንፍትሓዮም ሓጢአተኛ ንዝኾንኩ ንዓይኒ ኣገልጋሊ ኢኻ ንፍትሓኒ ኦ ጐይታ ንቅዱስ ኣቦና እንጠንየስ ናይ ነፍሲ ዕረፍቲ ሃበልናን ብፁእ ጳጳስን በማቃርዮስ ድማ ዘክሮም ኦ ኣምላኽና ንብዙሕ ዓመታትን ነዊሕ ዘመናትን ብጥዕናን ብሰላምን ሓልወልና ኦ ጐይታ ንኩሎም መራሕትን ሰበስልጣንን ብቅዱስ ስምካ ሰላም ብጽድቅን ብሰላምን ሓልዎም ኦ ጐይታን ሊቃነ ጳጳሳትን ኤጲስቆጶሳትን ቀሳውስትን ዲያቆናትን ኣናጉንስስን ኣንበብትን መዘመራንን ደናግልን መነኮሳትን ረዳእን ጠዋርን ንዘይብለን ዘኽታማትን ሰቡትን ኣንስትን ኣረገውትን ህፃናትን ኣብዛ ቅዱስ ቤተ ክርስቲያንካ ቆይሞም ንዘለዉ ህዝብኻን ኩሎም ዘክር ብእምነት ክርስቶሳት ንዓዮም ኦ ጐይታ ብቑኑዕ ሃይማኖት ጸኒዖም ንዝመቱ ቦታትናን ኣዴታትናን ኣሕዋትና ናሓትናን ዘክሮም ነብሶም እውን ምስ ኣብርሃምን ይስሐቅን ያዕቆብን አንብር ኦ ጐይታ ነብሳት ኣግብርቲካ ኣማቲካ ኣቡነ አንጦንዮስ ገብረ ማርያም ማህሪ እግዚእ ዘርአ ሃይማኖት ገብረ መድህን ገብረ ጊዮርጊስ ብርሃነ መስቀል ተስፋ ሚካኤል ፍስሐ ጽዮን ዮሴፍ ወለተ ክርስቶስ ምልእተ ጸጋ ወለተ መድህን ወለተ ብርሃን ንግሥቲ ኣዝየ ወለተ እግዚእ ወለተ ቅዱሳን ነብሲ ኩሎም ሰማዕታት ኤርትራ ምስ ኣብርሃምን ይስሐቅን ያዕቆብን አንብር ንዓና እውን ካብ ኩሉ በደልን መርገምን ካብ ክሕደትን ካብ ሓሲኻ ምምሓልን ምውጋዝን ኣድሕነና ብክሕደትን ብርክሰትን ምስ ካሓትን ለወጥ ሃይማኖቶምን ምስ ኣረማውያንን ካብ ምጽንባር ኣድሕነና ኦ ጐይታ ጥበብን ሓይልን ልብን ምስ ውዓልን ኣእምሮን ሃበና ኩሉ ሰዓት ካብ ዝፋታተነና ኩሉ ግብሪ ሰይጣን ካብ እጅ ክሳዕን ዘለኣለም ፈጺምና ከመነርሕ ግበረና ኦ ጐይታ ፍቓድካን ድሌትካን ኩሉ ሰዓት ክንፍጽም ሃበና ስምና እውን ምስ ኩሎም ቅዱሳንን ሰማዕታትን ኣብ መንግስቲ ሰማያት ኣብ መጽሓፈ ሕይወት ጽሓፈልና ብጐይታና ኢየሱስ ክርስቶስ ምስኡን ምስ መንፈስ ቅዱስን ምስጋናን ስልጣንን ብኡ ዘሎካ ሎሙን ኩሉ ሳዕን ዘለኣለም ዓለም ግእዝ ናብ እዝሊ ቀለም ብዝተቐየረ ግዜ ብዝሓለፈ ስጋ ብዝወደቐ ደም ብዝነጠበ ብዓይኒ ምሕረትካ ነጽረኒ ነጽር ቅድሳት ቅዱሳን አሐዱ ቅዱስ አሐዱ ወልድ አሐዱ ውእቱ መንፈስ ቅዱስ እግዚአብሔር ምስለ ኩልክሙ ምስለ መንፈስከ ማረነ ክርስቶስ
ማረነ ክርስቶስ ማረነ ክርስቶስ መሐረነ ክርስቶስ እግዚኦ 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 መሐረነ ክርስቶስ እግዚኦ
መሃረነ ክርስቶስ እግዚኦ መሃረነ ክርስቶስ እግዚኦ መሃረነ ክርስቶስ እግዚኦ መሃረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ ለውስተ ንስሐ ሃሎክሙ አትቱ ርእሰክሙ እግዚአብሔር አምላኽና ኣብ ንስሓ ንዘለዉ ህዝብኻ ተመልከት ከም ዕብለት ውሃትካ ይቕርበደሎም ከም ብዝምሕረትካ እውን በደሎም ደምሰሎም ካብ ኩሉ እኩይ ከኣሰውሮምን ሓልዎምን ዝቐደመ ኣበሳኦም ሰላም እረልካ ነፍሶም በጃኹኖም ናብ ቅዱስ ቤተ ክርስቲያንካ ጸንብሮም ብሓደ ወድኻ ብጎይታናን መድሓናን ኢየሱስ ክርስቶስ መጎሱን ብምሕረቱን ምስኡን ምስ መንፈስ ቅዱስን ምስጋናን ጽንዓትን ብኡ ዘሎካ ሎምን ኩሉ ሰዓት ንዘለዓለም ዓለም ስኡ ለጸሎት እግዚኦ ተሳለነ ሰላም ለኩልክም ናይ ብሓቂ ስጋ ጎይታናን መድሓናን ኢየሱስ ክርስቶስ እዩ ኣሚኖም ካብኡ ንዝቕበሉ ንህይወትን መድሓኒትን ንስረት ኃጢአትን ዝወሃብ እዩ እዚ ናይ ብሓቂ ናይ ጎይታናን መድሓናን ኢየሱስ ክርስቶስ ክቡር ደም እዩ ኣሚኖም ካብኡ ንዝቕበሉ ንህይወትን መድሓኒትን ንስረት ኃጢአትን ዝወሃብ እዩ እዚ ናይ ኣማኒኤል ኣምላኽና ናይ ብሓቂ ስጋኡን ደሙን እዩ ኣአምን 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 ክሳዕ ድሓረይ እስትንፋስ እዚ ናይ ጎይታናን ኣምላኽናን መድሓናን ኢየሱስ ክርስቶስ ብክልተ ወንጌል ዝንግል ዝኾነት ካብ ቅድስቲ ማርያም ዝወሰዶ ምስ መለኮቱ ሓደ ዝገበሮ ስጋኡን ደሙን ከም ዝኾነ እመን ብዘይ ምትሕዋስን ምድብላቕን ብዘይ ምፍላይን ምልዋጥን ብዘቤን ጴንጠናዊ ጲላጦስ ብሰናይ ምስክርነት ዘማእ ዝኾነ ምእንታና ምእንቲ ህይወት ኩልና ሓሊፉ ዝሃቦ እዩ ኣአምን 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 መለኮቱ ካብቲ ስዊቱ ኮታ ሓንቲ ሰዓት ወይ ከም ቅፅበት ዓይኒ ከም ዘይተፈልየመን ካብኡ ብእምነት ንዝቕበሉ ንህይወትን ንመድሓኒትን ንሕድገት ሓጢአትን ክኸውን ምእንታና ሓሊፉ ሃቦ ኣአምን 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 ንእመን እውን እዚ ናይ ጎይታናን ኣምላኽናን መድሓናን ኢየሱስ ክርስቶስ ስጋኡን ደሙን ከም ዝኾነ ንዑ ምስጋናን ክብርን ስግደትን ዝግባእ እዩ ምስ ለዋ ሰማያዊ ኣቦኡን ምስ ማሕወይ መንፈስ ቅዱስን ሎምን ኩሉ ሰዓን ንዘለዓለም ዓለም እግዚአብሔር ባህዘብለካ መስዋዕቱ ስጋ ወድኻ ንሆ ሓደ ወድኻ ምእንታይ መይቲ እሞ በዚ ኩሉ ሓጢአተያ ናሕስየለይ ስደም ወድኻ ምንታይ ጠርዓሎ ዝዛረብ ደም ናይ ባርያ ሓጢአት ዘስሪ ይኹን ምእንቲ ደሙ ተቐበለለይ
كما يفقر ودخا من تغسمرك خينات الشكال تقبلهم سدحان فوق سيدان وشتبعاتك من تقوغي نيمو قويتان ناسا سلزغنا محرتك بني بمغنيات حاجات كثيرني وبيوتيك فغفر لي نعين مسحات كبريسك ليكوز دفع سيدان دحنني وقويتان السخان نقسين أملاخين مدحانين غمون ولحيخ نفسين سقاينا كسلين وقيت يسوع كريستوس ما حد يعتبر تتعسمنا تيك تحضر ذباني كم كنا غنقطع يا أخينا لآخر من فراس سقاها من ثالث صحيح جلسنا قبل بالليل በስመ አብ በወልድ ወመንፈስ ቅዱስ ወአሐዱ አምላክ አሜን። ሃይማኖተ አበው ምዕራፍ 79 ፍቅዲ 32 ንሱ ነቲ ካብ ጥንቲ ሕቡእ ፍልጠት ዘይነበሮ ስጋ ከም ዝተዋሃደ ከረድእ ብዛዕባ አልዓዛር ኣበይ ቀበርክምዎ ብምባል ሓተተ ብመለኮቱ ግና ካብ ሞት ኣተንስኦ ናይ ሰብነት ተግባር ክርስቶስ ስለ ዝኾነሉ ስርዓት ጌርና ንዛረብ ነቲ ግብሪ ኣምላኽነት ድማ ምስ ግብሪ ሰብነት ሓደ ጌርና ምስኡ ንዕቀቦ ንቃል እግዚኣብሔር ንመለኮት ኣብ ድማ ከማና ዝበለ ሰብ ንግበሮ ከም ብሓድሽ ድማ ከም ዝበለ ኣምላኸይ ኣምላኸይ ስለምንታይ ሓደካኒ እናበለ ቅዱስ ዝኾነ ቃል ኣው ኢሉ ተዛረበ እሞኸ ቃል ካብ ሰማይ ረድኤት ሓተተ ምባል ዶ ይከኣል እዩ? ከምዚ ዝበሃል ኣዝዩ ናይ ክሕደት ፀርፊ እዩ። ንሱ ኣብ ልዕሊ ኩሉ ከም ኣብ ስልጣን ዘለዎ እዩ። ሰማያት ድማ ብስልጣኑ ፀኒዑ ይነብር። ንሱ ብሓቂ ጎይታ ሓያላት እዩ ዝስምዕ ከመይ ንባዕሉ ናይ ሓቂ ኣምላኽ እዩ። እንተኾነ ንኣይሁድ ኣብ ልዕሊኡ ዓመፅ ክፍፅሙ ፍቐደሎም ከቶ ምስቶም ዝሰቐልዎ ኣይተፃልአን። ነቢ ኢሳያስ እውን ብዛዕባኡ ኩሎም ኣብዛ ኣብ ቅድሚኡ ኣብ ዕትሮ ከም ዘላ ነጥቢ ማይ ካብ ኮነ ኣብ ሚዛን ከም ዘላ በሰውር እዮም ዝቁፀሩ እሞኸ ደኣ ነቲ ናይ ሓያላት ጎይታ ደኣ ብምንታይ ከተመሳስለዎ ኢኹም? ብናይ ምሳሌ መልክዕን ከተመዓራሪዎ ኢኹም? ገላው ኣይሁድ ክሕዝዎ ናብኡ ምስ በፅሑ ምስኣቶም እውን ብዙሓት ካብ ወተሃደራት ነበሩ። እቲ ዝኻሓዶ ይሁዳ ድማ ቀዲምዎም ከም ዝነበረ እንሆ ፈለጥና። ጎይታና ኢየሱስ ክርስቶስ ከዓ ናብኣቶም መፂኡ ንመን ትደልዩ ኣለኹም በሎም። ንሳቶም ንኢየሱስ ናዝራዊ በልዎ። መድሓኒና ድማ ኣነ እየ በሎም። መድሓኒና ኣነ እየ ምስ በሎም ግና ንድሕሪት ተመለሱ፣ ኣብ ምድሪ ፃሕ ኢሎም ወደቑ። ነቶም ክሕዝዎ ዝመፁ ኣይሁድ ብቓሉ ጥራይ ድኻሞም እናኣፍለጦም ደኣ በየናይ ምሳሌ ብኸመይ ድኹም ይኸውን? ሕጂ ከዓ ኣምላኸይ ኣምላኸይ ክብል ንምንታይ ኣድለየ? ንሕና ከምዚ ንብል ኣዳም ብመጀመርታ ነታ ዝተዋሃበቶ ትእዛዝ ኣብ ዝተሓሰላ ግዜ በደለ። ካብታ ዝተኣዘዛ ሕጊ ድማ ተፈልየ። እግዚኣብሔር ከዓ ካብኡ ካብ ህላዊኡ ሰብ ርሒቑ ሓዲግዎ ነበረ። ሽዑ ሰብ ኣብ ትሕቲ መድገም ተረኽበ፣ ሞት ከዓ ሰዓሮ። ምእንቲ እዚ እግዚኣብሔር ህላዌና ዳግም ናብ ዘይጠፍእ ክመልስ ፈተወ። እግዚኣብሔር ናብ ላዕሊ ወረደ፣ ካብ ዘርኢ ኣብርሃም ከዓ ስጋ ተወልደ። ነቲ ቅድሚኡ ህልውና ደቂ ሰብ ቀደም ኣብኡ ዝኣተወ ናይ ቀደም መርገምን ፍዳን ምእንቲ ከጠፍእ ነሕዋቱ መሰለ። መድሓኒና ስጋን ነፍስን ከማና ምስ ተዋሓደ ከዓ ገዛእ ርእሱ ካባና ከም ሓደ ቆፀረ። ንዓና ነቶም
ንዕኡ ብምኽዓድና ንእግዚአብሔር ሓዲግና ዝነበረ ነቲ ብመቐል ዝረኸብናዮ መርገም ምእንቲ ክስዕር ሽዑ ነዚ ቃል እዚ ብዛዕባ ህላዌ ኣምላኸይ ንምንታይ ሓደካኒ በለ። ጸሎቶምን በረኸቶምን ምስ ኩልና ህዝበ ክርስቲያን ይኹን አሜን። ኩነኔከ በላገር ወጸድቀከኒ ለቤተ ክርስቲያን አግር ጸራታይተ ገሪሃ እቀብ ሳወታ ለቅድስትና ኤርትራ ዚኦ መሐረነ ክርስቶስ እግዚኦ መሐረነ ክርስቶስ መሐረነ እግዚኦ መሐረነ እንተ ማርያም መሐረነ እንተ ማርያም መሐረነ እንተ ማርያም መሐረነ እንተ ማርያም እንተ ማርያም መሐረነ ክርስቶስ ሰአሊለነ ማርያም ምሕረተ ይብለነ ጸልኦ በእንቲአነ ወበእንተ ኩሎሙ ክርስቲያን ለይቤሉነ ግበሩ ተስካሮሙ በሰላም ወበፍቅረ ኢየሱስ ክርስቶስ ሰብሑ ወዘምሩ ቅዱስ በጣም ወለከ ነጎይታናን መድሐናን ኢየሱስ ክርስቶስ እስመ ኃያል አንተ እኩት ወስብ ወለከ ስብሐት
ስብሐት
ስብሐት ለዓለመ ዓለም እስመ ኃያል አንተ ዝኩት ወስቡር ስብሐት ለዓለመ እስመ ኃያል አንተ ዝኩት ወስቡር ስብሐት ለዓለመ ዓለም እስመ ኃያል አንተ ዝኩት ወስቡር ስብሐት ለዓለመ ዓለም እስመ ኃያል አንተ ዝኩት ወስቡር ስብሐት ለዓለመ ዓለም ቅዱስ
ለዓለመ ለዓለመ ዓለም
ወዝሙር ወለከ ስብሐት ለዓለመ ዓለም እኩት ወዝሙር ወለከ ስብሐት ለዓለመ ዓለም እኩት ወዝሙር ስብሐት ቅዱስ ቅዱስ ስሉስ ዘይነግር ሀበኒ ከመ ይንሣእ ለሕይወት ዘሥጋ ወደነ ዘዚአከ ፈቃደ በታምሎ የዋካል ወሴትው መንግሥትከ ይትቀደስ እግዚኦ ስምከ በላዕሌነ ወለከ ስብሐት ለዓለመ ዓለም እኩት ወዝሙር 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 ወለከ ስብሐት
ለዓለም ዓለም እኩት ወስሙ ወለከ ስብሐት ለዓለም ዓለም እስማያ ለአንተ ወለከ ስብሐት ለዓለም ዓለም እስማያ ለአንተ ወስሙ ወለከ ስብሐት ለዓለም ዓለም እስማያ ለአንተ እኩት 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 ወስሙ ወለከ ስብሐት ለዓለም ዓለም ሰብሕዎ ለእግዚአብሔር በቅዱሳኑ ወስብሖ ወለከ ስብሐት ለዓለም እስማያ ለአንተ ወለከ ዓለም እስማያ ለአንተ እኩት ወስሙ ወለከ ስብሐት ለዓለም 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 ዓለም ለእግዚአብሔር በቅዱሳኑ
በማዳኑ ሰብህዎ በጽንዓ ኃይሉ ሰብህዎ በክህሎቱ ሰብህዎ በከመ ዛበዩ ሰብህዎ በቃለ ቀርነ ሰብህዎ በመዝሙሩ በመሰንቆ ሰብህዎ በከበሮ በትብስል ሰብህዎ በአውታሩ በእንዚራ ሰብህዎ በጸናጽል ዘሰናይ ቃሉ ሰብህዎ በጸናጽል በይባቤ ኩሉ ነፍሲ ሲቦ ለእግዚአብሔር ስብሐት ለአብ ወወልድ ወመንፈስ ቅዱስ ለዓለም ወለዓለመ ዓለም አሜን። ናኩቶ ለእግዚአብሔር ቅድሳቶ ነሲአነ ከመ ለሕይወተ ነፍስ ይኩነነ ፈውሰ ዘተመጦ እትማፀነ እንዘ ንሴብሖ ለእግዚአብሔር አምላክነ ንጉሳይን ኣምላኸይን ልዕለ ብለካ ኣለኹ ኩሉ ሰዕን ዘለኣለምን ተመጦ እምሥጋሁ ቅዱስ ወእምደሙ ክቡር ለክርስቶስ ኩሉ መዓል ተባረኸካ ንስምካ እውን ምስጋና ቅርብ ንዘለኣለም ኣለ ይደልወነ ከመ ንሳተፍ ምስጢረ ክብርተ ወቅድስተ ኣፈይ ምስጋና እግዚኣብሔር ይዛረብ ስጋ ዝለበሰ ኩሉ ድማ ንቅዱስ ስም የመስግን ንዘለኣለም ኣለ አቡነ ጻድቃን መራሒን ቅዱሳን መመክሒ ኦ ጎይታ ኩሉሳ ንዓኻ ክርእያ ዓይንታ ኣእምሮ ሃበና ኣእዛንና እውን ናትካ ናይ በይንኻ ቃል ክሰምዕ ሃበና ነብስና ካብ ፀጋኻ ካብ ፀገበሲ ሄር መፍቀር ሰብ ንዝኾንካ ጎይታ ኩሉሳ ናትካ ዓብየት ከነስተውዕል ንጹህ ልቢ ፍጠረልና ኣምላክነ ስመራ ለነፍሰ ዚኣነ ወይልና ንጹሃ
زيصنن صقونا أملاخنا نزا نفسنا سمرا ناتكا سقان ناتكا دمن تقبلنا نعنا نتعتات واردكا زيقنا نصح لنا هبنا أوغويتا أب ولد منفذ قدوس ناتكا منقستي بروخون مسقونن إيما من كل سعان يأزياني الفاني ولا عالم عالم آمين يبلو ملائكة السماء يبلعنا يو قدس خان ستنا يو خبر دم كان كم قالكا حتياتنا دم سيسو أبي مان كازق أمت قبرلنا توم زي بلعنا سقاخا زي دم كازي ستنا سقاخا زي بلعنا دما إذن نعات وزلنا تصوم زيابير أملاخنا بعلامة غنص أمامو نفس قاخان دم كان كم بقعلو نسخة حق زنا نسخة فكيد كالنا أخمو نحنا دما فقادنياتات كوينا بحاتياتنا تأمنا بنسحات حاسبنا هنقرب حيلها بنا نتندحري الزمل سنا ديابلوس تحتم عموق يأتولنا إذا بزل مع الصقا منفس قدس تقبلت عند ما برختن قدسن قبرلنا سخات خبرلا ولداد ما زحقو سلا ولد قبرلنا قدس እግዚአብሔር አምላክና ዝሁሉ ንሪኦ ዘለና ውግእን ወረ ውግእን ድማ ንስኻ ቁረልና ሰላም ከሃበና ነፍሳታ አግብርቲ ኳይማትካ አብነ አንጦኒዮስ ገብረ ማርያም ማህሪ እግዚ ዘራ ሃይማኖት ገብረ መድህን ገብረ ጊዮርጊስ ብርሃነ መስቀል ተስፋ ሚካኤል ፍስሐ ጽዮን ዮሴፍ ወለተ ክርስቶስ ምልእተ ጸጋ ወለተ መድህን ወለተ ብርሃን ንግሥ አዝየ ወለተ እግዚ ወለተ ቅዱሳን ነፍስ ኩሎም ሰማዕታት ኤርትራ ናይ ነፍስ ዕረፍቲ ሃበልና ሕዙናና ጸናና ዓልና ናይ ቅዱስ አቦና አንጦኒዮስ በረኸትን ጸሎቶምን ረድኤቶምን አይፈለየና ከምትን ሐዋርያት ዝመሃርካዮም ኣብ ሰማያት ትነብር አቦና እንዳበልና ንጽዋዓካ ኣለና ቅዱስ መንግሥትኻ ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ንዕለት እንጀራና ሎም ሃበና ንሕና ንዝበደሉና በደሎም ከም ዝሓደግናሎም እዘናሳ ሓደገን ካብ ኳዕድሕንና በረኸትን ኣይተትወና መንግሥትን ሓይልን ክብርን ዘለዓለም ናትካ እሞ ኣሜን وادينا قدس انجل مريم من قدس جبريل مريم سلام لك الله احنا خد انجل يخي بس جهان انجل يخي ادق جابر جيتا سراوي سلام لك الله نسخي خوي نسبر اختي فرما هتنكم بروخي وهم لتتفقى جابر مساخي وفزت داشي بالكي حتى نعم حاجنا نفتو رئيس كرسوس من دعنا محد لمن النعمين በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ደሓን ተቐኒኹም? ከመይ ሓዲርኩም? ከመይ ረፊድኩም? እግዚአብሔር አምላክና ዝተመስገነ ይኹን። እነሆ ንሱ ቅዱስ ፍቃዱ ኮይኑ ናብዚ ቅዱስ ቦታ ስሙ ንኽንፅውዕ ነቲ ቅዱስ አምላኽ ነቲ ልዑል አምላኽ مسجاننا نخنا قرب لمانونا نخنا فسس رديئة تكون وسد أبزخ نجابا سلزبك عنا خبرن مسجانا نجابير أملاخنا يخنو أبزأتينا
اتنسو زمدبلنا سناين تعمل كل خاسنيقنا خنكيد مستوى على خبرنا እግዚአብሔር አምላኽ نلمنه أبزا ساعات زيا كابت زتنبلنا قال كنكافل نعايل السانة يقبئ كم قالوا يتنخلنا زهانس قبل بنفسه كفنا زحدر كزاربني نعايك تكمل لي أبصالتكم ذكروني كلنا نسمع دما بإذاننا يمنفس كنسمع مو أفرخن بتصح نابتن السوز مدبلنا سناي مدب بقعات كوينا هنركب እግዚአብሔር አምላኽ ይደግፈና لو مزت نبتلنا وانجيل دقي ما خن ببايع مو شعون اشتي حصر عبيلنا كنكافلينا قدمي اجن حدا حبريتا خنا نقراكم سي اذا قدس قربان كنوسد كلنا بمسرع كتكون سي نحنا اينا حديثنا يوم بين تحيش حجون نتوم تعتقدي وي نتوم اقلقلتي كنقدفلهم بماخل دو بزناي ابوتات بزناي اديتات بماخل تسريعكم مصيكم سي كم زلو كتكدو تحيش ويس بز مصيكم بماخل كتكدو كلتا وغن نتماي قرير ما بخلتا وغن كنقبر اينيت تحيش كنحاسب الله مملشنا خنزارار بالله ግን መንፈሳዊ ትርጉም ውን አለዎ በዛ ማእከል መጽኹም ከም ዝክትከዱ ተሐይሽ መስለኒ ጽብቕቲ ደስ ትብለና መንፈሳዊ ትርጉም ግን አለዎ ተቆሙ ዝሕስበና ቦታና ሃለወና ከሎሲ እቲ መንፈሳዊ ትርጉሙ ድማ እንተዓቀብናዮ ጽቡቕ እዩ እቶም ንክርስቶስ ረኺቦም ሰጊዶም ዝኸዱ ሰብአ ሰገል በታ ዝነበርዋ መንገዳ ይተመለሱን ሓቀይ ቀስ ኢልና ሕና መቕይር ኣቢልና ክንሓልፍ ከለና ትርጉሙን ኣለዎ ኣብ ርእሲኡ ጽቕጥቅጥ ኣይንብልን በዚ መጽዮምሲ ተደፋፊኻ ይትሓልፍን ኢኻ እንታይ ትገብር የእጋርናውን እንቃሳቀሰልና ፍቲ መንጎ መንቃሳቀስሎ ሪኦም ኣለኹም በቲ ኾለል ኢልና ተመጻና ርሕቕቲ ኮነትን በቲ ፍርቂ ጌርና ነና ቦታና ክንከይድ ንኽእል ኢና ስለዚ ረኣይዋ ሞት ዝሓይሽ ጌሮም ክሰርዑና ከለዉ ነዞም ኣገልገልቲ ንስማዓዮም ራይ እግዚአብሔር አምላኽና ተመስገነ ይኹን ካልእ ዝሓለፈ ሰሙን ዝነበረ ናይ ኣቦና ጸሎተ ፍትሓት እቶም ኩሎም ኣጋይሽ ዝነበሩ ንቤተ ክርስቲያን መድሃኒ ዓለም ኣመስጊኖም ናይ ብሓቂ ተሓጒሶም ከይዶም ባእታቶም ንሕና ድማ ሓጉሳት ኢና እግዚአብሔር ኣምላኽ ከምኡ ገይሩ ልቦም ኣነቃቂሑ ካብ ርሑቕ ብለይቲ ዘዊሮም ኣብዚ ዝመፅሑ ካብ ዝተፈላለየ ቦታ ዝመፁ እግዚአብሔር ኣምላኽ በረኸቱ የፍስሰሎም ንሕና ድማ እቲ ደቂ መድሃኒ ዓለም ዝተዓጠቕኩሞ ዝገበርኩሞ ሁሉ ኣብ ውሽጢ ሓፂር መዓልቲ ንእግዚአብሔር ኣምላኽ ከምኡ ክትገብሩ ንዘብቃዓኩም ክብርን ምስጋናን ንዑ ይኹን እቲ መዓልቲ ዓብዪ መዓልቲ እዩ እዚ ብዛንታ ጥራይ ንሰምዖ ዝነበርና ስለ እምነት ተኣሲሮም ኣብ ሞት በፂሖም ስለ እምነት ተኣሲሮም ሰማዕትነት ከፊሎም ኢልና ኣብ ቅዱሳት ጽሑፋት ጥራይ ንረኽቦ ነበርና ሎሚ ግን ብምንታይ እንተላይ ርኢናዮ بعيننا خارئنايو بعيننا خارئنايو سلز እግዚአብሔር አምላክ ክብር ምስጋና ንዑ ይኹን ተታሊሎም ስሒቶም ወዲቆም ነይሮም ተዝኾኑ እንታይ ነይሩ ብኽያት ንኹልኻ እዩ ነይሩ እግዚአብሔር አምላክ ግን ኣብቲ ዕድመ ተኸለዉ ነቲ ኩሉ ጥበብ ዓለም ስዒሮም በታ ኣብ ሕጊድ ኣፀኒዐ ይመውት ዝበልዋ ክሓልፉ ከለዉ ክብርን ምስጋና ንኣምላኽ ይኹን ኣብኣ ዘፅንዖም ኣምላኽ ከምቲኒ ወንጌላዊ ዮሃንስ ኣብ ደሴት ጳጡሞስ እንታይ ገይሮሞ ነይሮም ምእንቲ ከይሰብኽ ምእንቲ ከም ጳጳስ ኮይኑ ከየገልግል ቤተ ክርስቲያኑ ኣብ ምንታይ ገይሮም ኣብታ ደሴት ኣሲሮሞ ሓይሮሞ ኣብ መሓይር ከሎ እንታይ ጽሒፉ ራእይ ዮሃንስ ካብ ሰባት ተገሊሉ እዩ ካብ ሰባት ተኣሲሩ እዩ እግዚአብሔር ግን ምስ መን ኣራኺብዎ ምስኡ ምስ ሰማያት ተራኺቡ እዚ ናይ ሕጂ ዘይኮነሲ ናይ ዝመፅእ ዓለም ናይታ መወዳእታ ዓለም እታ ሰማያዊት ቤት እንታይ ከም ትመስል ብራእይ ከም ዝርኢ ገይርዎ ካብ ሰብ እንተገለልዎ ሲ ምስቶም ሰማያውያን ኣራኺብዎ እግዚአብሔር ኣምላኽ ኣቦና እንተተኣስሩ ኣቦና እንተተዓፅቡ ቃሎም ሓቆም እቲ ዕላምኦም ግን ዋላ ምስ ሞቱ ናበይ በፂሑ ናብ ዓለም መሎ በፂሑ ምስ እግዚአብሔር ተራኺቦም እሱ ጥበብ ሂብዎም እሱ ሓይሊ ሂብዎም በዚ ጎደና እዚ ንዘፈፀሞም ኣምላኽ ክብርን ምስጋና ንዕዮ ነስተባህለሉ ኣበየናይ መንገዲ ኣለና ኣበየናይ ሸነኽ ኣለና እዚ ክንሓስበሉ እሞ ኣፅኒዕና ክንሕዞ ዝግባአና መድረኽ እዩ ሎሚ
نابنا أنطونيوس زصنعها أملاخ نعيد ما صنعني زي صلتنا خون زقبو نسبات كي بدل سلا فتح دو كبل سلا حق دو كبل كلهم سبب سلطاننا إذا علم زي لعلوت هون تحتوت أبتحت إذا مسكال زي أمهانهم من دحنتك من تخرجوا زي نقولهم زبدل أي فالكان تجاجل لها እግዚአብሔር አምላክ ከይፈርደካሲ ተመለስ ምባል ሓላፍነትና ምዃና ንሕና ድማ በዚ መንገዲ ዝደው ክንብል ኣብ ጸሎትኩም ክትዝክሩና በዚ ኣጋጣሚ ከም ሕፃኖኩም እደሊ ኩልና ግን መንገዲ እዚ ሓቂ መንገዲ ፈሊጥና ኣብኣ ክንጸንዕ ሎም እግዚአብሔር ይደልየና ኣሎ ኣርኣያ ሓዲጎምልና ኣለዉ ከምቲ ሃዋርያ ጳውሎስ ኣነ ንክርስቶስ ከም ዝመሰልክዎ ሲ ንዓይ መሰሉ ኢልዎም ነቶም ናቱ ሃዋርያቱ ነቶም ሰዓብቱ ነቶም ምእመናኑ ኣነ ንክርስቶስ ከም ዝመሰልክዎ ንዓይ መሰሉ أبونا أب حقي أفتحي دويلهم أب حقي بيت كريستيان دويلهم كم زحلفوا نحن هذا ما هم كن حلف እግዚአብሔር አምላክ ይደግፈና ስለዚህ ትዕጭ أنا تبتح الناس اللوسي حبيب مخانو كنستوعب لهم نتخبر نجار أخبير كأي أخذ حزو لومي وانجيل يوحنس معرف سلسته يا النبي باتلنا مغنياتو درة صوم يا لومي صباح صوم 4 خطاتيا صوم 4 خطاتيا እታሽማ ናይዛ ሰንበት ዚያድ ማንተ ያትብል ተቀነዩ ተገዝኡዎ ንእግዚአብሔር ዝብል መዝሙር ንእግዚአብሔር ተገዝኡዎ ካብ ፍቅድ 10 ክሳብ 20 ደጊመ ከንብባ እሞ ኢየሱስ ድማ መሊሱ በሎ ንስኻስ መምህር እስራኤል ኢኻ እዚ ዶ ኣይትፈልጥን ብሓቂ ብሓቂ ብለካ ኣለኹ እንፈልጦ ንዛረብ ዝርአናዮ እንመስክር ኣሎና نتمسكرنا جنا أي تقبلوا ونيهم ناي مدري نجار نجيركم كابزي تأمنوس ناي سماي نجار أنت نجاركم جنا جدا كم يجيركم كتأمنوا بجكاتي كاب سماي زورة ده أب سماي بنزلوا ودسب ناب سماي زديه به حدو قايل بون بوز أمن كله نايزل العالم هو من تغركب إمبر كي تفسي كم تمسيه أبرخات من زسقله كم ودما ود سب كسقلي يقبايو أملاخ بتحد ود زعمنه كله نايزل العالم هو من تغركب منبر كي تفسي نودو بجخ ساعة ساعة خندزين عالم أفكاره أملاخ نودو عالم بو خد الحين منبر نعلم كفرداس أي لا أخون بو نزامن أي فردون نتي زي أمن جنا بسم حد ود أملاخ سلزي أمانة درو تفريدو الله اتفردي إزيو برهان عالم مسء سبقنا قبرهم كفو يمو كاب برهانسي سألمات فتو كفو زقبر زبالة برهاني سأل يمو اتقبرهم انتي خيز اللف ناب برهانا يمسنيو اتحق زقبر قنا بأملاخ اتقبر يمو قبرهم انت خقلت ناب برهاني وزمس كبر المسجنا أملاخنا يخون إذا زررب زيا أمانغو نيكاديموسن أمانغو إيسوس كريستوسن إيسوس نيكاديموس منيو لعلي لنا ترينا بزعبا بليت خمس غدو نيكاديموس كابتوم صحافتي فريساويان مهور ناي حقي أبال نايتي بايتو سان هيدرين زبلو ناي إسرائيلاويان ناي أيهوداويان زنبريو كابتوم عليتو إسرائيلاوي أيهوداوي كابتوم مهورات إتوم لعلوت زبهالو لهمت زبهال كاباتومي حققتي وسنتي بزو حفلو تأذرلوه حجقن انتا اي زبلو بليت متسينا بكريستوس ابت غزيتي بفلاي صبح قويتا ماين ابوين زلوت اللو اوان كيدو بليتي نقويتا خزار بولو انتا يكبلو خلو انا نسمع ممهر ممهر نسخة بليتنا بيسوس متسيو ربي بجكاتي أملاخ مسؤول خو نسب نزل السخات تجبرو زلخات أمرات تجبرو زخيل يلبنمو نسخة ممهر كينكا كاب أملاخ كم زمت أخا نفلت اللونا يبل اللونا نبينونا يكونن زي رأيوه أبوتات بوزح نجر ترجم يبوهم نفلت اللونا نحنا إذا بزلوا مسمن مثلا يتعلوا وديم ويس نبينو مستم كالوت ممهران حقي أبايتو أم ززارة ربو وزنبريو
نستوعل مو بزحات جن جهده زي وصمبر نتناي كريستوس تمرتي ناي أملاخ مخانو زامنون زفلتون زقبلوا ونيرميم ممهر كوينكا حجي تريفاتو زلاجن أملاخ يخا خبر لا يكألن زلو إذا تصبي وزلو مسيح مخانو أي تقبلان زلو نسخة أتمراميرهم كله بس يحميهم جن عينهم سلزي تخفته سماعوا نجار سلزي حسبوا جينا مدراوي ممهر كمتم نبيات نسو زفلتهم قداموت نبيات كم أتوم جيرو يريو كاب أملاخ تزي كوينسي إذا خاب كالك خونا يكلنيو أملاخ كاب أملاخ زمت أخا ممهر يخايب له حجي قويتا قلنا زين تاك بلو خلو ذري كابل علنت زي تورده المنقصة أملاخ كرئيا زغل ولا حد يلن حجي قريب كان لها جن مدراو تراي يتحسب نلعلي يحسب كابل علي نبي مخانو كريستوس ينقول له كابل علي تزي توليدو سبسي المنقصة أملاخ كرئيا زغل يلبون أفلتتك أبكلتك أبتببك ختمركوس كلها مكراي كم يجرو سبكة مسا أرجدو أبكر سجي مليس أتيو داقم كل دي خيلي داقم تزي تولدك مسبولو قيمات طنعو مثالي غاهبو نفاس رأيو نفاس مت تعذب كابي كم زمت صايد فلتونيها نبي كم زخيد عيد فلتونيها ده هايوجن تسمع منفس قدس دم ما خميو كابي كم زمت بخمي كم نسرح كتب مرامر له أي كألينيو أتي وصيتو جن يرأي يجبت إذا زرع خايو زحلفه نتري خايو ماي نبوي نزلوه بحيل منفس قدسيو انت إذا اللي كحجي كابتنات كاتب بوز أمه سماوي نجار حسب نايل على نجار حسب ناي أملاخ نجار حسب قبل خلوا نريو جن كبيداتو كم يجري يخوني زيلو ناي مدري نجار نجيركا مردا انت أبي كاسي ناي سماي نجار انت نجيركا قد خمي يجري خرداكا مغنياتو زعات أو نجار الله ولا كاتجيه انت مسأ نتب يأمرو خفت عبيلو بمنفسه عين خريء أصل ذيك عليه كلا جبون تفتنسي أيكون اللون بجكاتي كاب سمايز ورده أب سمايبون زلوا ناب سمايز زديب ولا حدا يلن ناب سمايز عرقوا ده يلون ديم كاب قداموت نبيات اللون بر عريقهم يمكن كم مدري كونن كاب سماي كونن وريدهم أمها أب سمايبون زلوا معرق زي أبيه ربو حدا مسك زي أبيه ربو كمتي مسي زلخا نعين نعهمن كابت تحتي نبيك وسد نابل عليك وسدنا معاس مسؤول مسن اللاجب إذا يخاز عدمو زلو حجي ني قديموس كم ماين كم منفس قدس انت زي توليدكم سي منقست أملاخ أي تري إيوانيهم إذا أنا إذا عرقا زلوهم مساي كتعرقوا أي تخلونيهم قويتا نام مدر وريدو سمايو خي حدقة ملكوتاو هريو خي لقاقة كما ناسب كوينو نبيت خريستيان تمرعو مرعوين نبيت خريستيان كوينو تا مرعات مسو انت تطابيقا نبيت خيد نبت سماوي أبو زي تطابقت زبلت جن منقست أملاخ كتو أي توسدنيا أي ترئنيا سلذي نحنا خم مرعات كريستوس كم بيت كريستيان كما أكالو زي وقح صبحي حدراهم قدس قربان بيت كريستيان آتيها بزي قدس قربان مملاس أزيو كبيد جيجايو نحسب له كل مغنيات انت زي بلنا بيت كريستيان عارفي ده بيت كريستيان آتيه خلي بلتغينا مس كريستوس أطبقنا خن اللاجب علنا كن الرخاب علنا لومي الناس انقسقسنا خلنا الناس زاورنا خلنا دليتنا ناقبرنا نكلنا أبصحني وسودني ملوسني زي مبال كي مسأن كله نكريستوس نلقبون مسايكون أنا دمام مساخا نبلو زلنا مرعات كريستوس أكالو نخون اللغة ولدت مكتينا بحبرة منفس قدس كاني أب قدس قربان مس كريستوس كنكون كلنا إتانا معراق نبتا سمياوي ثبيت تا منقست أملاخنا يمرأي عدل كتهلونا حجي إذا أرستنا أنت أزلا بو نزي أمن أيفردنيو نتزي أمن جنا بسم ود حدا ود أملاخ زلزي أمانة درون تاي كوينيو تفريدوي
تنعا كباخ لعل وريده نعها خوسدي مصي زلخو مساي تلاقب مون ابت سماوي بيت نمنغست املاح وستك زبل عدمه زي خبرسب درو تفريدو والله اتفرد خنتا ايلو برهاننا بعالم مصي سبغنا غبروم كفي امو كاب برهانسي صلمات فتو كاب برهانسي صلمات فتو اتمهور ناي اسرائيلاويان بزرؤو بتمرتو بمايو زمكح زنبره غويتا ግን ቀስና ገበሬ እና ወቀሰ እና ገነሐ ውጻ በዓለማው ፍልጠት በጥበብካ ዝግበር ነገር ዋል ሓንቲ የለን እንታይ ዳሉ በኃይል መንፈስ ቅዱስ በሃብቲ ዝብጻሕ ነገር የለን እንታይ ዳ በኃይል መንፈስ ቅዱስ ብኸሙ እትወሃብዎ ነገር ይምበር በጥበብ ዝኸይድ አይኮነን ነቲ ቀደም እግዚአብሔር ዝመደበና خبሪ ትእዛዙ በመፍራስና ሕጉ በመዕላውና ዘጥፋናዮ خبሪ ሕጂ ብዳግም ናይ መውላድ ብናይ መሕዳስ አፈጣጥራ ዓለም ትፈልጦ ይኻ ብሉይ ኪዳን ተጻሒፍሎ መንፈስ ቅዱስ ኣብ ልዕሊ መዓሙቕ ኣብ ልዕሊ ማያት ينزابب ነበረ እዚ ፍጥረት ሓድሽ ካብኡ ከም ዝወፀ እስኻ ትፈልጥ ኢኻ ሙሴ ተመን ምስተነኽሱ እስራኤላውያን ኣስራዚ እቲ ሕንዚ ዘይብሉ ምስሊ ስራዚ ሰቂሉ ንዑ እንተጠመቱ ዝሓዊ ዝነበሩ እዚ ሓይሊ መንፈስ ቅዱስ እዩ ክርዳእካ ክኽእል ነይርዎ እዚ ብስነ ፍልጠት ኣይትገልጾን ኢኻ ስለዚ እዚ ኣነ ዝብለካ ዘለኹ ሕጂ ድማ بناي حيل منفس قدوس انت ايدد ليك حجي امن بمن بتحد ود املاخ اسخا املاخ ود املاخيخا بل يزبلو زلو رايو زي طبب زي رايو زي حيل منفس قدوس زي مساخا زرارب زلو سني ازيو نعين عهم دما زي بزي امن امين كا كنت تخدغبريو غبري خدغبر سقت بلا يكونن بحال ود املاخ امين كا ابرهان كتنبر امين ان بالكان دحرنا بصلمات كيدكا ابتا غبري صلمات اب الله مالت اب وانجيل يوحنس معرف 5 تايبل يتنق على يسمعوا بتزلا اخن زامنن نايزل عالم هيوت اللاتو نسو كاموت ناب هيوت تساغرنبر نافردي كم زي بصح بحقي ابلكم الله كاموت ناب هيوت تساغيرنبر نافردي بصحني من اتي بأي بقى لي زأمن نتزل أخني نايزل عالم هيوت الله تويل تأمن أنت خوينك تزبلك تجبريها بحد ود أملاخ نزأمن نسو فردز بهالي يبلون إذا زي أمنا جن دورة تفريد والله أمن ينبل كاب كلام هلا ودما سعبين كم زلوا أبوين قالوا هانس معرف شو ما أنت حجون عسى تكلت شعو يسوس أنا برهان عالمي له أنا برهان عالمي إذا سعبني برهان هيوت كركبنبر بصلمات ايك خيدنيو الو كم بحدش تزاربهم انا برهان عالمي نعايز سعبك تكبار رايوا امين كان تدا سعبكايو برهان بر ناب صلمات زبال ايك رخبوني هيوت بر موت زبال ايك رخبوني نعاي بعايز امن انا برهان عالمي نعايك سعبني اتي منفس حقي دما شعوخ قلصيو نعو غويتانا يسوع كريستوس افو غيرو كطفو بمغلاط مصاتون كنت خغبريو تمفرس حقي اتوم زطفوس نمدحانهم زخون فقر حق سلا زي تقبلوا ناتاتهم اذناي امصاصا كله طبرا عمصا بكل حيلن تأمرات حاسوتن بحيل سيطانين يزخون اب كريستوس انت زي اليوم مفرس تحقن تخوينهم بطبرا بحاسوت بحيل سيطان يزخون ازيهم صلمات يمزلو نكريستوس اي مرصون اب حاسوت كاين نبر اب طبرا كاين نبر سبات كقباطورلنا كاين صبه أبو انجيل يوحنس معرف تشعتسي نتي عين سور خوينو زتولده منسي مسحويه غويتا بزح
تهلالي خموتهم فريساويان تم صحافتي اتم فلاطاتينا زبلو اتم بعين سغا نرئ لنا زبلو زنبرو بمنفس جن عورات زنبرو خمس قبلهم كله نري يسوع دما أنا نتم زي رؤيو من تخريو نتم زرؤيو خا كعرو إينا بز عالم زيا نفرد زمس أخو بله سعساتهم نحنا خي عورات مخاننا دينا إلو نرينا تبلو جن عورات انت تخونسي تري انت تخونسي أي متحازن جن تريو سلازلهم اتي حاتياتكم أباخاتكم صنيعو ينبر نارأهم ناس معهم حقي مهات فلتو ناخوناسي نزي عشش تبلو سلازلهم اتي حاتيات أباخاتكم صنيعو ينبر عورات انت تخونسي حاتيات أي مخانوكم النيرو كم زمان أسير يخمو حاتيات أي مخانوكم النيرو حجقنا نرئ لنا تبلو اللهم سلازي حاتياتكم صنيعو ينبر الله كابت فلتتنا يسقع كابت فلتتنا يسب وصل لكم أبتي بإግዚአብሔር ዝውሃበኩም ዘሎ ብጥራዩ ናይ መንፈስ ውህበት እንተ ትኾኑ ግን ይዒንቲ ናይ መንፈስ ምስተኸፍተልኩም እሞ ካብ ሞት ናብ ህይወት ካብ ጸልማት ናብ ምንታይ ናብ ብርሃን መተሳገርኩም ሕጂ ግን ትርእዩ ዘለኹም ይመስለኩም ኣሎ ግን ዓዊርኩም ኢኹም ዘለኹም ምክንያቱ መንገዲ ሞት ትኸዱ ኣለኹም መንገዲ ጥፍኣት ትኸዱ ኣለኹም መንገዲ ሓሶት ትኸዱ ኣለኹም መንገዲ ዓመፅ ትኸዱ ኣለኹም መንገዲ ምትላል ትኸዱ ኣለኹም መንገዲ ህልኽ ትኸዱ ኣለኹም ካብ ዘሎም ዝተነባልና ቀዳማይ ጴጥሮስ ምዕራፍ 4 እምበኣር ክርስቶስ ብስግኡ ተሳቂዩ ሓደ ብስጋ مستساقه حاتيات يقبرني امو نسخاتكم ون بز حساب زي تعاطقوا سغان دحر تساقياسي سلمنتاينا نصوم سلمنتاينا نسجد سلمنتاي تاسغاس تحت كتبلمو بمنفساو عيني ناب غويتا خنقرب سلازدلي بمنفس دحر تساقيو بعلاما جن زي كبدات نخنقنس جمز خنقب زي دايت دبلو وغلز بلو منفساو ترغم علامه زي بلو مزي كاين حوسو كساب موت كبصح زداليو خيبلعو خيستي يسق زبلو له ندحر علامه زي بلو مس እግዚአብሔር زتححز زي بلو تخيل ግን بلاشي نربح هذا عالم زي انبر نمنفساو ربحا نسمياو ربحا ايكونن زغبر زلو كنستوعلو لغبانا ስለዚህ እንታይ ብለና ትሕት ኢሉ ተሪፉ ዘሎ ህይወትኩም ፍቃድ አምላክ እንበር ትምኒት ስጋኹም ከይትገብሩን ኣይትገብሩን ይኹም ደጊም እቲ ብስቃይ ንሕፀኒኻ ደጊም እቲ ብዕብዳን ብፍትወት ስጋ ብስኽራን ብጓይላ ዓቐን ብዘይብሉ መስተ ብዘጸይፍ ኣምልኾ ጣዖት ክትነብሩ ከለኹም ከምቲ ኣሕዛብ ዝደልይዎ እናገበርኩም ዘሕለፍኩምዎ ዘበን ይኣክል ንክርስቶስ ምስ ረኸብካዮ እዚ ነገር እዚ ይኣክል ኣብ ጸልማት እየ ነይረ ሕጂ ናበይ ክሰግር ኣለኒ ናብ ብርሃን ክሰግር ኣለኒ مس عالم يعني رح يجي مس من خون علني مس كريستوس مس أملاك خون علني مدراوي ينيرو تحساس باي مدراوي ينير هوتي حججن نبيك خير علني سماوي منفساوي كحسب علني يا أخلقكم السوء بزت أيف عمل خطأات كتنا بروخ اللهم كمتي أحزاب زدليو إن جبركم زحلفكم وزمن يأكل نابت عياق رخصت مساعتهم سلازي قويهم يقرموا بيت أملاك تملالس كلها بقدس قربان بن السحاي خير الله نتبلو لمي أتابع بس يخير خازم لهم بسحاتهم دي تتصنح ساعة معاس نساتهم نتي حيوان نموتات كفرد تداليز الله صبصاب كهبوا يوم صبصاب نفس وكفنا خنبينا اتوم حجي نستوعل اللامو يا أخلنا أب صرفي أب حاسوت أب حميت أب زي هو زخين هلو نفسنا نفتشها نحن كل جزء معالتاوي هو تي أبز سلام زغيت هلوي أبز من قد سلمات كيت هلوي أب تكريستوس برهان زبرهم قولنا نمبر أب تسلمات كيت هلوي نعي تمرمري لنا كل جزء خن مرمر عن نفسنا يدل لنا جزء أبير
مسانا خنكم أبشارنا أب حاسوت أب حمية زي نبركم زبلنا بزحات كعدمنا يوم تاي قدسكي كم تي نيك أديمو زبلر يوم بزحات يوم تم ممهر كوينكا كاب أملاك كم زمت أخاسي نفلت علنا زي أبهي وات بتغرسيانا نريو زلنا ديكونن حقهم ده حقاتكم كويهم نيركم جناسي يبلو بينها رواق الله يوم زم كل ما بوتا تاقلقلتي نذا حق ابن أنطونيوس قالوا زبلا ولا حدا يترغبونيهم علم بعلمه متى أخوينك واقع تخفل يا نتا واقع خفيلك من قد حاكي من قد أملاك محاز حشكا نعلم مسيل كام خاد نافلت كام سؤم خاد مسأتهم سلزي يقويهم سني كنعقوهم يوم كتصيفهم يوم علم كتصيفني أملاك قبلن حشني كاب أملاك تصيفني علم كتقبلن مبزز ترف علم كتصيفنا أملاك قبلنا حشنا مريج أنا زبرهان زكخونا الله مريج أنا قويتا مرعوي ناتي أخمني نبتي سماوي بيتك وسدني أنا مرعتك نبتي سماوي بيتك وسدني يأمر يكفت لي أب قبر حواريات عسرتو حمشتون كابتن تنبت لنا عندها بحقنا يبقى تغرستيان زي كونس نتوم حدش زموت زنبرو كم زين تزي قبركم يلوم توم أبي يهوداويان زنبرنا بكريستنا زموت عقل ما تصيبهم لهم إتها زيادة أبزي أزي سحابتني اتحق بتغرستيان تأكيبهم توم حواريات زحلقة دم زموت كابزي تخل كلهم بر كالي زخبد نجر عين صروكم لينا زي تبهله زي كون نجر زي تبل بزي كاتي زتجبه قل حلفات صوركوا كي نخبدلكم نمنفس قدسن نعنان ترأينا يو كابت زتجبه كاب جبو العلم تلك تحيت تلك أين يجزي أبهرني حقي محلاو نتجبو مجبار عرفت خمس هبد ما أنت يلوم ثم كلت تلاقي خمس خدوسني مستفانو أب أنصوشيا نتابع كريستيان أكيبهم كا نتملختي هابوهم نساتهم كا مسام ببو بتزت أنانع تحسها تحقسوا به بلوم مغنياتو صوراي نخبدلكم منينا إذا ملخت زخا ناي منفس قدسن نعنا إذا ترأينا نمبر نبيننا زجبرنا يو أيقونن بحبرت بجوباء يسلا زجبروه مغنياتو ماني مسام زلوا تبرهان مس كريستوس كوينهم زجبروه مس منفس قدس كوينهم زجبروه نتابع كريستيان تايبوا حقوس هيبوا እግዚአብሔር አምላክ ከም ዝዝበሉ አቦታት ክህበና ሎሚ ብጸሎት ደው ክንብል ይግባአና ንቤተ ክርስቲያን ሰላም ዝህብ ናብ ሓድነት ዘምጽእ ህይወት ሰባት ዘገድሶ ህይወት መንእሰያት ዘገድሶም አቦታት ክመጹና እግዚአብሔር አምላክ ሎሚ ክንጽልየሉ ይግባአና ድኽመትና ሃና ምዃኑ ይርዳአና ዶ እንታይ ሰባት ስኒ ዝግብኦም መራሕቲኦም ዝረኽቡ ዝበሃል ኣዘራርባ ኣሎ በዚ ናይ ዝዓዲ ዝግብኦም حجين إحنا دخمتنا مخانو دما أبزنا أتوزلنا صوم 4 عولنا كم أجندة حزنا قويتا بس قام بنفسن ما راح تغتسدلنا نلمنا كلنا زأهلنا زحليو ناي عشلات هو تكوين زرائهم بخيات أديتها سقرب لبهم تنكف زبلهم كم تقويتا بندا مريم من مارتان كيد زبخي حول مسموته كم زبخيو منفساويان سقاويان ما راح تخبرنا እግዚአብሔር ስለዚህ በዛናይ ሞዳታ በገላትያ ገረ ከዓጽየ ገላትያ ምዕራፍ 5 ድማ ግብር ስጋን ግብር መንፈስን ይሉ ጸልማትን ብርሃንን ራይወንዮም ግብር ስጋን ግብር መንፈስን እቲ በወድ ዝኣምን ግብሩ ምእንቲ ክግለጽ ብሓደ ወዲ ኣምላኽ ስለ ዝኣመነ ናብ ብርሃን ይመጽእ ምክንያቱ ትዝገብሮ ሰናይ ነገር እዩ ትዝገብሮ ጽቡቕ ነገር እዩ እቲ በወድ ዘይኣምን ግን ግብሩ ክፉእ እሞ ናብ ብርሃን ይመጽእ ይኸይቅላዕ ምእንቲ እቲ ግብር ስጋ ዝብሎ ድማ ኣነ ግና ብመንፈስ ንበሩ ትምኒት ስጋ ከዓ ኣይክትገብሩን ኢኹም እብለኩም ኣለኹ ከመይ ትምኒት ስጋ ምስ መንፈስ መጻርርቲ እዩ ብርሃን ምስ ጸልማት ስጋ ምስ መንፈስ ሓድነት የብሎምን ክርስቶስ ምስ ዲያብሎስ ሓድነት የብሎምን ስለዚህ
اتدليوم أنتي خيت قبرو كلت يوم مصاررت يوم بمنفس أنت تمراحكم جنا حقنا مفصام قدايات قددات هيكون كمن قبر زقا قهديو نسخ أنت هيلو منزرنا رخصت زرقان أمل خطاوت تنقلا صلي باسي كني قطعة جزاء رأسها مفتاو تاي قدسني مبال تقتلنا زلا بس قام بنفس تقتلنا الله تاي قدسني مفل لاي منافق النت كنات سخران قايلا كم زز أما سلا خالنيو مفل لاينا لو ما يترزو لي بس حنيو بعدي بوراجا كنت أفئ لنا دما زمرة بوزحان زماس ميديا تاتريهم اللهم كم أفكا كله تعيشنا ناس قنفيلو وصي نعفره أو كم زي أوت اللي ترخيبوا مالتي عشنتنا تخدينو خيث الرفسي سق نبل كل ناس انت يذبها العشاء سق تبلس انت يمثل لبام يمثلني እግዚአብሔር አምላኽ ይቅረ ይበለልና ካብዝ ግብሪ ሰይጣን እዚ ካብዝ ግብሪ ጸላም እዚ ክንድሕን እዩ ጎይታ ንዓይን ንዓኹም ዝተሰቕለ እዚ ኻዝ ነገረና ደሎ ካብዝ ውጽሞ ብብርሃን ተመላለሱ ሰናይ ነገር ሕሰቡ ግብሪ መንፈስከ እቲ ግብሪ ብርሃን ከንታይ ኢሉ ሓጎስ ሰላም ትዕግስቲ ልግሲ ሕያውነት እሙን ምዃን ለውሃት ርእስኻ ምግታእ እሙን ምዃን ኣበይ ኣብቲ ኩሉ ዝተዋሃበካ ሓድሪ ኣብታ እዚኣ ቤተ ክርስቲያን እያ እዚኣ ሓልዋ ዝተባሃሉ እሙን ኮይኖም እዮም ተረኺቦም ኣቦና እዚኣ እምነተይ እያ እዚ መድሓኒየ እዩ ጎይታ እዚ እዩ ኣብኣ ኾንካ እሙን ተረኸብ ክሳዕ መዓስ ክሳዕ ሞት እሙን ኩን እሞ ኣነ ኸ ኣኽሊል ዓወት ክህበካ እየ ንብጻይካ ንሓውካ ንጎረቤትካ እሙን ምዃን نسنايوم من صبوا منبر حماقهم زي محساب زلاق منبر زفلالي أي تكبر زابير أملاخ إذا أنكن فليان قبر سجان قبر منفسن سلماتن برهانن كم زين تقولنا زين حراس توعلنا له كل جزء من رج أنا قبر برهان خون السنت تقولنا متحدود ده أملاخ إذا أمنه هو تكركب قويت أنا زعلان ما يزمت يتزي أمنه جن درو تفريد والله مغنياتو برهان بعالم ماتيو ببرهان كمالالس أي مرتين كعنكفيو كموتيو إذا قتل يازل له جرب ندحر كله أبصل ما تقميت كم أنتي خون كله يزموت كله يزموت كاب قويتا كاب برهان زرحاقت نفس دما موتيا سلذي بهوت من انتقدنا برو أنا برهان عالمي نعونا باي إذا أنت خوينا دماني مسكرنا أنت أيو بفقري بلوهات بصنعات أمونات بمخان بحياونتنا نفلت إزاي تجبر منفس إزاي تجبر برهان مو እግዚአብሔር أملاخ بزمن قد زخن ملالس أبتبنا خين مركوس أبكلتنا خين مركوس أبهبتنا خين مركوس إذا كل زس نتاي حلافي እግዚአብሔር أملاخ بتي من قد برهان كن ملالس صنعته خبنا قدس فقادي يخون قدس فقاديو كن مرصول لنا نعنا إذا مستوعالي يهابنا مستوعالو يهابنا أملاخ أبوتاتنا أملاخ القدسان نتم قدامات أبوتات أما نقدم كتصنعو كساء سماعة النت خفلو نبونا أبنا نتنيسون أما نقدم كتصنعو نتزتوا هابهم زي ما حللو حلوا بيت كريستيان حقي أخبيرهم زي حلفوا نعين نعهم الدماء أبتاء من اثنان أبتاء حق بيت كريستيان نان صنعنا خنبر صنعته خبنا قدس فقادي يقول እግዚአብሔር አምላኽና ተመስገነ ይሁን ክብር ምስጋናና አምላኽ ይሁን ናትዎ ዘለና ጾም ብዕላማ ንጽሞ አጀንዳ ንሓዛብ ነብስ ወከፍ ጸሎትና ጎይታ ብስጋን ብነብስን ዝመርሑ ናባኻ ዘላግቡ ሰባት ሃበን መራሕት ሃበና ዝድንጉጽልና ናይ እምነ ዘይኮነስ ናይ ስጋ ልቢ ዘለዎም መልእኽቶም እንተመጸሲ እንታይ ዝገብር ሓጎስ ዝህብ ሰላም ዝህብ እምበር ምፍል ላይ ዝህብ ከይኸውን እግዚአብሔር አምላኽ ክንልሙኖ ይግባና ይህበና እንተ ደሊናዮ ተሰማምዒና ተለሚና እግዚአብሔር አምላኽ ቀረባ እሞ ብሩኽ ጾም ይግበረልና ንሱ ዝኸብረሉ ንሕና ነድሕነሉ ጾም ከዓ ይግበረልና ክብሪ ምስጋናና አምላኽ ይኹን በስመ አብ ወወልድ ወመንፈስ ቅዱስ
ወመንፈስ ቅዱስ ምስጋና ይኹኖ መድኃኒ ክርስቶስ ዳኒ ክርስቶስ ብስም ቅዱስ ስምካ ብንጹሕ ሕሊና ብንጹሕ ሕሊ ኣብ ዙርያ መቅደስካ ንረከባለና ንርከባ የለ ልደት ቤተልሔም ጥምቀት ዮርዳኖስ ጥምቀት ዮርዳኖስ ሃይማኖት ተዋህዶ ድሕነ ሥጋ ነፍስ ድሕነ ሥጋ ነፍስ በጃ ሁሉ ዓለም መስዋዕት ድሕነትና መስዋዕት ድሕነትና ክርስቶስ ቃል አምላክ በጊዕ ፋሲካና በጊዕ ፋሲካ ጐይታ ጐይቶት ልዑል ክርስቶስ ፈጣሪ ክርስቶስ ፈጣሪ ምስጋና ይብዛህ በሰማይ በምድር በሰማይ በምድር እምነትና ልብስና ባዕልኻ ርዳና ባዕልኻ ርዳና መንፈስካ ብምልኣኽ ባርኽ ጉባኤና ባርኽ ጉባኤ ወሃብየ ሕይወት ጸጋ ዘይጸጋ ጸጋ ዘይጸጋ አሜን ሃሌሉያ አልፋ ኦሜጋ አልፋ ኦሜጋ መሃሪ ኽማኻ መናሎ መሃሪ ኽማኻ ኩሉ ድማ ይጽብናዓኻ ኩሉ ድማ ይጽብናዓኻ ኩሉ ድማ ይጽብናዓኻ ኩሉ ድማ ይጽብናዓኻ እንታይ ኣሎ ስኻ ዘይትኽእሎ እንታይ ኣሎ ባኻ ዘይኮነ እንታይ ኣሎ ስኻ ዘይትኽእሎ እንታይ ኣሎ ባኻ ዘይኮነ ኣሰይ ኣሰይ ተሓጒስ ኣነ ምን ኣሎ መሃሪ ከማኻ ምን ኣሎ መሃሪ ከማኻ ኩሉ ድማ ይጽብናዓኻ ኩሉ ድማ ይጽብናዓኻ ኣይጠምኔ ዝብላዕ ሲነ ማና ዘውርድ ኣምላኸ ኣሚነ ኣይጠምኔ ዝብላዕ ሲነ ማና ዘውርድ ኣምላኸ ኣሚነ ምን ኣሎ መሃሪ ከማኻ ምን ኣሎ መሃሪ ከማኻ ኩሉ ድማ ይጽብናዓኻ ኩሉ ድማ ይጽብናዓኻ ኩሉ ድማ ይጽብናዓኻ ኩሉ ድማ ይጽብኻባኻ ኣይጭነቕኒ መውፅእ ሲነ ማና ዘውርድ ኣምላኸ ኣሚነ ኣይጭነቕኒ መውፅእ ሲነ ባሕሪ ዝመቅል የሱስ ኣሚነ ምን ኣሎ መሃሪ ከማኻ ምን ኣሎ መሃሪ
ኩሉ ድማ ይጽበ ንዓኻ ኩሉ ድማ ይጽበ ንዓኻ ኩሉ ድማ ይጽበ ንዓኻ ኩሉ ድማ ይጽበ ንዓኻ ለምንልና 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 ናይ ኣምላኽ ኣዴ ለምንልና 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 ናይ ኣምላኽ ኣዴ ድንግል ማርያም ማርያም ድንግል ማርያም እመ ብዙኃን ድንግል ማርያም ማርያም ድንግል ማርያም እመ ብዙኃን ናይሓደራ ናይሓደራ ናይ ቃል ኪዳን ናይ ኲላትና ኣዴ ናይሓደራ ናይሓደራ ናይ ቃል ኪዳን ናይ ኲላትና ኣዴ መፍቀሪት ሰቢኺ ማዕከለውሃ ጠበቓ ጥቑዓት ተስፋ ናይ ድኻታት መፍቀሪት ሰቢኺ ማዕከለውሃ ጠበቓ ጥቑዓት ተስፋ ናይ ድኻታት ክብርሎና ጸጋሎና ተስፋሎና ብልማኖኺ ክብርሎና ተስፋሎና ተስፋሎና ብልማኖኺ ካብ መዓት ናይ ሰዶም ናይ ገሞራ መድሓኒ ዝሓደገልና ይመስገን ጐይታና ካብ መዓት ናይ ሰዶም ናይ ገሞራ መድሓኒ ዝሓደገልና ይመስገን ጐይታና ለምንልና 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 ናይ ኣምላኽ ኣዴ ለምንልና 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 ናይ ኣምላኽ ኣዴ ድንግል ማርያም ማርያም ድንግል ማርያም እመ ብዙኃን ድንግል ማርያም ማርያም ድንግል ማርያም እመ ብዙኃን ደስ ይልኩም ዶ ደስ ይልኩም ዶ ንሕናስ ደስ ይሉና ደስ ይልኩም ዶ ደስ ይልኩም ዶ ንሕናስ ደስ ይሉና እግዚአብሔር ይመስገን እግዚአብሔር ይመስገን ነዚህ ዘራዬና እግዚአብሔር ይመስገን እግዚአብሔር ይመስገን ነዚህ ዘራዬና ታደስ ይልኩም ዶ ታደስ ይልኩም ዶ ንሕናስ ደስ ይሉና ታደስ ይልኩም ዶ ታደስ ይልኩም ዶ ንሕናስ ደስ ይሉና እግዚአብሔር ይመስገን እግዚአብሔር ይመስገን እዚህ ዘራዬና እግዚአብሔር ይመስገን እግዚአብሔር ይመስገን እዚህ ዘራዬና ታደስ ይልኩም ዶ ታደስ ይልኩም ዶ ንሕናስ ደስ ይሉና ታደስ ይልኩም ዶ ታደስ ይልኩም ዶ
ንሕና ዝተሲሉና እግዚአብሔር ይመስገን እግዚአብሔር ይመስገን ነዚ ዘራየና እግዚአብሔር ይመስገን እግዚአብሔር ይመስገን ነዚ ዘራየና ነፍስና በአምላክ የማዕቁባ አዳዌ የልዕልና ቅማጢትሲ ቅድሜኻ ትደፊአ ኣምላኽ ኢኻሞ የምልኽካ ንጉስ ኢኻሞ የምልኽካ ንፍሰ ናብ ኣምላኽ የማዕቁባ ኣዳዌ ይልዕልና ባኻ ካብ ምቕማጢትሲ ኣብ ቅድሜኻ ትደፊአ ኣምላኽ ኢኻሞ የምልኽካ ንጉስ ኢኻሞ የንግሥካ ንብስ ናብ ኣምላኽ የማዕቁባ ኣዳዌ ይልዕልና ባኻ ካብ ምቕማጢትሲ ኣብ ቅድሜኻ ትደፊአ ኣምላኽ ኢኻሞ የምልኽካ ንጉስ ኢኻሞ የንግሥካ ክብርን ኣምላኽ ይኹን። ራይ ክብርን ምስጋናን እግዚአብሔር ኣምላኽና ይኹን። ኣሕዋትናን ኣሓትናን ደቅናን መዘምራን እግዚአብሔር ኣምላኽ ዝማሬ መላእኽቲ የስማዓልና ኩሉ ግዜ ድማ ብመዝሙር ንኣምላክ ከተገልግልዎ እግዚአብሔር ጥዕና ይሃብኩም ይሃብከን። ኣቦና ኣቦ ቀሺ ተስፎም ቃለ ህይወት የስማዓልና ከምቲ ዝተማሃርናዮ ከምቲ ዝተነግረና ቃሉ ድማ ነዚ ጾም ብኸምኡ ጀሚርና ብኸምኡ ክንውድኦ ድማ እግዚአብሔር ሓይሊ ይሃበና። ጾም ከም ዝኣቱ ኣቦና ነጊርና እዮም። ከምኡ እውን ናይ ዝሓለፈ ሰንበት ድነበረ ኩሉ ሰብ ኣመስጊኑ ኩሉ ሰብ ድማ የቐኒየልና በሉልና ኢሎም ቴክስቲ ድጽሕፍ ቴሌፎን ዝድውል ናይ ብሓቂ ኣብ ውሽጢ ሓደ ሰሙን ዓመት ከም ተዳለኻ ዝመስል በዓል ይሕሊፍኩም ኢኹም እሞ ጸሎት ኣቦና ስለ ዘይገደፈና ክብርን ምስጋናን ኣምላኽ ይኹን። ብኣኻትኩም ሕጉሳት ኢና። ሓደ ኣቦና ብሰንበት ክኸይድ ከሎስ ተፈቲንኩም ሓሊፍኩም ኢልና ሓሊፍና በል እስኻ እውን ኣብኡ ኣለኻ ኢለየ እሞ ኩልና ኢና ዓበይትና እሞ እግዚኣብሔር ኣምላኽና ክብርን ምስጋናን ንዑ ይኹን። እዛ በዝሎ መዓልቲ ጸጋ መንፈስ ቅዱስ ተቐበለት ህፃን ድማ ተባረኸት ተቐደሰ እግዚኣብሔር ዝኸብረላ ወለዳ ድማ ትሕጐሱላ ይግበረልኩም። ኣብ ቤት እግዚኣብሔር ኣምፂኹም ከተዕቢዋ ድማ እግዚኣብሔር ይደሊ ቤተ ክርስቲያን ድማ ሓደራ ትብል ዳን ቁርብ ጊዜ ወሲድና ኣለና። ሓንቲ መልእኽቲ ካብ ሃገረ ስብከት ድመፀት ኣላ እሞ ንዓኣ እታ መልእኽቲ ከመሓላልፈ እየ ብድሕሪኡ ሓውና ብርሃነ ኣሎ። ሓበሬታ ንኹለን ኣብያተ ክርስቲያናት ተመሰሉ ችያየ በከመ ኣነ እትሜሰሎ ለክርስቶስ ወአክተክሙ ኣሃውየ እስመ ዘልፈ ትዘከሩ ወዘከመ መሃርክኩሙ ትትሃረሙ ከማሁ ትእቀቡ። ከምዚ ኣነ ንክርስቶስ ዝመስሎ ዘለኹ ንስኻትኩም ንዓይ ምሰሉ። ሕጂ ድማ ብኩሉ ስለ ዝዘከርኩምንን ከምቲ ዝመሃርክኹም ጌርኩም ነቲ ምህሮ ስለ ዝሓዝኩሞን እንእደኩም ኣለኹ። ቀዳማይ ቆሮንጦስ ምዕራፍ 11 ቁፅሪ 1-2 ሰማዕት ቅዱስ እንጦንዮስ ሓዲጎምልና ዝኸዱ ሕድር ቤተ ክርስቲያን ሒደት ካብ ትረዚን ናይ ሃዋርያውን ሕድርን ቃላቶም ሕጊ እንተረገጽካዮ ተመሊሱ ይረግጸካ፣ ሕጊ ስለ ዝበልኩ ኣብ ማእሰርቱ ኣለኹ፣ ሕጊ እንዳበልኩ ከዓ ክመውት እየ ብምባል
ሕግ እንዳበሉ ብሰማዕትነት ኣብ ቤት ማእሰር ተዓሪፎም ኣለዉ እትጾር ምፍጻም ሕጊ ኣባና ተደርብዩ ኣሎ ዝመንኮስኩ መንግስተ ሰማያት እንተረኸብኩ ኢለ እምበር ጳጳስ ክሽየም ኢለ ኣይኮንኩን ምእንቲ ጽድቂ ንህይወቶም መስዋዕቲ መሃቦም ምእንቲ ድሕነት ህይወትናን ህዝብናን ጽድቂ ንምርካብ ዝተሰከምናዮ ሓደራ ክንፍጽም ኣባና ሓዲጎሞ ሓሊፎም ኣለዉ ብዘይ ፍትሒ ንኹሉ ይትእሰር ብዘይ ፍርድን ተኣሰርካ ኣብ ቅድሚ እግዚኣብሔር ከጠይቐካ እዩ ኣነ ሃዋርያ እየ ኣነ ኣቦ እየ ንህነሰ ንነግር ወይ ንዘብጥ ንሕና ንነግር እምበር ኣይንዋቕዕን ሓላፍነተይ ምንጋር እዩ ግደይ ኣብ ቤተ ክርስቲያን ንን ኣብ ህዝብን ዝወርድ ዘሎ ፍትሒ ኣልቦ ግፍዕን ማእሰርትን ፍትሒ ጎደለ ድኻ ተበደለ ኢልና ኣብ ሓቂ ደው ክንብልን ጠበቃዊ ፀዓት ክንከውንን ብተግባር ብህይወቶም ኣርእዮምና ሓሊፎም ኣለዉ እቲ ጾር ሕጂ እውን ኣባና ወዲቑሎ ቤተ ክርስቲያን ምምሕዳራ ርእሳ ዝኸኣለት እያ ኣቦታትና ዘጽንሑልና እዩ ብኡ ኢና ንኸይድ ኣባ አንጦንዮስ ብኡ እዩ ዝኸይድ ብኡ እኸይድ ስለ ዝበልኩ 12 ዓመት ተኣሲረ ሕጂ እውን እሱር እየ ዘለኹ ሕጂ እውን በኣ እየ ዝመውት እምበር ንዓኣ ዝገድፋ ዕለትን ሰዓትን ኣብ ሕልና የለን እግዚኣብሔር ጽንዓት ክህበኒ ናብ ኣምላኸይ እጽሊ ድሕሪ ምባል ኩሉ ፈተናታትን ከቢድ ግፍዕታት ማእሰርትን ተጻዊሮም ክሳዕ ሞት ተዓጊሶም ኩሉ ሓደራ ቤተ ክርስቲያን ናባና ደርብዮሞ ሓሊፎም ኣለዉ ስለዚ እዚ ሕድሪ ቅድስቲ ቤተ ክርስቲያን ኣብ ዝባን ኩልና ወዲቑሎ እዚ ቃል እዚ እናሰምዐ ዘይምለስ ግና ከምቲ ምስላ ካብ ነፍሱ ዝሃደመ ሰብ ጎይኻ ኣይተርክቦን ዝበሃል ክንየውዚ ዝበሃል ነገር የለን ንሕና ግና ቅዱስ ጽሑፍ ተዘከሩ መኳንንቲክሙ ዘነገርክሙ ቃል እግዚኣብሔር ወእንዘ ትርእዩ ሰናየ ግእዞሙ ተመሰሉ ብሃይማኖቶሙ ነቶም ቃል ኣምላኽ ዝነገርኩም መራሕትኩም ዘክርዎም መወዳእታ ንብረቶም እናኣቋመትኩም ኣሰኣሰር እምነቶም ሰዓቡ ዕብራውያን 13 ቁጥሪ 7 እዚ ብዝኣዘዙና ቃል ሰማዕት ቅዱስ እንጦንዮስ ኣቦና ኣብ ተግባር ክሳብ ዝውዕል እውን ሰማዕቲ ተባሂሎም ኣብ ታሪክ ቅዱሳን ስንክሳር ስሞም ክሳዕ ዝስነድን ስሞምን ቅድስንኦምን ኣብ ኩሉ ጸሎታትና እናዘከርና ክንቅጽል ኢና ብተወሳኺ እቶም ዝበደልዎም ካብ ጌጋኦም ተመሊሶም ቅድስናን ሰማዕትነትን ቅዱስ ሰማዕት እንጦንዮስ ተቐቢሎም ንስሓ ኣትዮም ይቕረታ ክሓቱን ብስም ቅዱስ ቤተ ክርስቲያን ንጽውዕ ህዝቢ ኣብ መሪር ሓዘንን ንብዓትን ኣብ ዘለወሉ እዋን ቅዱስ ሰማዕት እንጦንዮስ ረይሳኦም ዓይኖም ከይነትዐ ኣብ ባልቋት ዝመርሕዎ ልኡኽ ናብ ኣሜሪካ ይመጽእ ኣሎ ምምጽኦም ኣብዚ እዋን ሱባኤ መነኮሳት መነንቲ ናብ በዓቶም ካህናት ናብ ዳዊቶም ምእመናን ናብ ጾም ጸሎት ዝኣትውሉ ዕለተ ቀበላ ጀሚሮም ኣብ ኣሜሪካ ናዕብን ህውከትን ንምልዓዓል ቤተ ክርስቲያን ንምዝራግ ምዃኑ ዘየጠራጥር ካብ ዝሓለፈ ናይ 16 ዓመት ተግባሮም ተነጺሩ እዩ ስለዚ ኩሉ ምእመን ዓገብ ክብል ንጽውዕ ኦ እግዚኦ ኣይርፍ ነብሲ ኣቡነ እንጦንዮስ ሲም ለነ ህየንቴሁ ነላውየ ሄረ ኦ ጐይታ ነብሲ ኣቦና ቅዱስ እንጦንዮስ ኣዕርፍ ኣብ ክንድኡ ሕያዋይ ጓሳ ሃበና ናይ ኤርትራ ኦርቶዶክስ ተዋህዶ ቤተ ክርስቲያን ሃገረ ስብከት ሰማን ኣሜሪካ የካቲት 25 2022 እታ ቀንዲ መልእኽቲ ነታ መወዳእታ ከነሰባህለላ እቶም 5-6 ጊዜ ኣብ ኣሜሪካ ኣብ ዓለም ዘይሮም በቲኖም እምበር ኣኪቦም ዘይከዱ ኣጻሊኦም እምበር ዓሪቖም ዘይከዱ ኣባኢሶም እምበር ኣፋቒሮም ዘይከዱ ሕጂ እውን ኣቦና ንመቃብር ክወርዱ ከለዉ እሶም ድማ ኣብ ኣሜሪካ ኣብ ክንዲ ሕጂ ንሱባኤ ኣብ ክንዲ ሕጂ ንጸሎት ጳጳስ ሕጆም ናብ ኣሜሪካ ይመጹ ኣለዉ ኣትዮም እውን ይኾኑ እዮም ኩልና ግን ክንዕዘብ ግባአና ብውልቂ ኣብ ኣቦና ኣባ ሉቃስ ጽልኢ የብልናን ኣብቲ ዝገብርዎ ግን ጌጋ ክንብል ሓላፍነትና እዩ
ቅድሚ ሕጂ ብህይወት ከለው ደቅ አቦና አንጦንዮስ ነርና ሕጂ ውን ዋላ ተሓለፉ ደቆም ኢና ስለምንታይ ሓቂ ኢሎም ስለ ዝመቱ ንሕና ድማ ምስኦም ሓቂ እንድሕር ጀሚርና ክሳዕ ብህይወት ዘለና ድማ ሓቂ ኢልና ክንሓልፍ ድማ ይግባአና ቤተ ክርስቲያንና ብሓቂ ክትምለስ ድማ ከምኡ ኢላ ቤተ ክርስቲያንና ብምልእታ ብሓቂ ብቐኖና ብስርዓት ተቐይዳ ክትከይድ ድማ ኩልና ንጸሊ ግን ጉልቻ ተተቀየረ ፀብሒ ጥዕምን እዩ አባ ሉቃስ ጳጳስ ካህናት በብቅያሩ በብግዚኡ ሕጆም ተመፁ አባ ሉቃስ እዮም ሓሳቦም ተዘይቀይሮም ሕጂውን ከም ትማሊ መስለ ኩሉ እግዚአብሔር አምላኽና ምስጋና ይብፅሐዮ ንሕና ጾምና ንሕና ጸሎትና ንሕና ሱባኤና ንቀጽል እግዚአብሔር ድማ ኣብ ሓቂ ክሳዕ መወዳእታ ደው ከብለና ድማ ጸሎት አቦና ቅዱስ እንጦንዮስ አይፈለየና ኩል ጊዜ ድማ ንህዝብና ንቤተ ክርስቲያንና ብሓቂ ብቅንዕና ብንጽህና ዝመርሕ ተባዕ አቦ ክህበና ድማ ክንጽሊ ይግባአና እግዚአብሔርና አምላኽና ተመስገነ ይኹን ሓውና ብርሃነ እያ ومنفس قدوس أحد أملاك آمين كما يقنيهم كما يدلهم بسلام نبذا ساعات زيا زاكبنا أملاك مسكانا يمسحيو كم أون بسوشيال ميديا أب ملو عالم نايزي بيت خريستيان سنة سرعات برغة تخافلتي سلامتا كاب دبر سلام مدهاني عالم واشنطن دي سي كباب يعني يمسحكم نزي زحلف سنبت نخلنا زحقوس هاب ملو عالم زتزرقحه ميموريال سيرفيسنا يبونا بصو وقدوس أنطونيوس سنة سرعات موغس كركب زيز عاركم أبوتات أديتات يحوات أحات بشم نبور دور سلام مدهاني عالم يمسكن إذا أبوتات أديتات أحوات زول كابو بقشية تماهيريو إذا كل عمد كومدي زولنا نيرو أبوتات أديتات يحوات يحات أحات بتعملنا مسكن نبونا أبونا مكاريوس سن قوموس تخستن فلوي مقبي ززقاجخن عديتات مسقانا يمسحكن أبرهت هلا لبزي أبرهت حفتي تقبريو سبيشال كتشات عميو تباهيدو لمو حتى معالتي نطعمو يقبرنا مغناتو اندي حنا أبونا مركرس فتي موت تصبق خونا له مالتي سلازي حدا معالت سريح كتم صلى مالتي حج نديتات كلتا ملأت لني اتحاده بزعبا زي دبرس دغ سلام كاره خلصي شاهي ستامو بقى نعنا خيدا إلنا سلازبلنا كن بحقي يقري تحدث كم أخن قبرونا يمقباء نيرو جن تجاجينا دحر حجة جن كم أخون كله جن تي كوفي الكون كتب العاد ساتيا كوفي الكون كتب العاد ساتيو أبوتات انترى لكم كلاسروم كنفلي لكم ينامو شهيخن أوتوس حشكن كتكدا أي كونن كلا أي بزعبات نايفانيو حج أديتات زافان معاشة تجزأنا بلا بقى حتى نلوا أنا دمازم حواتنا بروحات كرم حجي تجنزب أكيبهم تبيت خريستيان كمرة كله شعو خم برخات كيرم كأروي يوم حاسبوا منيرم جن أي تخالن حجون أي رسعنا على نامو قربتي على الجبرة
ኤኒዌይ ክረምቱን ወፅእ ኣሎ ሓጋይ ስለ ዝኾነ ደሓን እዩ ስለዚ ቅርብተይ ግዜ ሃባና ሞታ ንደልያ ቫን ንክትመፀና ተስፋ ንገብር ዝሓለፈ ሰሙን ከምዚ ሕጂ ብቐድሺ ተዛረቡ ናይ ብፁዕ ቅዱስ ሰማዕት አንጦኒዮስ ጎፈንድሚ ዝምልከት ኢንቨሎፕ ተዋሂቡ ነይሩ ሕጂ እቲ ተዋሂቡ ዘሎ ኢንቨሎፕ ክንእክቦ ስለ ዝኾንና ብቻኻትኩም ሎመዓልቲ ፀሓፍኩም ዘበልኩም ተረአ ኣለኹም ፕሊስ ሃቡና እሞ ነቲ ሃገረ ስብከት ክንህቦ ካልኣይ ጽጌረዳ ሓፍትና ንቦና ብፁዕ ቅዱስ አንጦኒዮስ ጓል ሓወን ከም ዝኾና I think ኣዴታት ትፈልጣ ትኾና ግን መብዛሕትኦም ኣቦታት ኣይትፈልጡ እንትኾኑ ሕጂ ዝሓለፈ 2-3 መዓልቲ ብዛዕባ ኣቦና ክንዛረብ ኩለና ሲ ብዙሕ ነገር ተዘሪቡ እዩ ግን እቶም ንሕና ቤተሰብ ዘለና ንፈልጦ ድማ ሓደ ነገር ስለ ዘሎ ሲ እንተ ተዛረብኩ እንታይ መስለካ ኢላትና ማለት እዩ ዋ ከምኡ እንተ ደኣ ሊ ኮይኑ ሲ ፕሊስ በጃኺ ሕራይ በሊ ተዛረብ ኢልና ማለት እዩ ግን ሓደ ሓሳብ ቀይረ ድማ ኣነ ፈርሐ በምንም ዓይነት ኣይዛረብኒ በቃ ገዲፈዮ ኣለኹ ኢላትና ማለት እዩ ሕጂ ዋ ፈቲኺ ለመዓልቲ ከነዛረበኪና ስለዚ ኣብቲ ደገ ሰላም መብዛሕትኡ ግዜ ዝሓለፈ ሰሙን ርኢኹም ተዳኾንኩም ፀጋይ በረሃ ሓወና ነቲ ናይ ህዝቢ ኣቱም በጃኻትኩም ሱቕ በሉ እንዶ ክንዛረብ ተበለ ዝሰምዖ ሰብ ስለ ዘይረኸበ በቃ ጫው ኮይኑ ኣይተኻእለን ለመዓልቲ ግን ቆርብተይ ነቲ ቼርስ ከም ዝስማዕ ጌርና ስለ ዘለና ካብ ኩሉ ድማ እንድሕር ዓው ትብሉ ተዳኾንኩም ዳርጋ 40 ዓመት ምሳይ ዘላ ፊስካ ኣላትኒ ሕጂ ወይና ምክንያቱ ቃጭል ተዝኸውን ፅቡቕ ነይሩ ወይ ድማ ነቲ መብራህቲ ከነጠፍእ እሞ ተዝኸውን ግን እቲ መብራህቲ እንተጥፋነውን ኣይክሰምዑናን እዮም ግን እታ ቃጭል ስለ ዘላትኒ ብኣ ገይረ ብፊስካ ገይረ ፊፅ እንተ ደኣ ኣቢለ በጃኹም ሱቕ በሉ ማለት እዩ ሱቕ ትብሉ ከለኹም እቶም ተዓደሙ ሰባት ክዛረቡና ተስፋ ንገብር ክሰርሕ ድዩ ኣይክሰርሕ ድዩ ኣምላኽ ፈልጦ ሕጂ ናይ ጽጌረዳ ዘረባ ኣነ ምሳኺ ጠጠው ክብል እየ ክጠንቀፈ ከለኺ ኣጀኺ ክብለከ ማለት እዩ ግን ሕጂሳ ዘረባ ምስ ወድአት ግን ካልኦት ኣቦታት ኣዴታት ኣሕዋት ኣሓት ብዛዕባ ኣቦና ክትዛረቡ ትደልዩ እንተደኣኾንኩም ያው እቲ ማይክሮፎን ቀሪብና ኣለና ሆፕፉሊ እቲ ማይክሮፎን ፅቡቕ ሰርሕ ንኸምኡ ንገበር ያው ሓሳብ ኣሎ ማለት እዩ ካልኣይ ቅድሚ ሕጂ ናይ ኣማኻሪ ሽማግለሲ መምህር ተኽሎ ይሕደጎ ኣብኡ ተፀንቢሩ ምስ ተዛረብኩሲ ኣብቲ ደገ ሰላም ምስ ከድኩ እኔ ስሜ ተክሎ ህደጎ አይደለም ኢሉና ማለት እዩ ሕጂ ከምሰለን ዋ እሞ እንታይ ደኣና ሽምካ ደኣ እዚ ኩሉ ዓመት ደኣ ከምኡ ኢልና እናፀውዒና ካይለየሲ ኖ ኣነ ሽመይ ተኽለ ማርያም ገብረ ስላሴ ቀሺ ሕደጎ ስለዚ ሕጂ ኩልኩም ተጠንቂቅኩም ኢኹም ተኽሎ ሕደጎ ኣይኮነን መምህር ተኽለ ማርያም ገብረ ስላሴ ቀሺ ሕደጎ How was that? Okay, بقى تسمع. حجسو اندحر قጭ መጽይዎ በቃ በመሐረኛ ይዘዛርበኒ so ሕጂ በቃ መልእኽቲ ተሐላልፍ ኣለኹ ማለት እዩ ካልኣይ ናይ ሎሚ ፋይናንሻል ሪፖርት ሓንቲ ሓፍትና ንፍትሓት ተስፋ ሚካኤል ኢላ ሓደ ቅርሺ ሂባላ ንቤተ ክርስቲያን ሓደ ስድራ ቤት ጓልና ስለዚ ሓመመት ጸሎት ግበሩልና ኢሎም ሓደ ቅርሺ መባእ ሂቦም ኣለዉ ሓንቲ ሓፍትና ብሕማም ምክንያት ሆስፒታል ስለ ዘለኹ ጸሎት ግበሩ ኢላ ሓደ 100 ቅርሺ ሂባላ
ስለዚህ that's it ናይ ረሳዕኮ ነገር የለን من منك اوكي شو يا نفتحت الى نفتحت تسفى ميكائيل تبايلو حدا ما يتقرشي هيبا ها انت هذه زبد لكم او حدا قرشي ديلي اوي اما انا بقى حجون ستيل زي تصحفي زي ببدا لكم معناتي تناغرزي لك اوكي كدك منبر نفتحات تسفى ميكائيل الى حدا ما يتقرشي بعد ثانك يو دياكون برافو حدا سدرا قالنا سلازي حمامت صلوت غبروا لنا الى حدا بيت مواهبهم حنت حفتنا بحمام مغنيات هوسبيتال سلازلخو صلوت غبر الى حدا بيت مواهب مالتي ما صغيردا حقخي بقى نس حسابك قير لخو ايزار من يخذلك دحن بتخلته غير مسخ خون يما بقى خون الزار اوكي ما كالوت ولدي ابوتات اديتات كتزاروا تراريخهم ابت دغ سلام نرخب ملاخ بسلام يقنينا مو دحان قنيو يا how are you مبرات اوكي thank you أدنو أرستكيمو قدم እግዚአብሔር አምላክነ በእደ ገብሩ ካህን ከመ ይባርክሙ እግዚአብሔር ይባርክነ ወይስሐለነ ኦ እግዚኦ አድህን ህዝበከ ወባርክ ርስተከ ረአየሙ አልሎም እስከ ለዓለም ኦ እግዚኦ አድህን ህዝበከ ወባርክ ርስተከ ረአየሙ አልሎም እስከ ለዓለም ኦ እግዚኦ አድህን ህዝበከ ወባርክ ርስተከ ረአየሙ አልሎም እስከ ለዓለም ወቀባ ለቤተክርስቲያንከ ቅድስት እንጣ ጽድቋ ዘኳ በደም ክቡር ለዋህድ ወልድከ ይጅኖ አምላክን ወዳነ ኢየሱስ ክርስቶስ ወጸዋዕካቱ ክማር ለነገስ ለህዝብ ቅዱስ ለመጻይኩም ለተጋባይኩም ለጸለይኩም ሰዛት ቅድስት ቤተክርስቲያን እለ በላይኩም ስጋ ቅዱስ ወለሰተኩም ደማ ክቡረ እስራኤልኩም ኃጢአተኩም በዛለፈ መሃርኩም ወዘይ መጽቆኩም በእንተ ስጋ መለኮት ወእንተ ደሞ ደመጎ ስርዓት ኢየሱስ ክርስቶስ ወልደ እግዚአብሔር ጸባዖት ወልደ ማርያም ድንግል በድንግልናና ጽት በድንግልና ስጋትም ተላለም ዓለም እግዚኦ መሐረነ ክርስቶስ መልአሰር ተኸልተ እግዚኦ መሐረነ ክርስቶስ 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 كمون بأنت اجزتنا مريم مهرن كرسوس مل عشر تغلته بأنت اجزتنا مريم مهرن كرسوس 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 እግዚአብሔር ያሃሉ ምስለ ኩልክሙ ምስለ መንፈስከ አሜን። እግዚአብሔር ንባሮቱ ይባርከና ዝተቀበልና ያስጉን ደሞ ንሕድገት ሓጢአት ሆነና ኩሉ ሓይሊ ጸላም መንፈስ ክንረግ ስልጣን ሃበና ምሕረት ዝመለት በረኸት ቅዱስ ኢልካ ንዓኹልና ንጽበለና ካብ ኩሉ ክፉንባና ርሕቐና ናብ ኩሉ ምግባር ሰናይካ ጸምብረና ቅዱስ ስጉን ክቡር ደሙን ዝሃበና በረኺዩ ረከብነ ብሓይለ መስቀሉ ለኢየሱስ
ረስያነ ጸጋ መንፈስ ቅዱስ እትዎ በሰላም ቅዱስ እግዚአብሔር አምላኽና ከካብ ቤትና ሙፃና ናብዚ ናብ ቅዱስ በተኻ ምእታውና ሰላም ገርካልና እኻሞ ካብ ቅዱስ በተኻ ሙፃና ነናብ ቤትና ምኻድና ድማ መገድና መገዲ ሰላም ግበረልና ብቅድሜና መሪሕኻ ድሕረና ያኸብኪብካ ብየማነ ጸጋምና ጋሪድካ እግዚአብሔር አምላኽና ሰላም እትወና ዘብፅሕናዮ ኩሉ ድማ እግዚአብሔር አምላኽና ንዓኻ ንኽብሪ ንዓና ድማ ገጽካ ንመርአይ ግበረልና ከምቲ ዝመፃናዮ ዘይኮንና ኮይንና ክንምለስ እንታይ ደኣ ጎደለና ተመሊኡ ድኻምና ሓይሉ ተቐዲስና ተባሪኽና ስኻ ደልዮም ሰባት ኮይንና ክንምለስ ድማ ንስኻ ሓግዘና ቅዱስ እግዚአብሔር አምላኽና እናኣትዎ ዘለና ጾም ድማ ስኻ ትሪኦ ስኻ ትቕበሎ ጾም ግበረልና ብልምዲ ዘይኮነ ሳይ ደኣ ብእምነት ተመሊእና ብመንፈስካ ተመሪሕና ምጸሎት ኣሰኒና ምስነ ምግባር ድማ ሓዊስና ክንጸመሞ ኣብ ዝበረኸት ኣብ ሰማይ ድማ ህይወት ክንረኽበሉ ንስኻ ሓግዘና ቅዱስ እግዚአብሔር አምላኽና እጾም ዝኹሉ ኩነታትና ዝቕይር ዝልውጥ ዘጸብቕ ዘመቅር ዘብርህ ዘቕንዕ ግበረልና እግዚአብሔር አምላኽና ነዚ ብሃገርናን ከባቢናን ዘሎ ውግእን ወረ ውግእን ዘቁርር ሰላም ዘምጽእ ነዚ ኣብ መንጎ ራሻን ኣብ መንጎ ዩክሬን ንሪኦ ዘለና ሰብ ከም ዕንጨቲ ዝቃጸል ዘሎ እግዚአብሔር አምላኽና ያክል በለና ነቶም ኮፍ ኢሎም ኩናት ዝመርሑ ዘለው ደቆም ኣይኮኑ ናብኡ ዘለው ኣብ ኩሉ ዓለም እንታይ ደኣ ደቂ ድኻ እዮም ዝመቱ ዘለው እሞ እግዚአብሔር አምላኽና ሕጂ እውን ንስኻ ብዓይኒ ምሕረትካ ጠምተልና ንኹሎም መራሕቲ ስለ ሰላም ክጽዕቱ ስለ ሰላም ክደኽሙ ንሰላም ደልዮም ድማ ናብ ዕርቂ ንኽመፁ እግዚአብሔር አምላኽና ከምቲ ልቢ ንጉስ ኣብ ቅድሚ ኣምላኮም መሓዝ መስነ ይተባህለ ንልቦም ተንኪፍካ ኣብ ክንዲ ንኹናት ናብ ሰላም ናብ ዕርቂ ናብ ዘተሓስቡ እግዚአብሔር አምላኽና ሕጂ እውን ኩሉ ነገር ንዓኻ ሓሊፍና ንህበካ ኣለና እዛ በዝለማዕ ጸጋ መንፈስ ቅዱስ ጸበለት ህፃን ድማ ብርክትን ቅድስን ግበረልና ስኻ ትኸብረላ ወለዳ ዝሕጎስላ ግበረልና ወለዳ ድማ ናትካ ገሮም ክዕቢዋ ምስጢርካን ጥበብካን ግለጸሎም ኩሎም ደቅና ድማ ባርኸልና ንዓኻ ዝኾኑ ግበረልና ንዓኻ ዘይከውን ኣይተሃበና እቶም ብጸሎት ዘክርና ዝበሉና ጓልናን ሓፍትናን ሓሚመን ደለዋ ድማ ስኻ ስማተን ትፈልጥ ኢኻ ንኹሎም ሕሙማት ኣብ ዘለዎ ከም ሓደ ሰብ ገርካ ክትፍውስ ትኽእል ኣምላኽ ኢኻ እሞ ስለ ኩሎም ሕሙማት ንልምነካ ኣለና ብዓይኒ ምሕረትካ ጠምተልና ሕዙና ናፃና ንዓልና ዝዓረፉ መንግሥትኻ ውርሰልና ጠምዮም ጸሚኦም ዘለዉ ንስዓልና ብስጋ ብነብሲ ተኣስር ፍትሓልና እቶም ኩሎም ብዙሕን ውሕድን ብስውርን ብጉን ህያባቶም ሕጆም ዝመፁ ድማ እግዚአብሔር አምላኽና ኣብ ዓንዲ ወርቅኻ ጽሓፈሎም ኣብዚ ንዕድመ ንጥዕና ኣብ ሰማይ ድማ ንጽድቅን መንግሥተ ሰማይ ቁጸረሎም ነብሳተ ኣግብርቲካ ኣይማቲካ አቡነ አንጦኒዮስ ገብረ ማርያም መሃሪ እግዚ ዘረ ሃይማኖት ገብረ መድህን ገብረ ጊዮርጊስ ብርሃነ መስቀል ተስፋ ሚካኤል ፍስሐ ጽዮን ዮሴፍ ወለተ ክርስቶስ ምልእተ ጸጋ ወለተ መድህን ወለተ ብርሃን ንግሥቲ ኣዝየ ወለተ እግዚ ወለተ ቅዱሳን ነብሲ ኩሎም ሰማዕታት ኤርትራ ናይ ነብሲ ዕረፍቲ ሃበልና ጸሎቶምን በረኸቶምን ናይ ቅዱስ ኣቦና አንጦኒዮስ ኣይፈለየና ቁኑዕ መራሒ ብሓቂ ብቕንዕና ዝምራሕ ኣቦ ድማ ሃበና ንሕና ድማ ተመራሕቲ ተኣለይቲ ግበረና ብናይ ኣዴና ቅድስት ድንግል ማርያም ኣማላድነት ናይ መላእኽቲ ተራዳእነት ብናይ ነቢያትን ሃዋርያትን ጻድቃንን ሰማዕታትን ጸሎት ኣይትፈለየና ከምቲ ንሃዋርያት ዝመሃርካዮም ኣብ ሰማያት ትነብር ኣቦና እናበልና ንጽዋዓካ ኣለና ስምካ ይቀደስ መንግሥትኻ ትምጻእ ፍቓድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ዕለት እንጀራና ለመሃበና ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና ኣብ ክፉ ኣድሕነና እምበር ፈተና ይተእትወና መንግሥትን ሓይልን ክብርን ዘለዓለም ናትካ እሞ ኣምየን ኦ እግዝእትየ ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም ለክለኹ ብሕልናኺ ድንግል ኢኺ ብስጋኺ እውን ድንግል ኢኺ ኣደይ እግዚአብሔር ጸባኦት ጐይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርክቲ ኢኺ ረከርስኹም ብሩኽ እዩ ኦ ምልእተ ጸጋ እግዚአብሔር ምሳኺ እዩ ኦ ፍስቲ ደስ ይበልኪ ሓጢኣትና ክሰርየልና ናብ ፍቱ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን